ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ቀኒኹም? እምበኣርከስ ከምቲ ፍሉጥ ንሕብረተሰብና ይጠቅምን ይሕግዝን ብዝብል ኣርእስቲ ሎሚ ምሸት ከዓ ዘቤታዊ ዓመፅን መፍትሕታቶምን ኣብ ስደት ብዝብል ኣርእስቲ ምስ ክቡራት ዕዱማትና ግርማጼን ከምኡውን ቴድሮስ፣ ኣቦና ሓውና ታደሰ ኣስገዶም ኢና ነምሲ ሎሚ ምሸት። ናብ መጀመርያ ሕቶይ ክኣቱ፣ ኣብ ዝሓለፈ እውን ተላሊኹሞም ኢኹም፣ ሎሚ ምሸት ምልላይ ኣድልየናን እዩ። ከምቲ ኩላህና ንፈልጦ መቸም ኣብ ሕብረተሰብና ብፍላይ እቲ ዝረአ ዘሎ ዓመፃት ኣብ ደቂ ኣንስትዮና ወይ እውን ከምኡ እውን ኣብ ኣሕዋትና ኣወዳት እውን እወርድ ስለ ዘሎ፣ ብፍላይ ከዓ እቲ ጎንፂ ኣብ ማህረምትን ቅትለትን ስለ ዝበፅሕ ዘሎ፣ ከምኡ እውን ባህልታትናን ልምድታትናን ስለ ዘይኮነ እውን ነዚ ከመይ ጌርና ክንውግዶ ብንኽእል ብዝብል እዩ ነዚ ርእስቲ ሎሚ ምሸት ሒዝናዮ ዘለና። ናብ ክልቴኹም እየ እተን ሕቶ ክሓተን። ኣብ ስደት እቲ ጠንቂ ናይ ጎንፂ ኮይኑ ዘሎ እንታይ እዩ ኢልኩም ትሓስቡ? ናብዚ ዘእትወና ዘሎ እንታይ እዩ? ሽግራትናሲ ብምንታይ ከ ክንቅንሶ ከማን ንኽእል? ጠንቅታቱ እስከ ንገሩና። ሓደ ሓደ ግዜ እቲ ሕብረተሰብና ማህረምቲ እዩ ናብቲ ጠንቂ ዘምፅኦ ዘሎ ኮይኑ ስምዖ እሞ ካልእ ካልእ እውን ክህልዎ ስለ ዝኽእል ጠንቂ ናይ ጎንፂ ወይ ከዓ ዘቤታዊ ዓመፅ። የቐንየለይ። ኦኬ፣ ሰላም ሰላም ኩላትኩም ትከታተሉና ዘለኹም ወላ ድሒርኩም ትከታተሉና፣ ከምኡውን ሰላም የቐንየልና እያ። ብወገነይ ምናልባት ቴዲ እንድሕሪ ቀዳምነት ሂብካኒ ደፊረ ኣይኮን። መጀመርታ ቅድሚ ጠንቅታት ምጥቃሲ፣ ነቲ ሰብ መታን ንፁር ክኾነሉ ዘቤታዊ ጎነፅ ክንብል ከለና ወይ ዘቤታዊ ግህሰት ክንብል ከለና ሲ እንታይ ማለት እዩ? እዚ መጀመርታ እቲ ሰብ በብናቱ ኣረዳድኣ ክርድኦ ይኽእል እዩ። ግን ብዓቕምና እውን ዘቤታዊ ጎነፅ እንታይ ምዃኑ፣ እንታይ እንታይ የጠቓልል፣ ብዝያዳ መጀመርታ እንተረኣናዮ ይሓይሽ ኮይኑ ይስምዓኒ ማለት እዩ። ድሕሪኡ ኣብቲ ጠንቅታቱ፣ መፍትሒኡ እውን ቀፂልና ግን ብሓባር ክንሪኦ ኢና ማለት እዩ። መጀመርታ ዘቤታዊ ጎነፅ ክንብል ከለና ሽሙ ከም ዘመልክቶ ሲ ዘቤታዊ ክብል ከሎ ኣብ ገዛ ስለ ዝፍፀም ማለት ኣይኮነን። ወይ ዘቤታዊ ኩሉ ግዜ እቲ ዶሜስቲክ ማለት እቲ ናይ ገዛ ግን ኣብ ገዛ ስለ ዝፍፀም ኣይኮነን። እንታይ ደኣ ካብ እቲ ጎነፅ ካብ ቀንዲ ኣባላት ናይ ስድራ ቤት ስለ ዝፍፀም እዩ። ካብ ጓና ዘይኮነስ ኣብ ውሽጥኻ ነነሓሕትካ ስለ ዝኾነ እዩ ዘቤታዊ ዘብሎ። እቲ ዘቤታዊ ይበሃል እዩ። ኣብ ገዛ ጥራሕ ኣይኮነን እውን ዝፍፀም፣ ኣብ ደገ እውን ይፍፀም እዩ። ወላ ኣብ ቤት ትምህርቲ ግን ካብ መን? ካብቲ ኣባል ናይቲ ስድራ ማለት እዩ። ኣብ ቤት ትምህርቲ ክኸውን ይኽእል እዩ፣ ኣብ ካልእ ናይ ስራሕ ቦታ ክኸውን ይኽእል እዩ፣ ካብ ገዛ ወፃኢ ብሓፈሻስ ክኸውን ይኽእል እዩ። ግድን ኣይኮነን ኣብ ውሽጢ ገዛ። እንታይ ማለት እዩ? ኣባል ናይቲ ስድራ፣ ናይቲ ቀረባ ኣባል ስድራ ክፍፀም ከሎ እዩ። ንኣብነት ብመን ክፍፀም ከሎ ንብል? ብመፃምድኻ፣ ብኣንፃር ፆታ፣ ሰበይቲ ኣንፃር ሰብኣይ ወይ ሰብኣይ ኣንፃር ሰበይቲ ወይ ናይ መፃምድኻ ነበር ክኸውን እውን ይኽእል፣ ግድን ኣይኮነን ምሳኻ ዘሎ ማለት እዩ። ከምኡ እውን ወላዲ ንውሉዱ ወይ ውሉድ ንወላዲኡ እውን ክኸውን ይኽእል እዩ። ካብዚ ምስኡ ዝተኣሳሰር ከዓ ሓደ ሓይሊ ዘለዎ ውሉድ ንሓደ ዓቢ ናይ ዕድመ ጸጋ ክኸውን ይኽእል እዩ። እዚ ሕጂ ንሕና ኩሉ ግዜ እንታይ ኢና ዝርድኣና፣ ዘቤታዊ ዓመፅ ኣብ ኣካላዊ መጉዳእቲ ኢና ንሓስቦ፣ ግን ንሱ ጥራሕ ኣይኮነን። ቀፂልና ክንሪኦ ኢና እንታይ እዩ እቲ ዘቤታዊ ጎነፅ እንታይ የጠቓልል ማለት እዩ። ቅድሚ ናብቲ ጠንቅታቱ ምኻድ እውን ንባዕሉ እቲ ዘቤታዊ ጎነፅ ዝያዳ ንምግላፅ ሲ እንታይ እንታይ የጠቓልል፣ እቶም ዓይነታት ወይ እቶም ኣገባባት ናይ ኣካላዊ ጎነፅ ኣሎ ወይ ማህሰይቲ ክሳብ ከምዚ ሕጂ ንሪኦ ዘለና ናብ ሞት ዘብፅሕ ደረጃ ዘለዎ ማለት እዩ። ካብ ቀሊል ክሳብ እቲ ዝኸበደ ናይ ሞት ዘብፅሕ ናይ ኣካላዊ ማህሰይቲ ወይ እንታይ ዝበሃል መስበርቲ ክኸውን ይኽእል እዩ፣ ማህሰይቲ ክኸውን ይኽእል እዩ፣ መድመይቲ ክኸውን ይኽእል እዩ፣ ናብ ካልእ ክሳብ ሞት ዘብፅሕ። እውን ክኸውን ይኽእል እዩ። ሕጂ ኣካላዊ ዘቤታዊ ጎነፅ ማለት እዩ። ዘቤታዊ ጎነፅ ኮይኑስ ኣካላዊ። ሕጂ መብዛሕትና እቶም ዝበዝሓና 99 ዘቤታዊ ጎነፅ ክንብል ከለና ኣብዚኣ ናይ ኣካላዊ ማህሰይቲ ወይ ዓመፅ እዩ እቲ ሓንጎልና ቀልጢፉ ዝርድኦ ማለት እዩ። ናብ ከምኡ ገፁ እዩ ዝሓስቦ። ሕጂ ኣብዚኣ እንተሪእናያ ከዓ መን እዩ ዝያዳ ኣብዚ ካብቶም ኣባላት ስድራሲ መፃምዲ ንበሎም ወላ መን እዩ እዚ ዝያዳ እቲ ዓማፂ ዝኸውን ዘሎ ወይ እቲ በዳሊ ዝኸውን ዘሎ ከዓ ኣብ መብዛሕትኡ እዚ ልዕሊ 99 ካብ 100 ንበሎ ኣብ ናህና ሕብረተሰብ ማለት እዩ። ኣብ ሕጂ ዝያዳ ኣቐዲምና ክንብሎ ንደሊ ከዓ እዚ ንሕና ንዛረቦ ንኩሉ ሕብረተሰባት ዝውክል ኣይኮነን። ታርጌትና ናና ሕብረተሰብ እዩ። እንድሕሪ ብሓፈሻ ዘቤታዊ ጎነፅ ተኢልና ምናልባት ምሳና ዘይከይድ ክኸውን ይኽእል እቲ ገሊኡ። ስለዚ ንሱ መታን ከይከውን ኣብ ናይ ሕብረተሰብና ኣተኪርና ክንዛረብ ተኮይንና ኣብዚኣ ናይ ኣካላዊ ዓመፅ ዝያዳ ደቂ ተባዕትዮ በደልቲ ይኾኑ ኣለዉ ኣብ ኣንፃር ደቂ ኣንስትዮ ማለት ኣንፃር ተን መፃምድቶም ደቂ ኣንስትዮ። ካልእ ናይ ስነ ኣእምራዊ ወይ ከዓ ስምዒታዊ ማህሰይቲ፣ እዚ እውን ዘቤታዊ ጎነፅ እዩ። ንሕና ኣብ ግምት ኣይነእትዎን ኢና፣ ምክንያቱ ድሒርና ዋላ ክንሪኦ ኢና ኣብ ናይ ስነ ኣእምሮ ጥዕና ወይ ሕክምና ዘለና ኣጠማምታ ልዑል ድዩ ትሑት ሲ ኣብኡ ክንሪኦ ኢና። ስለዚ ምስዚ ዝተኣሳሰርካ ነዚ ብዙሕ ግምት ስለ ዘይንህቦ ከም ዘቤታዊ ጎነፅ ብዙሕ ኣይንሓስቦን ኢና። ግን ኣብ ስነ ኣእምራዊ ወይ ስምዒታዊ ማህሰይቲ ወይ ጎነፅ እዚ ከም በዓል ምዝላፍ፣ ከምዚ ሂሚሌሽን ንብሎ፣ ኣብ ውልቃውን ስድራ ቤታውን ዓሌታውን ክብርታት ኣቲኻ ነቲ ሰብ ሃስያታት ምውራድ ንባዕሉ ኣብ ዘየደለየ ስምዒታት የምፅእ እሞ እቲ ጎነፃት ከዓ በዚ ተበጊሱ ኣብ ዘየደለየ መኣዝን ይኸይድ ማለት እዩ። ብኣሉታዊ ጎንታት ናይቲ መፃምድኻ እንዳመፃኻ ናይ ስነ ኣእምራዊ ሃስያ ወይ ስምዒታዊ ሃስያ ተውርደሉ፣ እዚታት ከዓ ናብ ዘቤታዊ ጎነፅ የስዕብ ማለት እዩ። እዚ ሓደ ካብቲ ኣካላዊ እቲ ስነ ኣእምራዊ ወይ ስምዒታዊ ይኸውን ኣሎ። ከም ሳልሳይ ከዓ ብቃላት ዝግበር ማህሰይቲ ልዕሊ ኩሉ ከዓ እዚ ከማን ዝያዳ ንርእዮ። እዚ ናይ ቃላት ማህሰይቲ ናብቲ ጠንቂ ናይቲ ኣካላዊ ዓመፅ ዝኸውን ዘሎ እውን እዚ ናይ ቃላት ዝግበር ማህሰይቲ ወይ ከዓ ጎነፅ ወይ ቨርባል ኣግሬሽን ማለት እዩ። እዚታት ከዓ እንታይ እዩ? ከም ዋላ ናይ ናህና ምስላ እንታይ ኣሎ? መልሓስ ዓፅሚ ዘይብላ ከላስ ዓፅሚ ትሰብር። ሕጂ ብመልሓስ ዝወፅእ ኣዝዩ ወሳኒ እዩ ኣብ ኩሉ እቲ መዓልታዊ ህይወትካ፣ ኣብ ኩሉ ቀፃሊ ጥዕና ዘለዎ መነባብሮ ንክህልወካ ወይ ንከይህልወካ ኣዝዩ እቲ ናትካ ናይ ኣገባብ ናይ ምዝርራብ ወይ ናይ ምርዳእ ወሳኒ። እቲ ቃላት ተውፅኦ፣ እቲ ተውፅኦ ቃል ዘይኮነስ እቲ the way you say, the way ንስኻ እቲ ከመይ ጌርካ ትብሎ እሱ ወሳኒ እዩ። ገሊኡ ኣሎ ብኣካላዊ ወስወስ እንዳበልካ ስምዒታትካ ኣዝዩ ብናህሪ ትዛረቦ፣ ገሊኡ ብልኡም መንገዲ ኣሎ፣ ብትሕትና ዘለዎ ኣዘራርባ ኣሎ። ሕጂ እዚ ናይ ቃላት ምድርባይ ንባዕሉ ወሳኒ እዩ፣ እቲ ኣገባብ ኣዘራርባ ማለት እዩ። ሕጂ ብቃላት ዝግበር ጎነፅ ወይ ማህሰይቲ ንብሎ ማለት እዩ። ዋላ እቲ ዓው ኢልካ ምዝራብ ንበሎ፣ ዋላ ዘይእሩም ኣፀያፊ ዝኾነ ቃላት እንዳወርወርካ ትገብሮ ማህሰይቲ ማለት እዩ። ከም ራብዓይ እውን እቲ ተነፅሎ ወይ በቲ ማሕበራዊ መዳይ ንርኣዮ። ሕጂ እንታይ እዩ እቲ ዘይርዳእና ዘሎ ወላ ኣብቲ ዘቤታዊ ጎነፅ ነቲ ሰብ ወዲ ይኹን ጓልሲ ንብድል ከም ዘለና ዘይርዳእና ማለት እዩ። እዚ ጠንቂ ስለ ዝኸውን ዘሎ ኣብ ማሕበራዊ እንተኢልና ሕጂ ንኣብነት ኣብ ተነፅሎ ወይ ማሕበራዊ ኣብ መብዛሕትኡ ሕጂ ንርኢ ኢና። ተተመክሮና ሕጂ ኬዛት እናለዓልና በብውልቂ ኬዝ እናለዓልና ሲ ተዛረብና ነርና፣ ግን ንሱ ይኮነን ሕጂ ሓፈሻዊ ስለ ዝዛረብ ዘለና ማለት እዩ። ኣብ ገለገለ እንታይ ትርኢ፣ ኣብ ዝኸዶ ኣበየናይ ቦታ ይኸይድ ወይ ትኸይድ ኣላ ቁፅፅር ምግባር፣ ምስ መን መዓስ እንዳበልካሲ ኣብዚታት ካብቲ ኔትወርክ ናይ ንኸይህልዋ ወይ ንኸይህልዎ ዝያዳ እኳ ንኸይህልዋ ዝግበር ምክትታል ንባዕሉ እዚ ዓመፅ እዩ። ምሻሎ ኩሉ ምርዳእ ብናይ ምርዳእ መንፈስ እንተዘይኮይኑ ዓመፅ እዩ ማለት እዩ። ኩሉ ሳዕ ብኣሉታዊ መንገዲ እንተትሪኦ ኮይንካ እዚ ዝግበር ቁፅፅር ሕጂ ንሓደ ከማኻ ብኣርኣያ ስላሴ ዝተፈጠረ ጓል ይኹን ወዲ ብኢህን ምሂን ክትገብሮ እንተዘይክኢልካ ኩሉ ግዜ ብናይ ናትካ ድሌት፣ ናይ ክልቲኣትካ ድሌት ዘይኮነስ ናትካ ድሌት እንድሕር ተማእዝኖ ኣለካ ኮይንካ ኩሉ ግዜ እዚ እውን ዓመፅ እዩ ዝበሃል ማለት እዩ ብኣገላልፃ ናይ ዘቤታዊ ጎነፅ። ስለዚ እዚ እውን ኣብቲ ተነፅሎ ንክህልዎ ምግባር ንባዕሉ ኣብ ካልእ ዘይተደለየ መሰላት ምግሃስን ከምኡ እውን ኣብ ተነፅሎ ማለት ከዓ ኩሉ ግዜ ምስ ናይ ስነ ኣእምራዊ ስትረስ ንበሎ፣ ካልእ ዲፕሬሽን ንበሎ፣ ካልእ ፅምዋ ንበሎ ናብኡ ስለ ዘድህብ እዚ እውን ኣብቲ ናይ ሃዲእካ ንኸይትዛረብ ወይ ጥዑይ ኣእምሮ ንኸይህልወካ ጠንቂ ይኸውን ማለት እዩ። ካልእ ከም ጠንቂ እውን እንተረኣናዮ እንታይ ኣሎ? ምናልባት ገይረ ነይረ። ኣብ ናይ ፆታዊ ዓመፅ፣ ፆታዊ ዓመፅ ክንብሎ ከለና ኩሉ ግዜ ብዘይ ድሌት ናይቲ ካልኣይ፣ ብዘይ ድሌት ወይ ብዘይ ድልውነት ናይቲ ካልኣይ፣ ናይቲ ካልኣይካ እንተኮይኑ፣ ዋላ 10 ግዜ ሕጋዊት በዓልቲ ቤተይ ትኹን ወይ ሕጋዊ በዓል ቤታ ይኹን፣ ንሳ ከይተዳለወትሉ ከላ ወይ ንኸምኡ ቅርብቲ ከይላ ብናተይ ድፍኢት ገይረ ወይ ኣፈራሪሐ ነቲ ጉዳይ እንተፈፂመዮ እዚ ንባዕሉ ዓመፅ እዩ። ዋላ እኳ ኣብ ቃል ኪዳን፣ ኣብቲ ናህና ናይ ቃል ኪዳን ንበሎ፣ ኣብ እቲ መፅሓፍ ቅዱስ ንበሎ ወይ ኣመንቲ ካልኦት ካልእ እንተኮይንና፣ ኣብዚ እስልምና እንተኮይንና ናይ ቁርዓን ንረኣዮ ገለ፣ እቲ ኣብ ዝኾነ ሰዓት ኩሉ ሳዕ ንመፃምድኻስ ቅሩብ ኮይንካ ክፀንሖ ኣለካ ይብለካ ይኸውን እዩ። ግን ብኸመይ ኣገባብ? እሱ እውን ከም ዝተረዳእካዮ ምናልባት ክኸውን ይኽእል እዩ፣ ወይ እውን ናቱ ኣገላልፃ ክህልዎ ይኽእል እዩ። ግን ብሓፈሻ ኩሉ ግዜ ብናይ ክልቲኣትካ ድሌትን ድልውነትን እንተዘይኮይኑ እዚ እውን ፆታዊ ዓመፅ እዩ፣ ዘቤታዊ ዓመፅ እዩ፣ እዚ ኣካል ናይ ዘቤታዊ ዓመፅ እዩ ማለት እዩ። ካልእ እውን ኣታሊልካ፣ ትሕቲ ዕድመ ክኾና ክእላ ወይ ናይ ኣፍልጦ ክኸውን ይኽእል ወይ ካልእ መሲልካ ክትከውን ትኽእል ወይ ብካልእ ብናይ ረብሓ መልክዕ ጌርካ ኣታሊልካ እትገብሮ እውን ፆታዊ ዓመፅ እዩ። እዚ እውን ሓደ ካብቲ ንዘቤታዊ ዓመፅ ጠንቂ ዝኸውን እዩ ማለት እዩ። ካልእ እውን ከም ሻድሻይ፣ ካብቶም ገለታት ኢና ንጠቅስ ዘለና እምበር ኩሎም እውን ኣይኮኑን። ኣብ ባህላውን ኣብ እምነትን ዘሎ ግህሰት ወይ ዓመፅ ሓደ ካብቲ ጠንቂ ናይ ዘቤታዊ ዓመፅ እዩ። ንኣብነት ኣብ እምነት፣ ሕጂ እምነት ዝተፈላለየ ክህልወካ ክእል እዩ፣ ሓደ ዓይነት እውን ክህልወካ ክእል እዩ። ግን ከምቲ ንስኻ ትደልዮ ወይ ንስኺ ትደልዮ ክኾነልካ ኢልካ ፀቕጢ ምግባር ንባዕሉ እዚ ካብቲ ውልቃዊ ግህሰት እዩ። ሰብ ድሌቱ ክኣምን ብኩሉ መሰሉ እዩ። ከም ዝርድኦ ክገብር ከዓ መሰሉ እዩ። ግን ብናይ ክልቲኣትካ ነቲ ሓደ ክጎድእ ዘይክእል እንተኮይኑ መሰሉ እዩ። ግን በዚ ኣይትኺድ፣ ከምዚ እመን ከምዚ ትእመን ምባል ንባዕሉ ካብ ዘቤታዊ ጎነፅ እዩ። ንባዕሉ ኣብ ገለ ኣብ ሕብረተሰብና ሕጂ የጋጥም እዩ። ምስ ናይ ንስኻ ንኣብነት ኦርቶዶክስ ተኮይንካ፣ ኣብ መብዛሕትኡ ሕጂ ኣነ ዝርእዮም፣ ብናተይ ውልቃዊ ተመክሮ እየ ዝዛረብ ዘለኹ፣ ኣብ ናይ ጴንጠቆስታል ይኸዱ እሞ ወይ ትኸይድ እታ ጓል ኣንስተይቲ እሞ ኣብኡ እቲ ሓዳር ፋሕ እዩ ዝብል። ምክንያቱ ካብ እምነትካ ወፃኢ፣ እምነት ቁሩብ ትርር ዝበለ እዩ፣ ሰንሲቲቭ እዩ እውን። ናብኡ ገፃ እንተኸይዳ ወይ ናብኡ እንተኸይዱ ኣብታት ኣብ ሓዳር ምግርጫው መፅእ፣ ምትርራም መፅእ፣ እቲ ጎነፅ ከዓ ይብእስ ማለት እዩ። ኣብ ዘየደለየ ሳዕቤናት መፅእ። እዚኦም ሕጂ ምናልባት ካብቶም ቅድሚ ጠንቅታት ምጥቃስናሲ ዘቤታዊ ጎነፅ እንታይ ምዃኑ፣ እንታይ የጠቓልል ንምፍላጥ እዩ። ሰብ መብዛሕትኡ ብናይ ኣካላዊ ምትህርራምን ካልእን ስለ ዝሓስቦ። ሓደ ሓውና ኣብዚ ኣሎ፣ ቁሩብ ብዓቕሙ ንእሽተይ ሪሰርች ገይሩ፣ መፅናዕቲ ገይሩ፣ ጓል ኣንስተይቲ ድያ ዘቤታዊ ጎነፅ ዝያዳ ኣብ ሓዳራ ትገብርሲ ወላ ወዲ ተባዕታይ እዩ ንዝብል፣ በቲ ሓፈሻዊ ጀነራላይዝ ጌርና ደቂ ተባዕትዮ እዮም ዝገብሩ። ግን ንሱ ብዓቕሙ ሪሰርች ፈቲኑ፣ ወላ እኳ እቲ ናቱ ቅንዕና ናይቲ ሶርስ ንበሎ፣ እቲ ዝገበሮ መፅናዕቲ ዕብይ ዝበለን ንኩሉ ዘጠቓልልን ወላ ዘይክኸውን ይኽእል እዩ። ግን ንሱ ሓቂ ዝከኣሎ ገይሩ ናይ ብሓቂ እውን እቲ ቅኑዕ ዘበለ ሓበሬታ ዳታ ክእክብ ኢሉ እዩ ተበጊሱ። እንታይ ኣኪቡ መወዳእታ ካብቶም ዝኣክቦም ሳምፕል ኣብ ኣካላዊ ጎነፅ፣ ካብዞም ንጠቕሶም ዝፀናሕና ኣብ ኣካላዊ ጎነፅ እቲ ልዕሊ 90 ካብ ሚእቲ፣ ኣብ ናህና ሕብረተሰብ ኢና ንዛረብ ዘለና፣ እቲ ልዕሊ 90 ካብ ሚእቲ ብደቂ ተባዕትዮ ከም ዝፍፀም ኣንፃር ደቂ ኣንስትዮ ማለት እዩ። በንፃሩ ኣብቲ ናይ ሜንታል ጎነፅ ወይ ካብቲ ናይ ሳይኮሎጂካል ዝኾነ ሃስያ ዝበልናዮ፣ ኣብቲ ኢሞሽናል ዝበልናዮ ከዓ ዳርጋ 75 ካብ 100፣ ሕጂ እቲ ዳታ ብልክዕ ኣይዘከርኮን ኣለኹ ቅሬታ፣ ልዕሊ 75 ካብ 100 ብደቂ ኣንስትዮ ኣንፃር ደቂ ተባዕትዮ ከም ዝፍፀም መደምደምታ ገይሩሉ ባዕሉ። እዚ ውልቃዊ ናቱ ዝገበሮ ንውሕ ዝበለ ግዜ እውን ዝወሰደሉ እዩ። ሕጂ ኣብቲ ናቱ መፅናዕቲ ኣትየ ምናልባት ከምዚ ኮፒራይት እውን ክኸውን ይኽእል እዩ። ኣንቢበየ ኣነ ፅቡቅ ገይረ ርእየዮ ጥቀመሉ እየ፣ ግን ከምኡ ዓይነት መደምደምታ ወሲዱ ክሳብ ብሓባር ስለ ኣብ ገለገለ ንሰርሕ ኣብቲ ፓወርፖይንት ንበሎ ገለገለ ሓደ ኤክስቼንጅ ንገብር ኢና። ብከምኡ ካብኡ ተመርኪሰ ንእሽተይ ይዛረብ ዘለኹ ማለት እዩ። ግን ንኩሉ እዚ ከዓ ሓቅነት ንክህልዎ ኣብ ግፍሕ ዝበለ መፅናዕቲ ኣብ ኩሉ እቲ ሕብረተሰብ ኣብ ዝተፈላለዩ ቦታታት ክግበር ብዙሕ ኢንቨስት ተገይሩሉ እንተዝግበር ነይሩ ግን ዝያዳ ሓቀኛ ሓበሬታ ምረኸብና ወይ ይስማዓኒ። ኣነ ብውልቀይ ከዓ ምስ ስድራ ቤታት ኣብ ናይ ዕርቂ እንታይ ዝበሃል ኣብዚ ዓድና በሚደል ኢና ንብሎ፣ ከም መንጎኛ ኣተዓራቂ ከምኡ ዓይነት ኮይነ ዝሰርሖ እዋን ኣለዎ ስድራ ቤታት። ካብቲ ትዕዘቦ እውን ወላ በቲ ውልቃዊ ከም ሓው ኮይንካ ትቐርቦ ሓዳራት ማለት እዩ ክትሪኦ ከለካ መብዛሕትኡ እቲ ናብ ኣካላዊ ጎነፅ ዝወስድ እዚኦም ካልኦት ጠንቅታት እዮም። ንኣብነት እቲ ስምዒታት ምትንካፍ፣ እቲ ካልእ ጎነፅ፣ እቲ ካልእ ፎርም ጎነፅ ዝገለፅናዮ ጠንቂ ናይቲ ኣካላዊ ጎነፅ ይኸውን። ሕጂ ንኣብነት ወዲ ተባዕታይ ሲ ብብዙሕ ይምረር እዩ፣ ሓቂ ብብዙሕ ይምረር፣ ብዙሕ ከዓ ከም ሃራሚ ቀታሊ ገለገለ ይሕሰብ። ግን ጠንቂ ናቱ ከዓ ዝያዳ ብዝርዝሩ ክፍለጥ ሲ ኣገዳሲ ኮይኑ ይስምዓና ኣነ። ሕጂ ንሱ ብዙሕ ነገር ተሰኪሙ ስለምንታይ ከምኡ ገብር ኣሎ ብዙሕ ነገር ኣሎ። እምበኣር ሰብ ምቕታል እንስሳ እውን እኮ ኖርማል በጊዕ ገዚና ኣብ ዓድና ክንሓርድ ከለና የስካሕክሓካ ሕጂ ክትሓስቦ ከለካ ሽዑ ኖርማል ንዓና ኖርማል እዩ። ምክንያቱ ውልጥ ኢልና ዓይንና ካብ ንርኢ ጤል ብኻራ ከምዚ ኢላ ክትሕረድ ኢና ርኢናያ፣ ኖርማል እዩ ክሳብ እዚ ሰዓት እዚ። ሕጂ ኣብ ቴሌቪዥን ብቐዳማይ ኣብ ናይ ሪኢኹማ እንተኾንኩም ኣብታ ናይ ውድድር መሽሙ ዝገበራ እዚ ሓይሎም በረቐ ኣብ ገለ ውድድር ገይሩ ሲ ናይ ጤላ ምጥባሕ ውድድር ገይሩ ሰለስተ ኣርባዕተ ጠባሕቲ እቲ ሓደ ምን ቀዲሙ እታ ጤል ጠቢሕዋ ገለ እያ ትብል። ሕጂ ብቴሌቪዥን ላይፍ ኢና ርኢናዮ ነቲ ጤል ምሕራት። እዞም ደቅና ሲ ልክዕ ኣስካሕኪሕዎም፣ ኣስካሕኪሑ እዚ ወዲ 7 ዓመት ወደይ ዘሎ። ዋው፣ ከምዚ ቢዞንደር ይብለካ። ቢዞንደር ከዓ እንታይ ማለት እዩ? ፍሉይ እዩ። እንታይ ዓይነት እንታይ እዩ ደሪና ዘሎ እዚ? እቲ ገበን እዩ ምሻሎ? ከምኡ ዓይነት ንሕና ኣብ ጤል እውን ጤል ወይ እንስሳ ክትቀትል እውን ሲ ገበን እዩ፣ ወላ ሰብ ክትቀትል ኣይኮነን ማለት እዩ። እዚ ዓቢ ገበን እኳ እንተኾነ ግን ናብኡ ዘምርሕ ከዓ እቲ መኣረምታ ክንዲ ንሰብ ምውንጃል ስለምንታይ እዩ ከምኡ ገይሩ ኢልካ ኣብቲ ሱር መሰረቱ ኣቲኻ መፅናዕቲ ምግባር ወይ ምፍላጥ ኣገዳሲ ኮይኑ ይስምዓኒ ማለት እዩ። ያ እዚ ሕጂ ሓደ ካብቲ ጠንቅታት ነንሕዶም እውን ይወሳሰቡን እቲ ሓደ ናይቲ ሓደ ጠንቂ ስለ ዝኾኑ እዞም ኩሎም ጎነፃት ኢልና ገለገለ ጠቂስናዮም ዘለና ካብዚ ቁሩብ ሰብ መረዳእታ ክህልዎ ቅድሚ ናብቲ እታ ዝሓተትክያ ጠንቂ ምዝራብ ማለት እዩ። ይቐኒልና ግርማፅዮን ሓውና። ቴዲ ሓወይ ጠንቅታት ናባኻ እስኪ ክነብሎ። ሰላማት ኣሕዋት ተዓዘብቲ፣ ቀዳማይ ዲክቶር ከመስግኖ እደሊ። ብጣዕሚ ፅቡቅ ገይሩ ክገልፀልና ፀኒሑ ማለት እዩ። ዓብዪ ርድኢት ኣለዎ፣ ዓብዪ መክሰብ እዩ ዘሎ ኣብዚ ገዛ ማህፀን፣ ብጣዕሚ ከመስግኖ እደሊ። ልክዕ እቲ ናይ ብዙሕ ነገራት እዩ ዘሎ። እቲ ቀንዲ ግን እንድሕር መመስረቲኡ እቲ ናይ ዓቕሚ፣ ፀቢብ ዓቕሚ እንድሕር ኣለካ፣ እቲ ዘበታዊ ዓመፅ ብዘን ኩለን ዓይነት መልክዕ ክገልፀን ዝፀንሐ ዲክቶር፣ ናተን መመስረቲ ኣብኡ መበገሲ ክእትዋኻ ዝኽእላ እቲ ቀንዲ እቲ ናይ ፀቢብ ኣረኣእያ ምዃኑ ማለት እዩ። ስለምንታይ እንድሕር ፀቢብ ኣተሓሳስባ ኣለካ ኮይኑ እቲ ሓይሊ ተወዲእካ ማለት እዩ። ናይ ሓንጎል እንዲቲ ዝሓየለ ንወዲ ሰብ፣ ሓንጎልን ልብን እዚአን ክልቲአን ዘንቀሳቐሳ እንድየን ንወዲ ሰብ። ሕጂ እቲ ቀንዲ ኣብ ዝኾነ ዓይነት ፀገም ወይ ጠንቂ ከጋጥም ከሎ፣ እቲ ሓቂ ዘይምቕባል ማለት እዩ። እዚ ኩሉ ከበግሶ ዝኽእል ስምዒት እዩ፣ ወይ እቲ ንዓኻ ዝብድለካ ዘሎ እውን ፊትካ ዘሎ እውን ካብ ስምዒት ተላዕለ ክኸውን ይኽእል እዩ። ዝተፈላለየ ዓይነት ስምዒታት ክኸውን ይኽእል እዩ። እዚአን ኩለን ክገልፀልና ዝፀንሐ ዲክቶር ስምዒት ዝኣልየን እየን። ስለምንታይ ኣብዚ ምዕራብ ንነብሮ ዘለና እንድሕር ርኢና ማለት እዩ፣ ነይርዎም እዩ። እዚ ቀደም ኣብ ግዜ ከርተት ድኽነት፣ ድሕሪ ካልኣይ ውግእ ዓለም፣ ቀዳማይ ውግእ ዓለም፣ ካብ ቀዳማይ ውግእ ዓለም ካብ ሃይማኖት ተፈልዮም ማለት እዩ። ጠንቁ እቲ ቀዳማይ ዝነበረ ውግእ ዓለም ሃይማኖት ከም ዝነበረ፣ ካብኡ ወፂኦም ኣብ ካልእ ሰጊሮም፣ ድሕሪ ካልኣይ ውግእ ዓለም ከዓ ምስ ሰገሩ ከዓ፣ ከመይ ጌርካ ወዲ ሰብሲ በሊሕ እሞስ ኣብ መሬት ብሰላም ክነብር ኢሎም ስለ ዝሓስቡ፣ ቀዳምነት ክገብሮ ዝኸኣሉ እቲ ናይ ስነ ሓሳብ ርድኢት። ሕጂ ካብ ብቆልዓ ከሎ ካብ እዋን ናብ እዋን እንዳማዕበልዮ መፅኦም። ንሕና ሕጂ ናይ 30 ገለን ዓመት ተመክሮ ህይወት ኣብ ኢሮፓ ኣለኒ። ካባይ ቅድመይ እውን ከም በዓል ክቡር ኣያ ታደ እውን ኣለዉ፣ ኣርባዓታት 50 ዘበሉ ማለት እዩ። ካብ ግዜ ካብ ግዜ ዋላ እዚ ትማሊ እውን ኣብ 20 ዓመት ዝገበረ፣ 10 ዓመት ዝገበረ ለውጥታት ይርኢ ኣሎ ማለት እዩ። ኣንሕና እቲ ናትና መሰረት ብዙሕ ማህሰይቲ ኣለዎ እዩ። እቲ ባህልና፣ እቲ ነውሪ ምባል፣ ወይ ሓደ ሓደ ፀገማት ኣዝዩ ከቢድ ከሎ ብሸለልትነት ብቐሊል ብምርኣይ ደሓን ክፍታሕ እዩ፣ እዚ ንኽእሎ ኢና፣ ዓቕምና እዩ ኢልካ ነቲ ዝወረዶ ኣካል፣ እቲ ዓመፅ ዝወርዶ ዘሎ ወይ ዝወረዶ ንዑ ከመይ ጌርካ ሓላፍነት ተሰክሞ ማለት እዩ። ደሓን ነዚኣ ኣሕልፈለይ እሞ ከብል ኢልካ ምስጋር ማለት እዩ። ሕጂ እቲ ቀንዲ ዘሎ ኣብቲ ሕብረተሰብና ዘሎ ናይ ኣገባብ ናይ መነባብራ መንገዲ ዘለና ማለት እዩ። ኣብዚ ኩነታት ሕጂ ንርከቦ ዘለና፣ ዓመፅ ወይ ዘበታዊ ዓመፅ ዘየለ ኣይኮነን። እንድሕር ሓደ ካብተን ቀንዲ ሕጂ ገና ቀፃሊ ዘለዋ ናይ ጓል ኣንስተይትን ናይ እዚ ስጋዊ ርክክብ ዶክተር ፅቡቅ ገይሩ ገሊፅዎን ኣሎ። እቲ ብዘይ ድሌት፣ እቲ ትሕቲ ዕድመ ወይ ከዓ ብዝኾነ ዓይነት መልክዕ ነቲ ወዲ ሰብ ክትገዝኦ ኣብ ስራሕ ድዩ ንኣብነት ግዴታ ኣይኮነን፣ 100 ፓውንድ ዶላር ወይ ፓውንድ ሂብካዮ ድዩ ወይ ፍራንክ ሂብካዮ ዘይኮነሲ፣ ዋላ ኣብቲ ናይ ኣተሓሳስባ ወይ ኣብቲ ዘለኻዮ እንድሕር ኣስተባሂልኩም ከይድኩም ሕጂ ዓለም ትናጎፃላ ስለምንታይ እቲ ናይ ፌሚኒስት ደረጃ ወይ ከዓ ደቂ ኣንስትዮ ኣብ ፅቡቅ ደረጃ ዝበፅሓሉ እዋን ስለ ዝኾነ ናይ ቅድሚ ሕጂ ገበናት ተራእዩ ብዙሓት ደቂ ሰባት ሚልዮነራት ኣብ ዓለም ዘለዉ ደቂ 80፣ ደቂ 70፣ ደቂ ዋላ ካብ እንግሊዝ ናይ ሓደ ፕሪንስ ኣለኩም እውን ብከምዚ ኩነታት ዝድለ ዘሎ። ሕጂ ሲ እንድሕር ቁልሕ ኢልና ርኢና ካብ ሓበሻ ካብቲ ሕብረተሰብና ውፅእ ኢልና ሲ፣ ግዴታና እዩ ክልወጥ ከም ዘለና። እቲ ከባቢ ንነብሮ ዘለና ሎሚ እንታይ ኣዳልዩና ኣሎ? ካብቲ ከባቢ እንታይ ክንጥቀም ኣለና? ነቲ ህዝብና ርሑቕ ዘሎ ከ እንታይ ዓይነት መልእኽቲ ክንሰደሉ ኣለና ማለት እዩ። እቲ ዘለፋ፣ እቲ ማህሰይትታት ዝወርድ ዘሎ፣ ኣነሲ፣ ኣደይ ዝወረዳስ ንጓለይ ወይ ንሓፍተይ ወይ ንመሓዛይ ወይ ንኣፍቃሪተይ ንኸይወርዳሲ እንታይ ዓይነት ጉዕዞ ክገብር ኣለና ኣብ ህይወት ኢሎም ክመራመር ኣለኒ። እቲ ናይ ምምርማር እንታይ እዩ? እቲ መዓልታዊ ህይወትካ ንነብሮ ማለት እዩ። ብዝተኻእለ መጠን ዓቕሚ ኩሉ ሰብ ሓደ ዓይነት ትምህርቲ ክመሃር ኣይክእልን እዩ። እንታይ ኣዕራብ እንታይ ይብሉ ሲ፣ "لولا اختلاف الآراء لتساوت السلع" ይብሉ። እቲ ናትና ኣተሓሳስባ በበይኑ ተደይከውን ነይሩ ሲ፣ ኣረኣእያናስ በበይኑ ተደይከውን ነይሩ ሲ፣ ዓለም ሲ ወይ ከዓ እቲ ስፔዛስ ሓደ ዓይነት ምስ ኮነ ነይሩ ማለት እዩ። እቲ ኣረኣእያና ግን ሞዛይክ ስለ ዝኾነ ብዙሕ ነገር ክንፈጥር ንኽእል ማለት እዩ። ኣነ ግዴታ ኣይኮነን መምህር ክኸውን ወይ ጆሜትራ ክኸውን ማለት እዩ። ዋላ ነዳቓይ ከይነሲ፣ ስድራ ቤት ከጥሪ ክእል ማለት እዩ። ኣብ ሕብረተሰብና ከዓ ብጭብጢ ኣሎ እዩ። ግን እቲ ፀገም እንታይ ኣሎ? ኣብ ዝኾነ ዓይነት ለውጢ ንኽመፅእ ኢልና ፃዕሪ ናይ ሓባር ንኽመፅእ ከቢድ እዩ። ሳሚ እውን ብቐዳማይ ገሊፅዎ ነይሩ ምስ ማህሰይታ ዘለና። ግን ብውልቃዊ ንኣብነት ኣነ ሕጂ ሲ ሎማዓንቲ ሰላም በዚ ዓይነት መደብ፣ ብዙሕ ርድኢ ዘለዎ ሂባትና ሞስ ክሓስብ ኣለኒ ካብ ብሎምሲ ክዕንቀፍ የብለይን። እንታይ እቲ ለውጢ ክገብሮ? እቲ ውሽጣዊ ለውጢ፣ እቲ ናትካ ማዕድን ውሽጣዊ ሲ ቅድሚ ሕጂ ኣብ ባህልና ዝነበረ ንቡር ከይኑ ንሕና ክንዛረብ ከምዚ ሰበይቲ ክትረም ኣለዋ፣ ቆልዓ ክህረም ኣለዎ ሲ፣ እቲ ኣገባብ እዩ ብሓፂን ወይ ብኢዱ ዝሃርመካ ድዩ ወይ ከዓ ብቁልፊ ዝሃርመካ ድዩ ብበርበረ ዝዕጠን። ምህራም ዝበሃል ሲ ካብቲ ስቶን ኤጅ ደቂ ሰባት ምስ ሓለፉ ከመይ ገይሮም ካብኡ ክርሕቁ እዮም ዝፅዕሩ ዘለዉ ማለት እዩ። ድሕሪ ሕጂ ዶክተር ዝሃበና ኣብነት እዛ ናይ ሰለስተ ጤል ኣብዚ እዋን እዚ ዓለም ብሳተላይት ደብለቕለቕለቕ ኢላ ዘላ ሲ ክንደይ ዘርኢ ኤርትራዊ ኣለና ኣብ ዓለም ተዘሪኡ ዘሎ ኣብ ድርኩት ቦታ ኮይኑ ሲ ኤረ ቲቪ ድዩ ወይ ከዓ ዝኾነ ዓይነት ዋላ ንሕና ከማን ሎሚ ሲ ሓደ መልእኽቲ ንሰድድ ኣለና ማለት እዩ። በዚ ምዕቡል ደረጃ በፂሕናዮ ዘለና እዋን ማለት እዩ። ሕጂስ ሓደ ቆልዓ ሲ ኣብ ኣውስትራልያ ከይኑ ወይ ከዓ ኣብ ስዊድን ከይኑ ወይ ከዓ ኣብ ሆላንድ ከይኑ ወይ ኣብ ዓዲ እንግሊዝ ከይኑ ሲ እዚ ክርኢ ከሎስ ከምዚ ዝበሎ እዩ፣ ከቢድ እዩ፣ ክእመን ዘይከኣል እዩ። ሕጂ ሲ ረእይዎ እቲ ማህሰይቲ ሲ ኣብቲ ሕብረተሰብና ተሎ ቁሊሕ ቋሕ ክንብል ከለና ደርሆ ተሓሪዳ ከማን ተሓጒስና ደርሆ ክንበልዕ ኢልና እልል ንብለሉ መዓልቲ ማለት እዩ። ስለ ዝፀናሓና ማለት እዩ፣ ምስኡ ስለ ዝኸይድ። ኣብዚ ግን ሲ ኣብዚ እዋን እዚ ሃመማ ተቐትለሉ ሲ ኣሰካፊ እዩ ኮይኑ። ቆልዓ ተሪኢካስ ዋ እንታይ ጌራትካ እንታይ በዲላትካ ኢሉ ዝሓተካ ሃመማ እታ ትበልዓ ዘይኮነት ሲ። ሕጂ ስኻስ እቲ እንስሳ ከም ትበልዖ ኣብ ኣካልካ እንታይ የድልየካ? እቲ ሃይማኖት እንታይ ዝብል ንወድኻ ምናልባት ቀስ ኣቢልካ ብትምህርቲ ድዩ ክግለፀሉ እዩ፣ ብሳይነስ ክግለፀሉ እዩ፣ ብዙሕ ከብል። ሎሚ ግን ብዙሓት ኣቆልዑት ኣለዉ ቅድሚ ሕጂ ዘጋጥሙኒ ኣነ ተሃስዮም ዝመፅኡ ካብ ኤርትራ ስጋ ዘይበልዑ። ሓደ ካብዚ ጠንቅታት ዝረኣይዎ ማለት እዩ። ኣብ ኣውደ ኣመት ድዩ መርዓ ድዩ ፌስታ ድዩ ማለት እዩ። ሕጂ ሲ ብዙሕ ኣሎ ምሳና ኣብ ሕብረተሰብና እተሃነፀ ነገራት ካብኡ እንድሕር ዘይተኣለና ነቲ ሓቂ ክንኣምኖ ኣይንኽእልን ኢና። እቲ ሓቂ እንድሕር ክትኣምን ኮንካ ከዓ ቀዳማይ ስምዒትካ ክትኣሊ ኣለካ፣ ንስምዒትካ ኢኻ ክትዳለወሉ ዘለካ ማለት እዩ። እቲ ቀልጢፉ ስጉምቲ ናይ ኣክሽን ክትወስደሉ ትኽእል እንድሕር ሓደ ሓዳር ወይ ገዛ ወይ ነብስኻ ትፈርሰሉ እንድሕር ኮይኑ ሲ እቲ ሓቂ ፅቡቅ ጌርካ ንክትርድኦ ክትዳለወሉ ኣለካ ማለት እዩ። ካብቲ መበገሳ ሶ እዚኣ ንምእተዊ መቐፀልታ ትኸውን። ናባኺ ኣሕልፎ ሰላም። ናይ ብሓቂ የቐንየልና። ብጣዕሚ ፅቡቅ ጌርኩም ኢኹም ገሊፅኩሞ። ኣነ እንታይ ምበልኩ፣ እቲ ጠንቂ ኣብ ስደት ኣብ ሕብረተሰብና እንዲና ንብል ዘለና፣ ብዙሕ ግዜ እውን ንጓል ኣንስተይቲ እዚ ዓመፅ እዚ ወርዳ ኣሎ ኢና ንብል። ምክንያቱ ጓል ኣንስተይቲ ድኽምቲ ስለ ዝኾነት፣ ብዓቕሚ ጥራይ ዘይኮነ እውን ኣብቲ ናህና ኣእምሮና እውን ዝኾነ ነገር ቀልጢፉ ክትንክፈና ይኽእል። ከምዚ ግርማጽዮን ክገልጾ ዝጸንሐ ግን፣ እቲ 90% ኣብ ጓል ኣንስተይቲ ኣብቲ ናይ ሰብነታ ሃስያ ክወርድ ከሎ፣ 75% ግን ኣብ ወዲ ኣብቲ ናቱ ስምዒት እዩ ዝወርድ ዘሎ ክንብል ጸኒሕና። እዚ ሕጂ ክረኣየኒ ከሎ፣ እቲ ናይ ባህሊ ምግርጫው ዶ ይኸውን? ኣብዚ መጺና ሲ ዘየሰማምዓና ዘሎስ፣ እቲ ጠንቅታት ሲ እታ ጓል ኣንስተይቲ ናይ ማዕርነት፣ ኣነ ማዕሪኡ እንዴ ክምልሰሉ እንዴ ኢላ እቲ ትዛረቦ ዘረባ፣ እሱ ከዓ ኣነ ሰብኣይ እንዴ ክስማዕ ኣለኒ፣ ንምንታይ ዓው ትብሊ? እዚ ዶ ይኸውን እቲ ጠንቂ ዝኸውን ዘሎ? እስከ ቁሩብ ኣብዚኣ እስከ ብኸመይ ክትገልፅዎ ትኽእሉ? ወይ እውን ከም ደቂ ተባዕትዮ ሲ፣ ኣነ ወይ ከም ሓንቲ ሰበይቲ ሲ ዝኾነ ነገር ክዛረብ ከለኹ ኣብ ስምዒቱ ዘውርደሉ ዘረባታት ሲ እንታይ እዩ? እንታይ እቲ ስብእነቱ ዘጉድለሉ? ምክንያቱ ኣብዚ ስለ ዘለና፣ ከም ሕብረተሰብ ሲ እንታይ ኢና እቲ ጠንቅታትና ኣብ ናይ ሞትን ኣብ ናይ ካልእን በፅሓና ዘሎ? ልዕሊ ኩሉ እውን ከም ሕብረተሰብ ደቅና እውን ስለ ዝበርሱ ዘለዉ፣ በታ ዘይትጠቅም ነገር፣ ክንኣልያ ንኽእል ነገር ኣብ ናይ ንዕቀት፣ ኣብ ናይ ባህሊ ዘይምርድዳእ፣ ክልተ ሓደ ዝኾኑስ ክልተ እዮም ዝኾኑ ዘለዉ እሞ፣ እስከ ኣብዚኣ ቁሩብ እስከ እቲ ናይ ባህሊ ምግርጫው ከ ሓደ ጠንቂ ዶ ይኸውን? ናባኻ ግርማጽዮን ሓወይ። ሕጂ እታ ናይ ባህሊ ምግርጫው ምስ ካልእ ተኣሳሲራ ሓንቲ ካብ ብዙሓት ጠንቂ ናይቲ ግርጭት እያ ትኸውን ኮይኑ ዝስማዓኒ ማለት እዩ። ብኸመይ ከዓ ንሱ፣ ንኣብነት ሰብኣይ ኣብ ዓድና ሲ ነታ ንሱ ዝመስረታ ስድራ መሪሑ፣ ምናልባት እታ ፋሚሊ ኦፍ ፕሮክሪኤሽን እያ ማለት እታ ናቱ። እታ ፋሚሊ ኦፍ ኦሪየንቴሽን ከ እታ ዝፈጠርዎ ስድራ ቤቱ፣ ኣቦኡ ኣዲኡ ስድራ ቤቱ ማለት እዩ። ኣብ ኣገልግሎት ኣሎ እንተኮይኑ ሓደ ሓዉ በዓል ሓዳር ወይ ሓንቲ ሓፍቱ ፅግምቲ፣ ሰብኣያ ኣብ ኣገልግሎት ዘሎ ድዩ ወይ ሰብኣያ ዝተሰውኣ ኣሎ፣ ዝኾነ ፀገም ዘለዋ ማለት እዩ። ነታ ዝመስረታ ሓዳር ክኢሉ፣ ነታ ስድርኡ ኣቦን ኣዲኡን ዘለዋ ሓዳር ክኢሉ፣ ሓዳር ናይ ሓዉ ናይ ሓፍቱ ዘመሓድር ወይ ዝምልእ ዝሕግዝ ዝነበረ እዩ። እዚ ሰብ እዚ ተሰዲዱ መፂኡ እቲ ዝነበሮ ሞያ ዝነበሮ ይውሓድ ይብዛሕ ዝነበሮ ትምህርቲ ደረጃ ዜሮ ገዲፉ ኣብዚ ተመፅዋቲ ወይ ተፀባይ ናይ ሶሻል ሓገዝ ኮይኑ ኮፍ ኢሉ ኣይ ብሞያ ክወዳደር ምስቲ ዘሎ ሕብረተሰብ ምሁር ኮይኑ ከምቲ ዝግብኦ ስራሕ ኣይክረክብ፣ ቋንቋ ዝኽእል ኮይኑ ስራሕ ንኸይኣቱ፣ ኣይ ስራሕ ንኽረክብ ብኩሉ መንገዲ ሉዝ ገይርዎ። ነዚ ብምሉእ ከሲሩ ኣብ ዓዱ ኣቐሚጥዎ ከም ሓደ ኣዚለ ዝመሃር ዘሎ ቆልዓ ABCD ብላቲን ናይዚ ክመሃር ምስ ጀመረ፣ ሓደ እታ ጓል ኣንስተይቲ ኣብ ሰዓት እዚ እቲ ምቅያራት ዘሎ ኩነታት ናይ ሰብኣያ መን ምዃኑ ትፈልጦ እያ። ኣብዚ ምስ መፀ እንድሕሪ ስራሕ ዘይብሉ ኮይኑ ትንዕቆ ኮይና፣ እንድሕሪ ከምቲ ናይ ቀደሙ ወፊሩ ኣትዩ ነቲ ገዛ ዝኸውን ኢንካም ተዘይገይሩ፣ ብከምኡ እንድሕሪ መምዘኒ ትመዝኖ ኮይና ማለት ከምኡ መዝና ኣይኮነ። ክንደይ ወራዙት ኣሕዋትን ኣዴታትን ኣለዋና። ወላ እውን ነጂ እንታይ ማለት እየ ኣይሰኣንን ስለ ዝኾነ እየ ዛረብ ዘለኹ። ከምኡ ዓይነት እቲ ክብርታቱ እንድሕር ተተንኪፉ፣ እቲ ብውልቁ ብውሽጡ ዝርድኦ ዘሎ ከቢድ ክሳራ ፀይሩ እንዳኸደ ከሎ፣ ኣታ ከምዚ፣ ኣታ ከምዚ፣ ወይ ከዓ እቲ ፓወር ናቱ፣ እቲ ናይ ሰብኣይ፣ ናይ ሰብኣውነት፣ ናይ ሰብኣይ ናይ ምዃን፣ ልዕሊኡ ኮይና፣ ኣብቲ ናቱ ስልጣን ኮፍ ኢላ ናይ ሰብኣይ ነገር ትገብር ኣብቲ ገዛ እንተኮይና፣ በቲ ኣፋዊ ምምሕዳራዊ ወይ ካልእ ካልእ እንድሕር ትገብር ኣላ ኮይና፣ እዚ ሰብኣይ እዚ ኣብ ምንታይ ደረጃ እዩ ዘሎ? እንታይ ክኸውን እዩ ዝኽእል ኢልካ ትፅበ? ብፍላይ ንሳ ሜላ ዘይብላ፣ ተኢላ ቃላት ትድርቢ፣ ከምቲ ንብሎ ፀናሕና ኣብ ስምዒት ዝእቱ፣ ዘይእሩም ዓይነት ኣዘራርባ ገለ ተኮይኑ፣ እዚ ሰብኣይ እዚ እንታይ እዩ ክገብር? ዘየደለየ ስጉምቲ፣ ዘይሓሰቦ እዩ ዝወስድ። ዘይሓሰቦ ዋላ ንሱ ዘይኣምነሉ ነገር እዩ ክገብር ኣብታ ሰዓት እያ። ስለዚ፣ ኣብዚ ሕጂ እንታይ ክንገብር ግባና? መጀመርታ እቲ ከሲርናዮ ዘለና ኣነ ይኹን መፃምደይ፣ እቲ ኦሪጂናል ዝኾነ፣ ሓቀኛ ዝኾነ ብቕዓት ናይቲ ሰብ ክንዲ ኣብኡ ኣሚንና ንኸይድ፣ ምስ ኩነታት ኣብ ዝተቐያየረ፣ ያ፣ ዋላ እውን እንታይ ዝብል እምነት ኣሎ፣ ቀደም ከምዚ ገይሩ ኢንካም የምፅእ ነይሩ፣ ብዙሕ ኣታዊ የምፅእ ነይሩ። ሕጂ ግን ዋላ ተፈላሊኻ እውን እኮ እቲ ኣማራፂ ንኩላትካ ማዕረ እዩ። እቲ ሶሻል ኣሎ፣ እቲ ሶሻል ኣሎ። ሕጂ ብኸምኡ ዓይነት መምዘኒ እንተሪኢኻዮ፣ ሓደ ነቲ ናይ ባህሊ፣ ዓድና ዘለና ክብሪ ኣብ ሓዳርና፣ ክብሪ ኣብ ሕብረተሰብና፣ ክብሪ ኣብቲ ካልእ ናይ ብሓዳር ብስድራ ኮይንካ ናይ ምንባር ክብሪ፣ እዚ እንድሕሪ ዘንጊዕካ፣ ኣብዚ ብግለን እንድሕሪ ክነብራ ርኢኻ እሞ፣ እዚ ፅቡቅ ጌርካ ሓሲብካ እንድሕሪ ከምአን ክትመስል ፈቲንካ፣ ወቲ ናይ ባህሊ ምግርጫው ኣብአን መፅእ ኣሎ ማለት እዩ፣ ኣብተን ደቂ ኣንስትዮና ማለት እዩ። ካልእ ከ እንታይ ከ ትርኢ ከዓ፣ ሕጂ ምናልባት ሓደ ግዜ ስሒቆምለይ ከምኡ ምስ በልኩ፣ ደቂ ተባዕትዮ ፍርሒ ንኸይፍትሑ፣ መብዛሕትኦም ርእየ። እዚ ናተይ ውልቃዊ ትዕዝብቲ ማለት እዩ። ከምዚ ገለ ነገር እንተገይሮም ሲ፣ ከይፍትሑ ይፈርሑ። ምክንያቱ ከም ዝብለ ነቲ ዕድላት ንኩላትካ ማዕረ ዓይነት ስለ ዝኾነ፣ ወይ እውን እቲ ተኽእሎ ናይ ምምርዓው ሲ፣ እታ ጓል ኣንስተይቲ ምናልባት ንኩላትካ ማዕረ ክኸውን ይኽእል እቲ ናይ ተኽእሎ ናይ ምምርዓው ግን፣ ወይ እውን እቲ ወዲ ተባዕታይ እውን ክሓይሽ ይኽእል ይኸውን እዩ። ግን ኣትሊስት፣ ኢንዲፐንደንት ኮይንካ ናይ ምንባር፣ እቲ ወዲ ተባዕታይ፣ I don't know፣ ክፍታሕ ኣይደልን። ኣብ ዓድና እታ ጓል ኣንስተይቲ ክትፍታሕ ኣይትደልን። ኣብዚ ከዓ እቲ ወዲ ተባዕታይ ክፍታሕ ዘይደሊ ኮይኑ ተሰሚዕኒ ብናይ ውልቃዊ ትዕዝብተይ ማለት እዩ። ሕጂ ምሽ ኣሎ፣ እቲ ዘሎ ኣብ ባይታ እንድሕሪ ብሓቂ ክንዛረብ እንድሕሪ ክኢልና ጥራሕ ኢና ፍታሕ ክመፅእ ዝኽእል ዝብል እምነት ስለ ዘለኒ እየ ከም ዝዛረብ ዘለኹ እምበር ኩሉ ሰብ ከምኡ ኢሉ ይዛረበኒ። ኣሎ። ጌና እውን ከምኡ ኢልና ክንዛረብ ኢና፣ ከነምፅእ ኢና እንድሕሪ ኣድላዪ ኮይኑ ማለት እዩ። ኣነ ከምኡ ዝብል እምነት እዩ ዘለኒ። ሕጂ እቲ ጓል ኣንስተይቲ ከዓ ቀልጢፍካ ናይ ምልዋጥ ባህሪ ኣለዋ፣ ወዲ ተባዕታይ ኣዝዩ ዝሑል። ኣብዚ እውን እቲ ምስቲ ናይ ባህሊ፣ ምስቲ ናይ ሲስተም፣ ምስቲ ናይ ስልጣነ፣ ኣብ ኣከዳድና ምፃእ፣ ኣብ ካልእ ኣብ ዝተፈላለየ እታ ጓል ኣንስተይቲ ቀልጢፋ ናይ ክትልወጥ ከላ ንሱ ከዓ ኣይልወጥን። ሕጂ እቲ ናይ ፍልልይ ኣብዚታት ይመፅእ ከዓ ማለት እዩ። ኣብ መወዳእታ ያ እቲ ፍልልይ ይመፅእ ኣብቲ ናይ ባህሊ ቀልጢፍካ ናይ ምርዓም ኣብተን ደቂ ኣንስትዮ ይረአ። ወዲ ተባዕታይ ምናልባት ይዝሕል ይኸውን፣ ኣብኡ ሽዑ እቲ ናይ ባህሊ ሓደ ካብቲ ጠንቂ ይኸውን። ካልኣይ እውን እቲ ጀንደር ዝበልናዮ ኣብ ዓድና ምናልባት ናይ ጓል ኣንስተይቲ ከምዝን ከምዝን ክትገብር ኣለዋ ወይ ከምዚ ከምዚ ባህርያት ከተርኢ ኣለዋ፣ ኣብ ወዲ ተባዕታይ ከዓ ከምዚ ክገብር ኣለዎ እታ ጓል ኣንስተይቲ። ሕጂ ከም ዝብል ርድኢት ስለ ዘለና ኣብዚ ምስ መፃእኻ ምሉእ መዓልቲ ኣብ ገዛ ምስ ወዓልካ ካልእ ስራሕ እንድሕር ዘይብልካ ያ ፈቲኻ ፀሊእኻ ሓደ ከፋፊልካ እቲ ዝሓይሽ ነገር ክትገብር ኣለካ። ሕጂ እቲ ናይ ከምኡ እቲ ናይ ጀንደር ሮልስ ነቲ ወዲ ተባዕታይ ምናልባት ኣብቲ ክሽነ ክኣቱ ከሎ ንገሊኡ ይኸብዶ ይኸውን እዩ፣ ዘይነበሮ ክኸውን ከሎ ማለት እዩ። ሕጂ እዚ ወዲ ከምኡ ምግርጫዋት ይመፅእ እዩ። ንኩሉ ሰብ ኣይኮነን፣ ኣብ መብዛሕትኡ ግን ኣሎ። እቲ ማዕርነት ዝበሃል ከዓ ግድን ክሽነ ምእታው፣ ግድን ፓምፐር ምቕያር፣ ግድን ነቲ ካልእ ነገራት ምግባር ማለት ኣይኮነን። ኣነ ኣብ ምንታይ ሕጂ ንኣብነት ይኣምን፣ ይኣምንን ይገብርን በበይኑ፣ ኣብ ምንታይ ግን ይኣምን፣ በዓልቲ ቤተይ ኣብ ሓደ ዝተወሰነ ነገር ካባይ ዝበለፀት ተኮይና ክገድፈላ ኣለኒ። ብዘይገድስ ንዓይ ይመልከት ንዓይ ይመልከት፣ ንድሕሪ ንሳ ኣብኡ ክተድምዕ ትኽእል ኮይና። በንፃሩ እውን ንዓይ ከምኡ ኣብ ገለ ኣብቲ ኣነ ከድምዓሉ ዝኽእል ንዓይ ናፅነት ክትበኒ ትኽእል ከላ ዝያዳ ውፅኢታዊ ሓዳር ክንመርሕ ንኽእል ኢና። ኣብ ከምኡ ኣሚንና ሽዑ እቲ ማዕርነት ወይ ገለ ብከምኡ ተጠመትና ይሓይሽ እምበር ያ መን ኮይንካ ኢላ እግራ ማሳቂላ ኮፍ ኢላ ንስኻ ክሽነ እቶ እንድሕር ትብለካ ኮይና ሲ መሰል ስለ ዝኾነ ወይ ካብ ግቡእካ ስለ ዝኾነ ምናልባት እዚ ዋላ ኣብ ፃዓዱ እውን ኣይትሪኦን ኢኻ። ኣሎ ኮሚኒኬሽን፣ ምርድዳእ፣ ምዝርራብ፣ ይህን ምሂን ኢልካ መን እንታይ ክገብር ይኽእል ኢልካ ጥራሕ ብከምኡ እንተረኣኻዮ ይሓይሽ። መሰል ኣሎ፣ ገለ ኣሎ፣ ገለ ኣሎ። ነቲ ዘሎ መሰል ብግቡእ ተረዲእኻ ከመይ ጌርካ ኣብቲ ፕራክቲካል ኣፕላይ ትገብሮ እሱ ጥራሕ ክትፈልጦ ኣለካ፣ ምስቲ ባህልኻ ዝኸይድ። ድሓር ከዓ ከምቲ ቀዳማይ እውን ኢለዮ ነይረ፣ ብኣይ ወገን ኢለ ነይረ መስለኒ፣ ክትቅየር ግዜ ይሓትት እዩ። ስለዚ ኣብ መጀመርታና መፂና ክሳብ 10 ዓመት ዘሎ ኩሉ ክንገድፎ ክንቅየር ኣይንኽእልን ኢና። ንእሽተይ ከለኻ ዘጥረኻዮ ኣተሓሳስባ ክትቅይሮ ከቢድ እዩ። ስለዚ ነዚ ከዓ ግዜ ክትህቦ ኣለካ፣ ነዚ ግምት ክትእትዎ ኣለካ። እዚኣ ሓንቲ ካብቲ ጠንቂ እያ። ስለ ዝሓተትክኒ ሰላም ከምኡ ኢለኪ፣ እታ ናይ ባህሊ ምግርጫው ወይ ናይቲ ቀልጢፍካ ናይታ ጓል ኣንስተይቲ ናይ ለውጢ ባህሪ እውን ንባዕሉ ጠንቂ ክኸውን ይኽእል። የቐንየልና ግርማጽዮን ሓወይ፣ ናብታ ትስዕብ ሕቶ እያ ከማን ትመርሓኒ። ምክንያቱ ከምዚ ክትርኢ ከለኻ ሲ እቲ ዓማፃይ ወይ እቲ ዓማፃይ ጎነፅ መፀኒ ኣሎ ወይ እውን ፍልልይ ስለ ዘለና እዩ ክርዳእካ ከሎስ እንታይ እዮም ክገብሩ ዘለዎም ኣብቲ ዝኸፍአ ነገር ካይበፅሐ ከሎ? ምክንያቱ ሕጂ እቲ ኣእምራዊ ሃስያ፣ እቲ ስምዒታዊ ሃስያ ንነዊሕ እንዲ ድቕፅል፣ መቸም ሃንደበት ዝመፅእ ነገር ኣይኮነን። ነዚ ከጋጥም ክርድኦም ከሎሲ ናብ ካልእ ነገር ካይሰገሩ ከለዉ እንታይ ክገብሩ ኣለዎም ዓማፃይን ተዓማፃይን? ቅድሚ ናብኣ ምስጋር ግን እቲ ጠንቅታት፣ ሓንቲ ካብቲ ባህላዊ ጠንቂ ጠቒስና፣ እንታይ ኢና ኢልና ፀኒሕና፣ እቲ ዝተረፈ ጠንቂ ክንምልኦ ዶ ሰላም? ምናልባት በለፀ ፅቡቅ። ማለት ሕጂ ኣነ ከማን ብኸመይ ኢደይ ሓፍ ኣቢለ ነይረ። ምክንያቱ እቲ ጠንቅታት፣ እቲ ንኣሽ ንኣሽ ጠንቅታት ኢልና ንሓስቦ፣ ኣነ ኸውን ገለገለ ዝውስኸሉ ኣለኒ ንስኻ ምስ በልካ። ምክንያቱ እቲ ጠንቅታት ንኣሽ ድመስለና ድሕር ተዛሪብናሉ ንዕኡ ሰብ ካብ ምግባር ቁጠብ ክኽእል ኢልካ ይሓይሽ ማለት እየ። ድሕረኻ ደሓን ኣነ ክሳይ ገብረላ እየ። ኣነ ሳሚ ቅፅል፣ ፅቡቅ እምበር። ካን ስጋብ ሕጂ ሰ ቀፅል ኢኻ ሳሚ ሓወይ። ሶሪ፣ ኢድካ ፊት ኣቢልካ ይረኣካ ንቕሬታ። ኖ ኖ ኖ፣ ፀገም የለን። ኣነ እንታይ ርእየ መሲልካ ኣብዚ ስደት፣ ምክንያቱ ኣነ ክዛረብ ከለኹ ካብ ናተይ ተመክሮ ወይ ከዓ ካብቶም ኣብ ቀረባ ዘለዉ ምሳኻ ምሻሎ መሓዙትካ ወይ ኣዕሩኽትኻ፣ ኖ ዳይሬክትሊ ናተይ ጥራሕ ናይ ውልቀይ ተመክሮ ደይኮነስ ኣነ ማንቸስተር ተለኹ ምሳይ ዝቕመጡ መሳቱይ ኣለዉ፣ መሳድተይ ኣለዉ፣ መተዓቢተይ ኣለዉ። ክትዕልል ኢኻ ምስኦም። ሕጂ ካብኦም ካብ ኩሎም ማለት ናሽ ነገራት ትዕዘቦ ነገር ኣሎ። ሕጂ ኣብ ሓዳር ምስ መጻኻ ወይ ከዓ ምስ መጻምድትኻ ብዙሕ ነገራት ኣብ ግምት ክትእትዎ ዝግባኣካ ማለት እዩ። ገለገለ ካብኡ ሕጂ ክልቴኻ ስደተኛታት ምዃንካ ክትፈልጥ ትክእል ኣለካ። ማለት ንስኻ ዓድኻ ገዲፍካ መጺኻ ኣለኻ፣ እሳ ዓዳ ገዲፋ መጺኣ ኣላ። ክልቴኻ ሪስፖንሲቢሊቲ ናይ ስድራኻ ወይ ከዓ ናይቶም ዝወለዱኻ፣ ወለድኻ ድዮም፣ ኣሕዋትካ ድዮም፣ ቤተሰብካ ከም ዘለካ ክትርዳእ ትክእል ኣለካ። ክልቴኻ ገንዘብ ነቶም ኣብ ዓዲ ገዲፍካዮም ዘለኻ ስድራ ክትሰድድ ምዃንካ ክትፈልጥ። ሕጂ ገለገለ ካብቲ ዘባእስ ነገራት ክሪኦ ከለኹ እንድሕር ተመርዕዮም ሰብኣይን ሰበይትን እንድሕር ኮይኖም ስኒ ነቲ እንዳ ወድን ነቲ እንዳ ጓልን ብማዕረ ዓይነት ሓገዝ ክግበረሎም ክኽእል ኣለዎ። ኮፍ ኢልካ ምስታ መጻምድትኻ እንታይ ክትገብር ኣለካ? ኦኬ፣ እዛ ሰሙን እዚኣ፣ እዛ ወርሒ እዚኣ ንገዛኹም ክንሰድድ ኢና፣ እታ ትመጽእ ዘላ ወርሒ ኮላይ ንገዛና ክንሰድድ ኢና። እዚአን እየን ዘለዋ እተን ገንዘብ፣ ናተይን ናትክን፣ እዚአን ንዓና እየን፣ እዚአን ንደቅና እየን ኢልካ ናይ ምርድዳእ ዓቕሚ ክተገብር ኣለካ። እሳ ሰበይቲ ገዛ ስለ ዘላ፣ ቆልዑ ሒዛ ስለ ዘላ፣ ንናትካ ቤተሰብ ጥራሕ ክሰደሎም ከም ዘይብልካ ክርዳእካ ክኽእል ኣለዎ። ምክንያቱ እዚ እውን ዋላ እኳ ዳይሬክት ብኡ ተዘይተዛረበትካ ካልእ መዛረቢ እውን ክትረኽበልካ ስለ ትኽእል ማለት እዩ። እቲ ዘሎ ጸገም ናትና ኣባና እንታይ ዘሎ? ርእሱ ሓሚሙ ከሎስ ከብደይ ተቐሪጸ ይብለካ። ከብደይ ተቐሪጸ ይብለካ ተሎሲ ውፅኣት ሓሚሙ ኣሎ ማለት እዩ። ሕጂ ኣይነግረካን ዳይሬክት። ሕጂ ዳይሬክት ስለ ዘይነግረካ እስኻ ግን ካብቲ ክትገብሮ ዝግብኣካ ጌጋታት እንታይ ኣጉዲለ ክኸውን ክትብል፣ ከብዳ ድሕሪ ተቐሪጸ ትብለካ ኣላስ ኣብ ርእሳስ እንታይ ጌርካያ ኣለኻ ኢልካ ክትሓስብ ትክእል ኣለካ። ምክንያቱ ምስ ሕብረተሰብ ሰብና ከምኡ ዓይነት ዘይምዝራብ ኣሎ። ካልኣይ ኣብ ከምዚ ናይ ገዛ ጀንዌን ዝኾነ ሓዳር ድሕር ኮይኑ ሓገዝ ከድልያስ ግድነት ኣይኮንካን ፀብሒ ገለ መለ ክትገብረላ። መፂኻ ነቶም ቆልዑ ዲኻ ትወስደላ፣ ነቶም ቆልዑ ዲኻ ክዳን ክትቅይረሎም፣ ነቶም ቆልዑ ዲኻ ፓምፐር ክትቅይረሎም፣ ነቶም ቆልዑ ዲኻ ምሳኻ ኮፍ ኣቢልካ ታይም ተወስዶም ንዓ ጋብ። ምክንያቱ ሕስብ እንድሕር ኣቢልካያ ሙሉእ መዓልቲ ንስኻ ደገ ውዒልካ ኣለኻ፣ እሳ ምስ ቆልዑት እያ ጮቕ ክትብል ውዒላ ዘላ። ክልተ ሰለስተ ቆልዑት ተለዋ ሲ እንድሕር ንስኻ መፂኻ ሲ ንስኻ ኢኻ ብሬክ ክትህባ ትኽእል ካብቲኦም ኣቆልዑት ማለት እዩ። ምክንያቱ ዋላ ትፈትዎም ኮይና ነቶም ኣቆልዑት እኮ ካብኦም እውን እኮ ትንፋስ ትደልያ፣ ውፅእ ኢላ ንፋስ ወሲዳ ክትመፅእ ትደልያ። ሕጂ ኣብ ከምኡታት ኣይነስተውዕልን ኮይኑ ይስምዓኒ ማለት እዩ። ኣብ ብዙሓት ከም ዝረኣኽዎ። ዳሕራይ ከምዚ ምስ ሰበይትኻ ምስ ወለደት ተምፅኦ ለውጢ ኣሎ። ምክንያቱ ቆልዑት ስለ ዝወሰደት ሪስፖንሲቢሊቲ ናብቶም ኣቆልዑት እዩ ዝኸውን ዘሎ። እቲ ቅድሚ ሕጂ ለሚድካያ ዝነበርካ ክብረት፣ እቲ ቅድሚ ሕጂ ለሚድካያ ዝነበርካ ሕንቃቐስ ክትበካ ኣይትኽእል እያ። ምክንያቱ ክልተ ሰለስተ ቆልዑት መፅኦም ኣለዉ ድሕንቅቑ ካባኻ ንላዕሊ ማለት እዩ። ንዑታት እውን ኣብ ግምት ኣይነእትዎን ኢና ከምዚ ኣብቲ ናትና ባህሊ ማለት እዩ። ሕጂ ገለ ገለ ኣነ ከም ዝርዳእኒ እቲ ንኣሽቱ ነገራት ኢልና ንሓስቦ፣ ህያብ ደይምሃብ፣ ከመይ ከም ዝወዓለ ደይምሕታት፣ ድሕር ኣብ ገጻ ኣንቢብካ ጽቡቕ ዳ ውዒላ ጽቡቕ ደይውዒላ ደይምፍላጥ ነዋልድ ማለት እዩ። ነቲ ሰብኣይ ደሴም ከዓ ነቲ ሰብኣይ ማለት እዩ። ኣብ ስራሕ ወፊሩ ውዒሉ ስኒ ምስ ክንደይ ተጋላጢሙ እንድሕር መፂሲ ሜይቢ ብሕማቕ መንፈስ መፂ ይኽእል ኣብ ገዛ መፂ ክዓርፍ። መጀመርያ ክትዕርፎ ድዩ ዘለካ? እንታይ ከም ዝኾነ ክትዘራረብ ከለኻ ኣነ ከም ዝርዳእኒ ራይት ታይም ኣብቲ ናይ ብሓቂ ግዜ ርኢኻ ክትዘራረብ ይሓይሽ። ምክንያቱ ኣብ ናትና እንድሕር ርኢናዮም ናይ ወለድና ኮፍ ኣቢለን ቡን እናስተያ እየን እቲ ቀስ እናበላ እየን ደረድኦም፣ ቀስ ኣቢለን እየን ደቐብልኦም። ኣይርድኦምን እዩ ከማን ምስቲ ቡን እዩ ዝኣቱ መስለኒ እቲ ሓሳባት ናይታ ሰበይቲ። ዳይሬክት ይኮነትን ከምዚ ግበር ከምዚ ግበር ኣይትብሎን እያ። በታ ቡን እንዳስተየት ቡን ዕምባባ እናዓንበበት ቡን ከተስትዮ ከላ ኣስቱኽ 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 ተብለሉ እቲ ሓሳባት ማለት እዩ። ብከምዚ ዝለመድና እቲ ናይ ወለድና ኣብዚ ከዓ ዳይሬክት ክመፀካ ከሎ እሱ ከምኡታት እውን ክከብደካ ይኽእል እዩ ማለት እዩ። ገለ ገለ ካብቲ ንኣሽቱ ንኣሽቱ ነገራት ዝረኣኽዎ ማለት እዩ። ክስታይ ሕጂ ግርማፅዮን ክትከይድ ትኽእል ኢኻ። የቐንየልና ሳሚ ሓውና። ናይ ብሓቂ ሓደ ሓደ ግዜ ዘይተስተብህለሉ ንኣሽቱ ንኣሽቱ ነገራት ናብ ዓቢ ነገር ክወስደካ ስለ ዝኽእል፣ ክቡራት ተዓዘብትና ካብዚ ሒዝናዮ ዘለና መደብ ብዙሓት ኣሕዋትና ክሕገዙን ክመሃሩን ስለ ዝኽእሉ ሼር ግበሩ እዮም ናብ ኩሉ ክበፅሕ። ኣብ ላይቭ ፌስቡክን ኣብ ዩቱብን እውን ስለ ዘለና እቶም ፌስቡክ ዘይብልኩም ኣብ ዩቱብ ኣትዮም እውን ክርእዩ ስለ ዝኽእሉ ማለት እዩ። ናባኻ ግርማፅዮን ሓወይ የቐንየለይ። ሳሚ፣ ኣብቲ ዝበልካዮ ብሓቂ ይሰማማዕ። ያ፣ ግን ኣብቲ ሓዳር ከም ዝበልካዮ ጀንዩን ሓዳር እንተኮይኑ ሲ ከማን ካብ እቲ ፅቡቅ እዩ ንኩሉ ስድራ ቤት ብማዕረ ርኢኻ፣ ብማዕረ ዓይኒ ርኢኻ ንኩሉ ከከም ኩነታቱ ክትከዶ፣ ከም ቁጠባኻን ከም ዓቕምኻን ከም ብሓደ ወገንካ ዘይምርኣይ ማለት እዩ ነቲ ብንየው ተሓጋዚ ዘሎ። ዝያዳ ግን ኣነ ኣብ ምንታይ ምበልኩ፣ ብዘየገድስ ናይ ምን ወገን ብዘየገድስ እቲ ናይ ብሓቂ ክሕገዝ ዝግብኦ ስድራ ርኢኻ ቀዳምነት ምሃቡስ ኣገዳሲ ኮይኑ ይስምዓኒ። ብዘየገድስ ብናይ እውን ወገን። ሕጂ እንድሕሪ ሎም መዓልቲ ናይዚ ሓደ ወገን ከምዚ፣ ናይ ሎሚ ከዓ ናይቲ ሓደ ወገን ገለ ጌልካ እንተኸድካ ሓደ ከምዚ ሓውሲ ክሳይ ይኸውን። እንድሕሪ ብፍላይ እቶም ክልተ ሰብ ሓዳር ከምቲ ዝድለ ስጡማት እንተዘይኮይኖም ማለት እዩ። ኣነ እንታይ እቲ ቀንዲ ውፁዕ ድራር እለት ዘይብሉ ቀዳምነት ሂብካ ብዘይገድስ ብምን ወገን ዘሎ ጌርካ ብኸምኡ እንተረኣኻዮ፣ ብንቕሓት እንተረኣኻዮ፣ ምትሕልላይ እንተረኣኻዮ፣ ክልቲኦም ስድራ ቤት ከዓ፣ እቶም ክልተ ስድራ ቤት ናይ ኩላትካ ማዕረ ጌርካ ሓሲብካ ብውሽጥኻ ከም ናትካ እዮም ሓቂ ድሕሪ ተዋሊድካ ድሕሪ ተመርዒኻ ሲ ስድራኻ እዮም ኩሎም። ሕጂ ብኸምኡ ርኢኻስ ነቲ ክሕገዝ ዝግብኦ ቀዳምነት ርኢኻ እንተኸድካ እውን ዝበለፀ ኮይኑ ይስምዓኒ። ካልኣይ ከዓ ከም ዝበልካዮ ንኩሉ ብማዕረ ዓይኒ ርኢኻ ማለት እዩ። እዚ ሕጂ እቲ ናይ ቁጠባዊ ነገር ማለት እዩ። ሕጂ እቲ ናይ ሓዋላ ነገር እንድዩ ኣምፂእና፣ ያ፣ ኣብኡ ኣቲኻ ኣዝዩ ኣዝዩ ኣሰካፍን ዳርጋ ናይቲ ዝበዝሐ ጠንቂ ዘሎ ናይ ፍትሕ፣ ናይ ባእሲ፣ ናይ ጎነፃት ንብሎ ዘለና እዩ እዚ ናይ ገንዘብ ነገር። ሕጂ ንሳኻ በላዕልካያ እየ ዝምላላ ዘለኹ። ካብቲ ካልእ እውን ከም ጠንቂ ኮይኑ ዝርዳእኒ ኣነ ገለ ክብል ማለት እዩ። እንድሕሪ ቴዲ ትብሎ ዘይብልካን ሕጂ። እዚ ፅቡቅ ጌርኩም እንዲኹም ገሊፅኩሞ ምስ ሳሚ እቲ ጠንቅታት ኣቢሉ መበገሲኡ ንብሎ ማለት እዩ። ሕጂ ሳሚ ክብሎ ዝፀንሐ እቲ ናይ ህዝብና እውን ንደቂ ተባዕትዮ ክሃስዮም ዝኽእል ሲ እቲ ምኽንያት እቲ ዘሎ ማለት ከም ህዝቢ ኣዝዩ ብዙሕ ምኽንያት ነብዝሕ ህዝቢ ኢና እንድሕር ርኢና እቲ ናተይ ተመክሮ እውን ማለት ኣብቲ ዘጋጥመኒ እቲ ናይ መዓልታዊ ህይወተይ ኣብ ናይ ስራሕ እዘን ጠንቅታት ክተልዕልዎን ዝፀናሕኩም ዘለዋ ንቡራት እየን ማለት እዩ። እቲ ምኽንያት ሓደ እቲ ሃገርና ኣብኡ ዘሎ ግፍዒ ወፃዓ፣ እቲ ውትህድርና ካብኡ ተበገሰ ኣሎ ሓደ። ካልኣይ እንድሕር ቀፃሊ ንለውጢ ከዓ እንድሕር ብምእዛዝ ጥራሕ ለሚድካ እንድሕር ትእዘዝ ሰብ ጥራሕ ኮንካ ንክትልወጥ እዚ እውን ሓደ ዳመጅ ክፈጥር ይኽእል እዩ ማለት እዩ። ሕጂ እቲ ምኽንያታት ሲ ብዙሕ እዩ እንድሕር ደሊናዮ ግን እቲ ግፍዒ ብተፈጥሮ ነይሩ እዩ። እቲ ሕብረተሰብ እዚ ናይ ምትህርራም ድዩ ገለ ገለ ስለ ዝነበረ ይቕፅል ኣሎ ማለት እዩ። ሕጂ ኣዝዩ ከትርሮ ዝኸኣለ ከዓ ምናልባት እዚ ሕጂ ሓድሽ መንእሰይ ከምዚ ዝበልካዮ ካብ ብዙሕ ነገር ኣብዚ ምስ መፀሲ ባይታ ኣይረኸበን ንክልወጥ ንክፅዕር፣ እቲ ኣብ ጎኑ ዘላ ካልኣይቲ ጎኑ ከዓስ ኣይትሕግዞን ኣለዋ ማለት እዩ። እቲ ቁፅሪ ክንደይ እዩ እቲ ፐርሰንተጅ ብመፅናዕቲ ዝቐረበ የብለይን። ግን ምኽንያት ድዩ ኸ ማለት ሲ እንድሕር ክልተ ኣካላት ጥቕሚ ናይ ሓዳር ረብሓ ናይ ሓዳር እንታይ ኮይኑ ፈሊጦሞ ሲ እዚ ሕጂ ሳሚ እውን ክገልፆ ዝፀንሐ ጠንቅታት ማለት እዩ። ጉድለት ኣብ ርሑቕ ዘሎ ንኣብነት ስድራ ቤት ምሕጋዝ እዩ። እቲ ንቡር ንዓና ምሳና ተፈጠረ ነገር እዩ። ዋላ ኣብቲ ዓድና ከለና ንሕግዝ እዩ። ከምዚ ዶክተር እውን ዝበልካዮ ኣብ ውሽጢ ኤርትራ ኮይንካ ሓደ ናይ ሓዳሩ ጥራሕ ገዝኡ ጥራሕ ዘይኮነሲ ናይ ሓፍቱ ናይ ሓዉ ናይ ኣቡኡ እውን ክኣሊ ዝኽእል ሕብረተሰብ ዋላ ናይ ዓርኩ እውን ጎረቤቱ እውን ዝኣሊ ህዝቢ ኢና ማለት እዩ። እቲ ፀበባ ናይቲ ህይወት ከምኡ ገይርና ማለት እዩ። ሕጂ ግን ኣብዚ ራህዋ ግን ክንበቅዕ ኣይከኣልናን ማለት እዩ። እቲ ሕጂስ እቲ እኹል ኣብዚ ሲ እቲ ሕክምና ኣሎ፣ እቲ ምግቢ ኣሎ፣ እቲ ማይ ኣሎ፣ እቲ ገዛ ኣሎ፣ እቲ ትምህርቲ ኣሎ። እዚ ኩሉ ተገይሩ ከሎ ሲ ከመይ ገይሩ እዩ እቲ ናይ ስምምዕ ክንቅረብ ዘይንኽእል ማለት እዩ። ሕጂ እንታይ እንታይ ኣሎ ማለት እዩ? ኢንዲቪጁዋል ኣተሓሳስባ፣ ናይ ውልቃዊ ረብሓ። ክልተ ሰባት ንሓደ ንክኾኑ ኢሎም እንዳነበሩ ከለዉ ካብቲ ሓደ ከዓ ፍረ ንኸፍሩ፣ እቲ ፍረ ከዓ እቲ ንሶም ዘይረኸብዎ ንክረክብ እዩ እቲ ከባቢ መቺእዎ ዘሎ። ግን እንታይ ንኸውን ኣለና ማለት እዩ? ወይ እቲ ወዲ ተባዕታይ ድዩ ወይ ጓል ኣንስተይቲ እቲ ዘይፈለጠቶ ህይወት ክትረክብ ኮላሲ ኣነ እንድሕር በቲ ናተይ ፍርቂ እዩ ዝብሎ ኣካል እንድሕር ዘይሓሊ ኮይነ፣ ኣነ ንሱን ጥራሕ ከምዚ ቶም ኣንድ ጀሪ ክንተሓላሎ ኮይና፣ መዓስ እዩ ጌጋ ዝገብር፣ መዓስ እያ ጌጋ ትገብር፣ እንድሕር ደቂ ተባዕትዮ ክፋትሑ ኮይኖም፣ ክፃወርዎ ፀኒሖም ነቲ ሓዳር ከዓ ሽዑ ዝኩሉ ተፃዊረ ከይፋታሕ ኢለ ኢልካ ከዓ ባዕ ኢልካ ከዓ ስጉምቲ ትወስድ ዝመፅእ ማለት እዩ፣ ሃሳይ ዝኸውን ኩሉ። ሕጂ ሲ እቲ ምክንያታት ሲ ኣሎ እዩ። እቲ ለውጢ ሲ ክልቴኻ ኢኻ ክትፅዕር ዘለካ። ልክዕ ደቂ ኣንስትዮ ይቐልጥፋና እየን ኣብ ለውጢ፣ እዚ ጭብጢ ዘሎ እዩ። ግን እንድሕር ክልተ ብተፈጥሮ ሲ ተገዲድካ ተመርዒኻ ኣለኻ ኣብ ባህልና ዘሎ እዩ። ግን እቲ ሓዳር ምስ ጀመረ ከዓ ባህልና ክዕወት ይፀዓር እዩ ማለት እዩ። ሕጂስ እንታይ እቲ ናይ ምጥልላም ሲ ኣብ ኣካልና ዝፍጠር ስምዒት እንታይ ኣሎ ኢና ክንጠልም? ወይ ብዙሓት ደቂ ኣንስትዮ ነቲኦም ደቂ ተባዕትዮ ከም ዝበልካዮ ከነኣእስኦም ወይ እቲ ኣጋጢሞም ዘሎ ጎነፅ ኣይርድኦምን። እቲ ምክንያት ብዙሕ ክኸውን ይኽእል እዩ። ግን እቲ መሰረታዊ ከዓሲ ርድኢት ናይ ሓዳርሲ ኣሎ ድዩ? ርድኢት ናይ ፍቅርስ ኣሎ ድዩ? እቲ ፍቅሪ ደኣ ኣበይ ከይዱ ማለት እዩ? እንድሕር ሓደ ወዲ ሰብ እስኻ ንክትሓልፈሉ እሱ ክሓልፈልካ እዩ ካብ ምስኡ ዘለካ ማለት እዩ። እንድሕር እስኻ ግን ኣብቲ ዘለኻዮ ሃዋሁ ተኣሲርካ እንድሕር ተጠሚርካ፣ ስራሕ፣ ንኣብነት ኣነ ኣብዚ ከባቢና ዘሎ እቲ ዝፈልጦ ንኣብነት ኣብ እውን ሓደ ሓደ ሃገራት ኤሮፓ እውን ብዙሕ ነገራት ኣሎ ንሓደ ወዲ ሰብ ዋላ እንድሕር ስራሕ ዘይረኸበሲ ከመይ ገይሩ እቲ ኩነታቱ ግዜኡ ክልውጦ ዘብል ማለት እዩ። ግን እንድሕር ብዙሕ ርኢና ብዙሓት ደቂ ተባዕትዮ መንእሰያት እቲ ግዜኦም ዝሓልፍ ማለት እዩ ኣብ ባር፣ ኣብ ካርታ፣ ኣብ ዙረት፣ ኣብ ውሽማ ኣሎ ማለት እዩ። ደቂ ኣንስትዮ እውን ኣለዋ እየን ማለት እዩ። ግን እቲ ናይ ምውድዳር ናይ ክስታይ ኣይደልዮን እየ። እቲ ናይ ቁፅሪ ምርካብ ዘይኮነስ እቲ ቀንዲ ሲ ትርጉም ከ ናይ ስድራ ምጥራይ ወይ ከዓ ሓዳር ማለት ሲ ኣዝዩ እቲ ሰብ ዓጊቡሉ ድዩ? ንሱ እዩ ዘሎ። ሕጂ እኳ ብዙሕ መንእሰይ ክልተ ሰለስተ ሓዳር ዝጀመረ ዝፈተነ ኣሎ እዩ ኣብዚ ኤሮፓ። ራብዓይ ከዓ ሕጂስ እቲ ናይ ቁጠባ እዩ እኳ እቲ ኩነታት ናይ ምችኦት ናይታ ዘለናዮ ከባቢ እዩ እኳ ኣርባዕተ ሓዳር ክትበፅሕ ዝገብረካ ዘሎ። ግን ፋይናሊ ከ እቲ ኣጓል ወይ እቲ ወዲሲ እቲ ሓዳርሲ ተረዲእዎ ኣሎ ድዩ? እቲ ዘበታዊ ዓመፅ እውን ንሱ እንድዩ እዚ ሕጂ ንብሎ ዘለና እንድዩ። ክልቲኦም ሲ ተረዲኦሞ ድዮም ኣብዚ ኣሰካፊ ኩነታት ከብፅሕዎ ዝኽእሉ ሲ ናይ መረዳእታ ናይ ሓዳር ዘይብሎም ወይ ከዓ ናይ ፍቕሪ ይመስለኒ። እሞስ ነዚስ ኣብኡ ኹን ተንተናት ኣተና እውን ፅቡቕ ነይሩ እብል ማለት እዩ። ሰላም ናባኺ። ናይ ብሓቂ ቴዲ ሓወይ፣ ኣነ እውን እዛ ሕጂ ኣምፂኻ ሓሳብ እያ። እቲ ቀንዲ ከማን ጠንቂ ኮይኑ ዝስምዓኒ ሓደ እቲ ርድኢት ናይ ሓዳር፣ ናይ ስድራ ቤተሰባዊ ርድኢት እንድሕር ኣለካ ኮይኑ፣ ንማንም ሰብ ክትጎድኦ ኣይትደልን ኢኻ። ምክንያቱ ምቃል ጎነ እዩ፣ ግን ኣይተሰማማዕኩን ከዓ ክፈላለ እየ ኢልካ ኢኻ ክትኣምን። ምክንያቱ ፍትሕ እኮ ዘይነበረ ኣይኮነን። ዋላ ኣብ ባህልና እውን ዋላ እኳ ፅቡቅ እኳ እንተዘይኮነ፣ ግን እንድሕር ክትሰማማዕ ክትነብርን ዘይትኽእል ኮይንካ፣ ነቲ ሰብ ተፍቅሮ ስለ ዝነበርካ ናቱ ሕማቅ ኣይክትምነን ኢኻ። ደቅኻ ካባኻ ዝወፁ እውን ስለ ዝኾኑ ንዕኦም ሕማቅ ክወድቆም ኣይትፅበን ኢኻ። ግን እቲ ፍቅሪ ዘይምህላው፣ ብፍቅሪ ዘይምጅማር፣ ዘይምምስራት፣ እቲ ካብ በበይኑ መፂኻ ትራኸቡ እሞ፣ ሽግር ስለ ዘራኸበካ ከዓ እስከ ንፈትኖ ኢልካ ብዘይ ርድኢት ስለ ትኣትዎ ዘለካ ኢኻ እምበር፣ ንእተፍቅሮ ንእትሓልየሉ ሰብ፣ ወይ እውን እቶም ተምፅኦም ዘለካ ካብ ከርስኻ ሲ ብፍቅሪ ዝተመስረተ ስለ ዘይኮነ ንዕኦም እውን ትሓልየሎም ኮይኑ ኣይስማዓንን እየ ዝብል። ስለዚ ናይ ብሓቂ ኣብዚኣ እንድዒ፣ ሳሚ ሓወይ ትውስኸላ ነገር እንድሕር ኣላ ኮይና፣ ምክንያቱ ጠንቂ ናይ ሓዳር ፍቅሪ ብፍቅሪ ዘይተመስረተ ብምዃኑ ወይ እውን ርድኢት ናይ ሓዳር ዘይምህላው ከምቲ ኩሉ ግዜ ትብሎ፣ እተን ኣዋልድ ሰበይቲ ክኾና ኣለወን ቅድሚ ሓዳር ምግባረን ኢኻ ትብል፣ እቶም ኣወዳት እውን ሰብኡት ክኾኑ ኣለዎም ቅድሚ ሓዳር ምዃኖም። ኣብዚኣ እስከ ቁሩብ ግለፀልና፣ እንታይ ማለትካ እዩ? Thank you ሳሚ ሓወይ። ናባኻ እየ ሳሚ። እዋ፣ ኣነ፣ to be honest፣ እዋ፣ ኣነ ከም ዝርእዮ ማለት እዩ፣ መብዛሕትኡ ግዜ ኣብዚ ናትና ሕብረተሰብ፣ ማለት ኣብዚ ናትና ክንብል ከለና ኣነ ክዛረብ ከለኹ ካባይ ጀሚርካ ማለት እዩ። ፍቕሪ ንብል ኢና፣ ብዛዕባ ፍቕሪ ንዛረብ ኢና። ፍቕሪ ግን ብዙሕ ዳርጋ ኣይንፈልጣን ኢና ማለት፣ ዝኾነ ርድኢት ክህልወና ክእል እዩ ናይ ፍቕሪ፣ ግን ማዕረ ክንደይ ኢና ንፍቕሪ ንፈልጣ? ፍቕሪ ክትፈልጣ ወይ ከዓ ክትድሕር ኮንካ ስኒ ሰብኣይ ክትከውን ኣለካ። ሰብኣይ ምስ ኮንካ ናይ ስድራኻ፣ ናይ ሰበይትኻ፣ ናይ ደቅኻ፣ ናይ ስድራኻ ንኩሎም ብማዕረ መዚንካ ክትሪኦም ምጀመርካ ሰብኣይ ዝገብረካ ደረጃ ኣሎ ማለት እዩ። ሪስፖንሲቢሊቲ ክትወስድ ምጀመርካ፣ ናይቶም ዝወለድካዮም፣ ናይቶም ፋሚሊኻ፣ ቤተሰብካ ሪስፖንሲቢሊቲ ክትወስድ ምጀመርካ፣ ካብቲ ነገረ ቁልዕነት ክትወፅእ ምጀመርካ። ናይ ቆልዕነት ዘግብረና ነገራት ኣሎ። ቆልዑት ከለና ንገብሮ ከምዚ ምብፅፃሕ፣ ምውራይ፣ ድራእኻዮ ምድጋም፣ ማለት ንሰቲ ነርና ኢና፣ ንዕውል ነርና። እዚ ናይ ቁልዕነት ስራሕ ንገብሮ ዝነበርና ኣብቲ ናይ ሰብእነት ክትበፅሕ ምጀመርካ ነቲ ዘየድልየካ፣ ግዜኻ ዝባኽነልካ ነገራት እናገደፍካ ትመፅእ ማለት እዩ። በቲ ሓደ ወገን ኮላይ ሰበይቲ ዝገብራ ኮላይ እቲ ናይ ቁልዕነት ነገር ትገብሮ ገዲፋ፣ እዚ ማለት እቲ ብፋሽን ምውድዳር ድዩ፣ ምሓዝ ብንብረት ምውድዳር ድዩ፣ ብገለ ዘይኮነስ ንዓ ዘድልያ ንብረት፣ ንዓ ዘድልያ ፋሽን፣ ንዓ ዘድልያ ክትክደን ወላ ሓንቲ ፀገም የብሉን። ግን ኣይትወዳደር እያ። እቲ ናይ ቁልዕነት ነገር የብላን። ንዓ ደምሕረላ ፅቡቅ ምስ ኣክደን ደስ ዝብላ is fine። ግን ምስ ሰባት ትወዳደር፣ ከምዚኣ መዓልቲ መዓልቲ ክትቅይሮ ምድላይ ገዛ ምሻሎ ናይ መሓዙትካ ተቐይሩ ክትቅይሮ ኣለካ፣ ናትካ ሳሎን፣ ናትካ መደቀሲ፣ ናትካ ገለ፣ ወይ ከዓ ከምዚ ስለ ዘለዋ ከምዚ ክትገብረለይ ኣለካ ዘይኮነስኒ ንዓን ንደቃን ንመፃኢ ዝኸውን ነፍሲ ፈሊጣ ብነፍሳ ሕጉስቲ ኮይና፣ ብስድራ ሕጉስቲ ኮይና፣ ነቲ ፋሚሊ ከም ኣደ ኮይና፣ ካብ ወላዲት ዘይኮነሲ ኣደ ክትከውን ኣለዋ። ኩሉ ሰብ ክወልድ ይኽእል እዩ፣ ኩላና ኣዋልድ ክወልዳ ከለና ኣደ ኮይና ግን ነተም ኣቆልዑት ብግቡእ ክትዕብዮም ትኽእል ክትከውን ኣለዋ ማለት እዩ። ሕጂ እቲ ፀገምና እንታይ እዩ? ቀደም ኣቦታትና ኣዴታትና ይሓርዩልና ይመርፁልና ነይሮም። ሕጂ ግን ግዜ ምፅኦ ብመልክዕ ብገለ እናመረፅና ባዕልና ኢና ንኸይድ ዘለና። እቲ ዝመረፅካያ ኮላይ ብመልክዓ ተመረፅካያ እቲ መልክዓ ክፈርስ እዩ። ፅባሕ ንግሆ ቆልዑት ምስ ወለደት እንድሕር ብጠባያ ፈቲኻያ ጠባያ ክቀየር ይኽእል እዩ። በከዳድና እንድሕር ፈቲኻያ ኣከዳድና ክቀየር ይኽእል፣ ወላ ነቲ ወዲ እውን ደስየም ወይ ማለት እዩ። ሕጂ መጀመርያ ነብስኻ ክትፈልጥ ኣለካ። ናይ ነብስኻ ኣንደርስታንዲንግ ክትገብር ኣለካ። ንስኻ ሰብኣይ ክትከውን ኣለካ። ሰብኣይ ምስ ኮንካ ሰበይቲ ክትረክብ ቀሊል እዩ። ወዲ ከለኻ ግን ኣዋልድ ኢኻ ተምፅእ። ኣዋልድ ከዓኒ ኣብ ናይ ዙረት ናይ ማለት እቲ ኣዋልድ ማለት መንእሰያት ማለት ክሪኣ ዝደልያ ክዕንድራ ዝደልያ ገለ እዮም። እቶም ኣወዳት ዝበሃሉ ደስ እዮም ማለት። ሰብኣይ ምስ ኮንካ ግን እሱ ኮንካ ትደሊ ሓዳር፣ ናብራ፣ ምዕባለ፣ ክትጣፅሕ ክትዓቢ ስለ ትደሊ ማለት እዩ። ደስ እዮም ወይ ከዓ ነተን ኣዋልድ ኮላይ ናይ ሰበይቲ ምስ ኮነት ሰብኣይ ክትሕዝ ቀሊል እዩ። ንሰብኣይ ከመይ ጌርካ ትሕዞ፣ ከመይ ጌርካ ናብቲ ዝድለ ነቲ ፋሚሊ ዳይሬክት ትወስዶ፣ ነቲ ሰብኣይ ከመይ ጌርካ ትሕግዞ፣ ከመይ ጌርካ ተዕርፎ፣ ሰበይቲ ምስ ኮነት ክትፈልጦ ትኽእል እያ። ሕጂ ኣነ እዚአን እየ ክብል ዝኽእል፣ ብጣዕሚ ኢምፖርታንት ኮይነን ኣገደስቲ ኮይነን ስለ ዝስምዓኒ ማለት እዩ። ኣነ ኣብዚኣ ክዕርየካ ሳሚ ሓወይ፣ ጠባያ ይቕየር ኢልካ። ከመይ ገይሩ ጠባይ ይቕየር? ምናልባት እንታይ ምበልኩ ኣነ፣ ልቦና። ሰብ ጠባይ፣ ኩሉ ጠባይ ኣለዎ እንድዩ። ሰብኣይ ወይ ሰበይቲ ምስ ኮንካስ ልቦና እዩ ዝህልወካ። ልቦና እንድሕር ሃልዩ ከዓ ንኩሉ ነገር ኣስተብህል ኣቢልካ ስለ ትኸይድ። ስለዚ ልቦና ክህልወና ኣብ ሓዳርና፣ ተረዳዲእና እንድሕር ንኸይድ ኮይና ከዓ፣ እዚ ዘይቀየርኩ፣ እዚ ዘይገበርኩ ኣይክትብልን እያ ሰበይቲ። እንድሕር ልቦና ዘለዎ፣ ዘኽብራ፣ እቲ ዝበለቶ ከዓ ብፅቡቕ ነገር። ምክንያቱ ደቂ ኣንስትዮ ብባህርና ፅቡቕ ነገር እንዲና ንፈቱ። እንዳ መሓዛኻ ከይድካ ዝረኣኻዮ ዘይኮነስ፣ ዋላ ሕልፍ ክትብል ከላ ብቤትሮ ፅቡቕ ነገር እንተሪኣ፣ እዚኣ ከዓ ኣብ ገዛይ ክገብራ እየ ትብል። ግን ከምኡ ኢላ ክትሓትት ከላ እቲ ወዲ ተባዕታይ ከመይ ገይሩ ይምልሰላ ከዓ ወሳኒ እዩ። እሳ ስለ ዝደለየት ጓል ኣንስተይቲ ስለ ዝኾነ፣ ምክንያቱ ብተፈጥሮና በቲ እግዚኣብሄር ዝፈጠረና እውን ጋልን ወድን ሓደ ዓይነት ኣይኮንና። ነዚ ክትፈልጦ ትኽእል ከዓ ውላድ ምስ ወለድካ ኢኻ። ወድኻን ጓልካን ሓደ ዓይነት ባህሪ የብሎም። ስለዚ እቲ ቀንዲ ኣብ ሕብረተሰብና ሰብኣይን ሰበይትን ምዃን ጥራይ ዘይኮነሲ ናይ ሰብኣይን ሰበይትን ከዓ ባህርና በበይኑ ምዃንና ተመላላእቲ ደኣ እምበረይ ንሕና ተወዳደርቲ ወይ ከዓ ንምንታይ ክስቶ ከም ዝበለኒ ንምንታይ እሱ ከም ዝበለኒ ዘይኮነስ ክንመላላእ ጥራይ እዩ ዘለና። ምክንያቱ ሰብኣይ ዘይገብሮ ሰበይቲ ዘይትገብሮ ኣሎ፣ ሰብኣይ ዝኽእሎ ሰበይቲ ዘይትኽእሎ ስለ ዘሎ ማለት እዩ። ከምኡ ክንከውን ከለና ከዓ ክንመላላእ ከም ዘለና እንድሕር ርድኢትና ዓብዩ፣ ልቦናና እንድሕር ዓብዩ፣ እቲ ሓዳር እውን ፅቡቅ ይኸውን። ልዕሊ ዝኾነ ነገር ግን ከምቲ ኩሉ ግዜ ዝበልካዮ ሓቅኻ ኢኻ፣ ሰብኣይን ሰበይትን ክንከውን ኣለና፣ ወለዲ ክንከውን፣ ነቲ ሓዳር እውን ብፅቡቅ ጌርና ክንመርሓዮ። ናባኻ ክሰግር ግርማፅዮን ሓወይ፣ ኢኻና ፀኒሕካ ኣብዚኣ ትውስኸላ እንተላ። ኣብቲ ትብሎ ፀናሕኩም ይሰማማዕ። ዋላ ሳሚ እውን ሓቂ ዋላ ካብቲ መጀመርታ ንሳሚ ካብ ዝፈልጦ እቲ ዝብሎ ናይ ብሓቂ ደስ እዩ ዝብለኒ ናይ ሳሚ ኣገላልፃ። ኣብታ ናይ ዝመላእክያ ከም ናይ ጓል ኣንስተይቲ ባህሪ ሕጂ ጓል ኣንስተይቲ ወዲ ተባዕታይ እውን ሕማቅ ፅቡቅ ኣይፈቱን ማለት ኣይኮነን። ምናልባት ኣብቲ ከምቲ ዓንተወይ ዝበልናዮ ጓል ኣንስተይቲስ ቀልጢፋ ናይ ምቕያር ናይ ኣብ ኣከዳድና ንበሎ ኣብ ገዛ ምፅብባቅ ንበሎ ከምኡታት ባህሪ ክህልዋ ክእል እምበር ኩሉ ነቲ ሓዳር ከደልድል ነቲ ሓዳር ከፀብቕ ዘይሓስብ የለን። ምናልባት እውን ከም ዝበልክዮ ጓል ኣንስተይቲ ምናልባት ንሓፂር ግዜ ነቲ ሽዑ በለጭለጭ ዝብል ዘፀባብቕ ክትጥምት ከላ እቲ ሰብኣይ ከዓ ምናልባት ን10 ዓመት ክጥምት ይኽእል እዩ። ብዛዕባ መፃኢ ደቁ፣ ብዛዕባ ቁጠባዊ ውሕስነቱ ገለመለ ክሓስብ ይኽእል። ሕጂ ንሳ ኣብ ዘዝረኣየቶ ገዛ እንዳኸደት ያ ከምዚኣ ባ ከምዚኣ ባ ክትብል ከላ ካብቲ ፕላን ወፃኢ ካብቲ ካይዳኻ ወፃኢ እንድሕሪ ትብለካ ኮይና ያ ከም ዝበልክዮ ርግእ ኢልካ ናይ ምምላስ ወይ ባህርያት ናይ ጓል ኣንስተይቲ መብዛሕትኡ ከምኡ ምዃኑ ፈሊጥካ ናይ ከመይ ኢልካ መልሲ ትህቦ ክትፈልጥ ፅቡቅ እንድዩ። እታ ጓል ኣንስተይቲ ግን ድሕሪ ሓደ መጀመርታ ቤዚክ ዝኾነ ናይ ባጀቲንግ ሲስተም ናይ ፕላን ናይ ፋይናንሻል ፕላን ገለገለ እንተሊካ እኮ ከመይ ገይራ ኣብ ዘዝኸደቶ ገዛ እንዳኸደት ያ ከምዝባ ከምዝባ ክትብለካ ነቲ ሰብኣይ ክቆጥዖ ይኽእል እዩ። ግን ወላ ደኣ ከምኡ ይኹን እምበር ሰብኣይ ብተፈጥሮ ጓል ኣንስተይቲ ትብሎ ፀኒሕኪ ምሽ ብተፈጥሮ ወዲ ተባዕታይ እውን ፀዋር ክኸውን ስለ ዘለዎ ወላ በቲ ባህልና ክፃወር ኣለዎ። ያ ብልክዕ ክፃወር ኣለዎ። ግን ዝያዳ ከዓ ንሓፂርን ንግዝያውን ጥራይ ከዓ ክትሓስብ የብላን እታ ጓል ኣንስተይቲ ከምቲ ዝበልናያ ማለት እዩ። ኣደ ኮይና እንተመፅያ እታ ኣደነት ነቲ ቆልዓ ኣብ ምእላይ ገለገለ ጥራሕ ዘይኮነስ ነቲ ስድራ ቤት ኣብ ምቕያር ዓቢ ተራ ስለ ዘለዋ ንኩሉ ኩርናዓት ናይ ህይወት ናይቲ ስድራ ኣብ ግምት እትያ ክትከይድ ከላ ከዓ ያ ኣደ ዘይብሉ እሞ እታ ጓል ኣንስተይቲ ድጋፍ ዘይትገብረሉ እንተኮይና ሰብኣይ ኣብ ዝበፅሖ የብሉ። ወላ 10 ግዜ ይሕሰብ፣ 10 ግዜ ዝፀበቐ ይግበር፣ ወላ ይንፋዕ ይፅዓር። ኣብ እንታይ ዝበሃል እቲ ምስላ ከምኡ ኩሉ ሳዕ ብድሕሪኡ ንፍዕቲ ሰበይትስ ንሰብኣይ እንታይ እያ ትገብሮ? ቀፅላ። ተረዲእኹም ኣለኹም? ያ ድሕሪት ዕዉት ሰብኣይ ሲ ንፍዕቲ ሰበይቲ ኣላ ድዩ ዝበሃል? ናይ ብሓቂ ናይ ብሓቂ ንሱ እዩ እምበረይ ንገዝኣ ከጥፍእ ወይ ከዓ ንሰብኣያ ከተድንን ትደሊ ሰበይቲ ደላ ኮይኑ ኣይስማዓንን። እቲ ጀስት ርድኢት ኮይኑ እዩ ዝስማዓኒ። ግን ሓደ ካብቲ ጠንቅታት እውን ክኸውን ስለ ዘለዎ ኢና ክንዛረብ እምበር ሰበይቲ ዝኣኸለ ሰበይቲ ኣዴታትና ሕማቅ ግዜ ከይመፅእ ኢለን ኣብ ዕትሮ ሰብኣየን ዝሃበን መቆነኒአን ድዩ ነስቤዛ ዝበለን ድየን ካብኣ ኣታሪፈን ኣቐሚጠን ይሕግዛ ነይረን እየን። ዋላ ኣብዚ ዘላ ጓል ኣንስተይቲ ካብቲ መንግስቲ ዝሃባ ኣኪባ ሴቭ ገይራ ንሕዋታ እትሕግዝ ንገዛ እትኣሊ ኣዋልድ ኣዴታት ኣሕዋት እየን ዘለዋና። ናይ ብፍላይ ከዓ ናይ ኤርትራ ኣዋልድ ግብረን ገሊፅካ ኣይውዳእን። ናይ ብሓቂ እቲ ሓንቲ ንብላ ዘለና እቲ ዘይምርዳእ ባህርናን ባህሪ ወድን ባህሪ ጓልን፣ ዋላ ንፅቡቅ ዝሓሰበቶ እቲ ወዲ ከምቲ ዝብሎ ዝፀናሕካ ግርማፅዮን ይኣምነሉ እንዴ፣ ወዲ ተባዕታይ ንነዊሕ እዩ ዝሓስብ፣ እዛ ሕጂ ኣይኮነን ዝሓስብ። ግን ሓደ ሓደ ግዜ ኸ ክንደይ ኢና ንነብር ኣብዚ ዓለም? ሻሎ እታ ኣደ እንድሕር ደኣ ንወዳ እዚኣ ተድልዮ ኢላ ትሓስብ ኣላ ኮይና፣ እቲ ሰብኣይ ኖ እዚኣ ድሓነይ ተሪፋ ሕጂ ከምዚ ክንገብር ትብል። ንሳ ግን ከም ኣደ መጠን እንታይ ተድለ ኣብቲ ገዛ ከዓ እታ ጓል ኣንስተይቲ ስለ ትፈልጥ፣ ግን ብምርዳእን ብፍቅርን ትገብሮ ኩሉ ግዜ ከዓ ብልዕልነት ኣይኮነን ዝረአ። ኣብኡ እውን ኮሚኒኬሽን ክብል ፀኒሑ እቲ ማና ሃብተ ማርያም ኣብዚ ኮመንት ከፅሒፋትና ኣለና። እቲ ቀንዲ ሽግር ኮይኑ ዘሎ lack of communication and trying to be dominate። እዚ ምናልባት ኣብ ደቂ ተባዕትዮና ዝረአ ይኸውን። ወድን እውን ብባህሪኡ ተዛራባይ ወይ ከዓ እዚ ድደሊ ዝብል ኣይኮነን፣ ኩሉ ነገር ኣኪቡ ውሕድ እዩ ዝዛረብ። ኮሚኒኬሽን ከዓ ኣብ ሓዳር እቲ ዓቢ ነገር እዩ። ትኽፋእ ትፀብቕ ኮፍ ኢልካ ኣብ ሰሙን ሓደ ግዜ ደቅኻ ኣብ ዘይብሉ ኣብ ቅድሚ ደቅኻ እቲ ቀንዲ ሃስያ እውን ኣብ ቅድሚ ደቅኻ ምዝራብ እንድዩ። ሕጂ ናብቲ ካልኣይ ሕቶ ክሓተ ዝሓሰብኩ፣ ፍቃደኛታት እንድሕር ኮንኩም ወዲእና ዲና ናይ ጠንቅታት? ምናልባት መልሲ ኣብቲ ኣፈታትሓ እንድዩ እቲ ኮሚኒኬሽን ከም ዝኸውን ኣለዎ፣ ከም ዝኸውን ኣለዎ። ምናልባት ኣብ ጠንቂ ስለ ዘለና ኢና። ያ፣ ፅቡቅ ኣለኺ። ያ፣ ከመይ ክኸውን ኣለዎ እቲ ባህሪ፣ ከመይ ባህሪ ክትላበስ ኣለካ ብክልቲኣትካ ወገን። ያ፣ ፅቡቅ። ሕጂ ንኣብነት ኣብ መፅሓፍቲ ኣንቢብካ ወይ ኣብ ጉግል፣ ሎሚ ኩሉ ጉግል ኣሎ፣ ኣንቢብካ እቲ ጠንቅታት ሳዕቤናት ኩሉ ካብኡ ክተምፅኦ ትኽእል ኢኻ። ግን እዚ ናይ ብሓቂ እቲ ኣብ ሕብረተሰብና ዝነብሮ ዘሎ ድዩ? ሕጂ ንሕና እንታይ ኢና ክንዛረብ ዘለና ዘለና ወይ ንዛረብ ዘለና ብሓቂ ፕራክቲካል ኣብቲ ሕብረተሰብ ዘሎ ኢና ንዛረብ ዘለና። ሕጂ ምናልባት ካልእ ጠንቅታት ዕብይ ዕብይ ዝበሉ ገለ ሞ ክውስኽ ምናልባት እታ ግዜ እንድሕር ተፍቅደልና ኮይና ድሕሪኡ ናብታ ትቕፅል። ካልእ እንታይ ኣሎ እቲ ዕብይ ዝብል ዓብይ ብፍላይ ኣፍልጦና ኣብ ናይ ስነ ኣእምሮ ጥዕና ኣዝዩ ትሑት እዩ ዘሎ ክሳብ እዚ ሕጂ ሰዓት። ከም ኮሚኒቲ ከም ሕብረተሰብ እየ ዝዛረብ ዘለኹ። ኣብዚ ሕጂ ብዘይካ እቲ ሳህራ ባሕሪ ረጊፅካ ትመፅእ ኣብ ውሽጡ ኣብቲ ናይ ጉዕዞ ስደትካ ዘጋጥመካ ጓል ኣንስተይቲ ይኹን ወዲ ተባዕታይ ብዙሕ ነገር እዩ ዘሎ። እዚ ብዙሕ መግረፍቲ፣ ብዙሕ መቕጥቃጥ፣ ብዙሕ ፆታዊ ዓመፅ ገለ እዩ ዘለካ። እዚ ዓይነት ትሮማ ተሰኪምካ መፂኻ ኣብዚ ግቡእ ሕክምናዊ ክንክን ኣይትረክብን ዘለኻ። መብዛሕትኡ እቲ ማጆሪቲ እየ ዝዛረብ ዘለኹ ነቲ ዝበዝሐ ማለት እዩ። እዚታት ተሰኪምካ እንዳኸድካ ከለኻ ኣብቲ ናይ ሓዳር ትገብሮ እሂን ምሂን ኣዝዩ ኣብ ቀረባ ኢኻ ትፀንሕ ማለት እዩ። ኣብ ቀረባ ትፀንሕ ኢኻ። ነዚ ዓይነት መሰናኽል ሓሊፍካ ምናልባት ሓደ ምስኡ ዘይዛመድ ነገር ቃላት ርድኢት ገለ ናይቲ መፃምድኻ እንተረኺብካ እዚ ኩሉ ከምዚ እንዳገበርኩስ ከምዚ ክብለኒ ወይ ከምዚ ክትብለኒ ኢልካ ኣብ ዘይተደለየ ስምዒታት ኣቲኻ ትኸይድ። መብዛሕትኡ ሕብረተሰብናስ ከምኡ ኣሎ። ንኣብነት ሓንቲ ሕፅር ኣቢለ ሓንቲ ኬዝ ንዓይ ዘጋጠመትኒ ወላ ክነግረኩም ሲ ሓደ ተጋዳላይ እዩ። ከመይ ዝበለ ተጋዳላይ እዩ? መፂኡ ስደት ኣብ ሊብያ ምስ በፅሐ፣ ኣብ ሱዳን ምስ በፅሐ ጓል ሓዉ ኣርኪባቶ። እታ ጓል ሓዉ ሒዝዋ ብሓደራ፣ ጓል ሓዉ ማለት ጓሉ እያ። ብሓንሳብ ንሊብያ ተበጊሶም ኣብ ሊብያ ምስ በፅሑ ነታ ጓል ሓዉ ብጉጅለ ብግሩፕ ኮይኖም እቶም ሰምሰርቲ ንበሎም እቶም ብሓይሎም ዝጥቀሙ ከም ድሌቶም ይገብሩዋ ነይሮም ኣብ ቅድሚ ዓይኑ። ጓሉ እያ፣ ጓል ሓዉ እያ እምበር ግን ጓል እያ። ብሓደራ ሒዝዋ ዝኸይድ ዘሎ እዩ። ሰብኣይ ዓብዩ እኹል እዩ እሱ ክሳብ ጓሉ ዘመርዓዊት ወዲ። ኣብዚ ምስ መፀ ማለት ደሓር ንሱ ሰጊሩ ባሕሪ፣ ንሳ ከዓ ምናልባት I don't know ሕጂ ኣላ ግን ሰጊራ ኣላ ብሂወት። ኣብዚ ምስ መፀ ቶታሊ ክሳይ ኮይኑ ንዓኻ ይነግረካን እዩ። ሕጂ እቲ ባህልና ዘሎ ከዓ ክንገልፆ ዘይንኽእል ምዃንና ተሰኪምናዮ ጥራሕ ንኸይድ ኣይንገልፅና። ሽግርና ስነ ኣእምራዊ ፀገምና ጥራሕ ዘይኮነስ ኩሉ ሽግርና ሃህ ኢልና ኣይንዛረብን ኢና። ክሳብ ሕጂ እዚ እቲ ዝኸፍአ ዘሎ ሕማምና ማለት እዩ። ሓደ ርድኢትና፣ ካልኣይ እቲ ከይብሉኒ ምባል። ከይብሉኒ ሲ ካብ ህይወትካ ንላዕሊ እንታይ እሞ ኣለካ? ካልኣይ ከዓ እቲ ሲስተም ዘይምፍላጥ፣ ናበይ ምኻድ፣ ናበይ ትኸይድ? ንኣብነት እንግሊዝኛ ገለ ንስኹም ቁሩብ ቁሩብ ትዛረቡ ኣቲኹም ክትኮኑ ትኽእሉ ኢኹም ወይ ዝመሳሰል። ኣብዚ ግን ኩሉ ዓባስ እዩ፣ ዝኾነ ይዛረብን ይመፅእ። ኣበይ እንታይ ይብል፣ እንታይ ገብር፣ ምስ መን ኮሚኒኬት ገብር፣ እቲ ሶሻል ካርት ማፕ፣ ናይ ሶሻል ማፕ ኣይፈልጦን እዩ ትብል ዘሎ። ኣበይ ይኸይድ፣ ኣበይ ናይ ትካል ሓትት። ብዘይብኡ እውን እቲ ናይ ተራ ናይ ካውንስለር፣ ናይ ሳይኮሎጂስት ወይ ናይ ቴራፒስት ዝፈልጦ ሰብ የለን መብዛሕትኡ ኣባና ማለት እዩ ከም ሕብረተሰብ። ሕጂ መፂኡ እሱ ነዚ ሰብ ተሰኪምዎ ይኸይድ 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 ነይሩ። ኣብ መወዳእታ ጥርናፈ ገይሩ ሓዳሩ ምስ ደቁ ኣኪቡ ኣብቲ ምስ ሓዳሩ ዝነበሮ ርክብ ፆታዊ ስምዒት የብሉ፣ ድሌት የብሉ። ኣብ መወዳእታ ክሳብ ኣብ ፍትሕ ቀሪቦም ማለት እዩ። ሕጂ ኣነ መዓስ እየ ዝፈልጥ ዘለኹ? ንፍትሕ በስተባእሱ። ስለምንታይ ይባእሱ ኣለዉ? እቲ ናይ ሰብኣይን ሰበይትን ስለ ዝተረፈ ኣብ ዓራት ማለት እዩ። እሱ ስለ ዝተረፈ ንሳ ብዙሕ ተፃዊራ ብዙሕ ተፃዊራቶ፣ ብዙሕ እውን ክትክእሎ ፈቲና፣ ክትፃወሮ ፈቲና፣ ግን ዘይከውን ኮይኑ ኣብ መወዳእታ ኣብ ግርጭት ተበፂሑ። እዚ እንታይ እዩ? እቲ ትሮማ ኣብ ርእሱ ዘሎ ክሳብ እቲ ናይ ስምዒታት ናይ ገለ ተፀልዩ ኣብ ዜሮ ወሪዱ ማለት እዩ። ብሕክምና ዶ ይኺደሉ? ኣምላኽ ማጨሎት እዩ ዝብለካ። ወይ ንቤተክርስትያን ከድካ ምናልባት ንሰባት ነብሱ መኺሩ መኸረን ኣይፈለጥኩን። ብዙሕ ናይ ቤተክርስትያን ከያዳይ እውን ኣይመስልን እዩ። ተጋዳላይ ወይ ከምዚ ናይ ወታደር ነበር እዩ። ግን ኣብ መወዳእታ ዕድላት ረኺብና ከምዚ ስልጠና ትሬኒንግ ክንህብሲ ኣብኡ እዩ ሽዑ ትሕቶ ምስ ኣመኑኻ ይቐርቡኻ እዮም። ስለ ዝኣመነኒ ኩሉ እቲ ዛንታ ዕልለኒ። ሽዑ ብውልቀይ እንዳተመላለስኩ ዳርጋ ከመይ ዝበሉ ሓዳሮም ከም ቀደሞም ማለት ዕድመ እውን ዕብይ ኢሎም እዮም። ክልቲኦም ንቑሓት እዮም። ክልቲኦም ኣብቲ ናህና ባህልን ክሳይን ዘለዉ እዮም። ግን ኣብ መወዳእታስ እቲ ቤዚክ ዝኾነ ሓገዛት ረኺቡ ክሳብ ናብ ስፔሻሊስት ሓሊፉ እቶም ስፔሻሊስት ዝከኣሎም ሓጊዞሞ ሕጂ ቁሩብ ኣብ ተዛማዲ ፅቡቅ ኩነታት ኣለዎ ማለት እዩ። ዋላ ኣብቲ ጥዕንኡ ማለት እዩ። እቲ ፀገም ዝነበሮስ እናተመሓየሸ መፅዩ። ሕጂ እንታይ ክብል ኢለ፣ እቲ ከቢድ ኩናት ንድሕሪ ትሳተፍ፣ ኩናት ንድሕሪ ነርካ፣ ሰብ ንድሕሪ ትቐትልን ትቐተልን እንተ ነርካ፣ ሬሳታት ንድሕሪ ረጊፅካ ትሓልፍ ነርካ ሲ ካብዚ ዓቢ ትሮማ ኣሎ። ኩሉ ወተሃደር እዩ ነይሩ። 90% ወተሃደር ዝነበረ እዩ። ኣትሊስት ብረት ሒዝዋ እዩ ኢዱ። ድሕሪኡ ከዓ እቲ ዶብ ሰጊርካ ናብ ጎረባብቲ ሃገራት ምስጋር ዘሎ ሽግራት፣ ትብኡ ዘጋጥመካ፣ ካብኡ መሊስካ ምድረ በዳ፣ ካብኡ ባሕሪ፣ እዚ ኩሉ ክሳብ እዚ ኤውሮጳ ትመፅእ ዘሎ ተፅዕኖ፣ እዚ ኩሉ ሓደ ምስቲ ናይ ስነ ኣእምሮ ጥዕና ዘለና ኣፍልጦን ዘለና ኣክሰስን ዘይምፍላጥ ወይ ትሑት ኣፍልጦ ምህላው፣ ካልኣይ ከዓ እቲ ተሰኪምናዮ ንኸይድ ዘለና ቀሊል ነገር ኣይኮነን። ሕጂ ነዚ ንሕና ዘቤታዊ ጎነፅ ገለገለ ክንብል ከለናስ፣ ዋ፣ ነዚ ክልቲኣትካ እንድሕሪ ከተመዛዝኖ ዘይትኽእል ኮይንካ፣ ወይ እቲ ካልኣይካ ነዚ ክርዳእልካ እንድሕር ዘይክእል ኮይኑ፣ ኣብኡታት ትፀገም ዘሎ። ስለዚ ነዚ መስገደል እዚ ጼርካ ወይ ሓሊፍካ ከም ዘለኻ ክርዳእልካ ክእል ኣለዎ እቲ መፃምድኻ እምበር። ምክንያቱ ብከምኡ ስለ ዝገበረ፣ ብሂወት ስለ ዝረኸብካዮ እውን ዕድለኛ ምዃንካ ሲ፣ ዕድለኛ ኢልካ ንነፍስኻ ኣሚንካ በቲ ፖዘቲቭ ነገር ተረዲኻስ፣ ክትኣልዮን ክትከናኸኖን እዩ ዝግባኣካ ማለት እዩ። ኣብ መወዳእታ ነቲ መፃምድኻ ክንዲ ከምዚ ገይርኒ፣ ሕርቕ ሕርቕ እዩ ዝብለኒ ገለ ምባል ሲ፣ ሓደ ክፍወስ ትፅዕር፣ ካልኣይ ከዓ ብኣካል ክትረኽቦ ምኽኣልካ፣ እንደገና ብጥዑይ ክትሓቕፎ ምኽኣልካ፣ እዚ ዓይነት ህይወት ሓሊፉ ክትረኽቦ ምኽኣልካ ጥራሕ ሲ፣ ነዚ ክንዲ ብከምዚ ምሕሳብ፣ ንምንታይ ከም ዝብለኒ፣ ኣነ እኮ ምሉእ ናፅነት ኣለኒ እዩ፣ ከምዚ ተበልኩ እኳ ዝእውደኒ ይኮነን ገለ። ሕራይ ኣይእውደካን እዩ፣ ግን እቲ ሕልናኻ ካበይ ኢኻ ክትሸጦ እሞ? እቲ ዝነበረካ ሕሉፍ ህይወትካ ንመን ኢኻ ክትህቦ? ነቲ ሰብሲ ኣበይ ኢኻ ክትጉሕፎ ኸ? እሱ እውን ካ ክነብር እዩ። ምናልባት ካባኻ ዝሓይሽ እውን ክነብር ይኽእል እዩ። ኩሉ ስራሕ ኣምላኽ እዩ። ግን ነዚታት ኣብ ግምት እቲኻ ሲ ነንሕድሕድካ ተመላሊእኻን ተሓጋጊዝካን ተኸድካ ጥራሕ ኢኻ ዝሓሸ ክሳይ ክትመፅእ ትኽእል። እዚ ኣትሊስት ድሕሪ ተረዲእካሉ ከማንሲ ኣብዚ ካልእ ኣብ ሕማቕ ነገር ክወድእ ኣይክእልን እዩ። ጥራሕ ተረዳእሉ ነቲ ሰብ። ወላ ኣይትሕግዞ፣ ተረዳእሉ። እዚ ሕጂ ሓደ ካብቲ ዘለና ዓቢ ኣብ ባይታ ዘሎ እዩ። ኣብ ባይታ ዘሎ ኢና ንዛረብ ዘለና። ካልእ እውን፣ ያ፣ ብሓፈሻ እቲ ኣብ ዘይንቡር ኩነታት ንነብር ኣለና። ኣብዚ እቲ ዘይንቡር ኩነታት እቲ ሃህ ኢልና ክንዛረብ ዘይምኽኣልና ጠንቂ ይኸውን ኣሎ ማለት እዩ። ካልእ ምስኡ ዝተኣሳሰር ከዓ ክኸውን ይኽእል እዩ። ሓንቲ ወይ እውን ሳሚ ተንኪፍካ ነርካ ምስ ናይ ቁጠባዊ ኩነታት ዝምልከት። ካልእ እውን እንታይ ኣለና፣ ኣብቲ ናይ ቁጠባዊ ረብሓ ክትብል ተፈላሊኻ ምንባር። ሕጂ ቃል ኪዳን ከለካስ ናይ ሓሶት ፍትሕ ትገብር፣ በበይንኻ ትነብር። ኣብቲ በበይንኻ ምንባር ሕጂ እቲ ሰብኣይ ምናልባት ካልእ ነገር ክለምድ ይኽእል እዩ፣ እታ ሰበይቲ እውን ካልእ ክትለምድ ትኽእል እያ። ኣብዚ ሕጂ እቲ ናይ ዘይምትእምማን መፅእ እሞ ከምዚ ጌርኪ፣ ከምዚ ባ ጌርካ፣ ከምዚ ባ ዜርካ፣ ከምዚ ባ ተባሂሉ ኣብ ካልእ ጎንፅታትን ባእስን ይመፅእ ኣሎ። እዚ ሕጂ ነቲ ቁጠባዊ ረብሓ ክትብል ትገብሮ እዩ። እቲ ረብሓ እውን እኮ ብዙሕ ኣይኮነን። እንተዘይጎዲልካስ ትውስኾ ነገር የብልካ። ካልኣይ እውን ኣብቲ ናይ ፋይናንሻል ኣድሚኒስትሬሽን ናትካ ኣብቲ ከም ፋሚሊ ከም ሓዳር እውን ፋሕፋሕ ብለካ ኣብ ዘይምትእምማን እውን ትመፅእ፣ ካልእ ሽግር ይፈጥር። ሕጂ ካብቲ ትረብሖ ሲ ትኸስሮ ይበዝሕ ኣሎ። ካልኣይ እውን በበይንኻ ክትቅመጥ ከለኻ ነቶም ቆልዑት ኣቦ ኮይንካ እቲ ናይ ኣቦነት መቐረት ከይትህቦም፣ ኣደ ኮይንካ እውን ምናልባት መብዛሕትኡ ካብ ምስ ኣደ እዮም ዘለዉ፣ ኩሉ እቲ ናይ ኣቦ ከም ኣቦ ክትገብሮ ዝግባኣካ እውን በበይኑ ምስ ኮነ እቶም ቆልዑት ይኽሰሩ ኣለዉ። ፍቕሪ ኣይትኸስብን ዘለኻ ንስኻ ከም ወላዲ፣ ንስኻ እውን ከም ወላዲ ፍቕሪ ትህቦም የለኻን። ኣብ መወዳእታ እቲ ስድራ ቤት ስትራክቸሩ ቅርፁ ይቕይር፣ ኣብ መወዳእቱ ከዓ ኣይፅብቕን፣ ይፈርስ ማለት እዩ። ሕጂ እዚ ነቲ ቁጠባዊ ረብሓ ክትብል ሲ ንምንታይ ኢኻ እቲ ዝዓበየ ህይወት ናይ ሓዳርካ ንፋስ ትእትወሉ? እዚ ሕጂ ኣሎ፣ ፕራክቲካል እሰርሕ ኣሎ። ካልእ በንጻራ ነዚኣ ከዓ ንሳ ኮይና ይምርዓው ይላለዩ፣ ምሽ ከምዚ ንብሎ ፀናሕና፣ ቀዲምኩም ትብሎ ፀናሕኩም፣ መታን ነቲ ቁጠባዊ ረብሓ ክብሉ ኣብቲ ናይ ሶሻል ንበል ገለገለ ኣይጠራነፉን፣ በብዘለውዎ ይነብሩ። ኣብቲ በብዘለካዮ ምንባር በበይንኻ እንተነዊሑ ሳዕቤን ኣለዎ። ሕራይ ንግዚኡስ ከምኡ ክትብል ትኽእል ኢኻ። ደሓር ከ ቆልዑት ክልተ ምስ ኣምጻእካ፣ ሰለስተ ምስ ወለድካ ወይ ልዕሊኡ ምስ ወለድካ ሲ ክትጠራነፍ ዘይምኽኣል ሲ ንምንታይ? በቲ ናይ ቁጠባዊ ረብሓ ኣብ መወዳእታ ዕላማስ የብልካን ድዩ ክትበጽሖ ትደሊ ከም ሓዳር? ጽባሕ ንግሆ ንደቅኻ ኮሌጅ ክኣትዉ እዮም፣ ሓደ ዓቢ ነገር ክገብሩ እዮም። ድሕሪ ኣብቲ ኣካይዳኻ ድሕሪ ምዕሩይነት ዘይብሉ ኣብኡ ጸገም ኣይመጽእን ድዩ? ሕጂ ምሽ ኣሎ እቲ ብሓንሳብ ምንባርሲ ብዙሕ ረብሓ እዩ ዘለዎ ንክብል ኢለ። ሕጂ ኩሉ ሳዕ ዘይምትእምማን እውን ተፈላለኻ ምንባር ዘይምትእምማን ይፈጥር፣ እቲ ናይ ሓዳር ነገር ከዓ ይፈርስ ኣሎ ማለት እዩ። እዚ ሕጂ ኣብ ባይታ ንሪኦ ዘለና ስለ ዝኾነ ክጠቕሶ ፈቲነ ማለት እዩ። ኣቲ ናይ ገንዘብ ኣቐዲምና ዝበልናዮ ደሓን ብኣ ትእከላ እታ ሳሚ ወላ ኣንተ ወይ ጠቒስካ ነርካ። ካልእ ምትእትታው ናይ ስድራ ቤት። ሕጂ ኣነ ኣብ ዘለኹ ንበል ምስ ሓዳረይ ይነብር ኣለኹ፣ ኩላትና ምስ ሓዳርና ንነብር ኣለና ንበል። እቲ ናይ ምትእትታው ስድራ ቤት፣ I don't know፣ እንተ ብቴሌፎን ንበሎ፣ እንተ ብሶሻል ሚድያ ቀሊል እዩ ዘሎ፣ ኩሉ ኩሉ እንታይ ባ ዝባ፣ ከምዚ ባ፣ ከምዚ ባ እንዳተባሃለ መዓት ኣሎ። ካልእ እውን ምስኣ ተኣሳሲራ፣ ብፍላይ ምስዞም ሓድሽ ሓዳር ዝምስርቱ፣ ጓል ኣውራጃ ከምዚስ ንወዲ ኣውራጃ ከምዚ ተመሪዓቶ ኢሎም ሶም እትዮም ደቂ እቲ ሓደ ኣውራጃስ የፋትሕዎ። ንምንታይ ተመርዒኽዮ ኢሎም ንዓ መዓት ጸቕጥን መዓት ሽግርን ይፈጥሩ። ሓንቲ ኣብነት ክነግረኩም ሲ፣ ኣብ ካምፕ ዝፈልጣ ዝነበርኩ ንእሽተይ ቆልዓ፣ እዚኣ ጠባየኛ እያ፣ ኣብ እቶም ናይ ተሓጋገዝቲ ስደተኛታት ንበሎም እቶም ካምፒ ካልኦ ምስኦም ኣብቲ ምትርጓም ይሕግዛ ነይረስ፣ ሕጂ ጽቡቕ ገይሩለይ ግዲ በሃሊት ኮይና ኣድራሻ ቴሌፎነይ ኩሉ ሒዛቶ ከይዳ ገዛ ረኺባ ከይዳ፣ ኣነ ካምፕ ተሪፈ። እቲ ከተማ ዝኸደቶ ይፈልጦ እየ፣ ግን ኣብ ገዛ ምስ ከደት ተራኺብና ኣይንፈልጥን። ድሕሪ 3 ዓመት ሲ ዘኪራ ይምርዖ ኣለኹ ኢላስ ቴሌፎን ደዊላትለይ። ፕሮቶኮልካ ሓሊኻ ባድለኻ ጌርካ ገለ፣ ዋ፣ እዚኣስ ክትክየድ ኣለዋ ኢለ፣ ብኣኽብሮት ከይደ ማለት እዩ። ኣብኡ ክምጽእ ተበልካ መኣዲ ተቐሪብና መጀመርታ እቱ ምስ በልካስ እቲ ሃዋህው ናይቲ ኩነታት ናይቲ ኣዳራሽ ኣይብርሃካን እዩ። መሰረቱ ካሳ ቢራታት ጥራሕ ተደርዲሩ መንእሰያት ዝዓብለልዎ፣ ዓበይቲ ዘይብሉ፣ ኩርማይ ሱቲ ዘበለስ ዘይብሉ። እሳ መስኪነይቲ፣ መስኪን እያ ሓቂ፣ ብጀካ ቤተክርስትያን ሓንቲ ትፈልጦ የብላን። ምጽእ ምስ በልና መኣዲ፣ ሄይ፣ ሄይ ኢሎም ሂቦምና፣ ዝስተ ቀሪቦምልና፣ እንዳበላዕና ከለናስ፣ 20 ዝኾኑ ጉግ እንዳበሉ ኣትዮም፣ በሎ ዝረጎ ነዚ ኣዳራሽ። እንታይ ተበልካ ኣይተረዳናን። ጥርሙዝን ገለ እንታይ ፉፍ ክብል ጀመረ፣ መግብኻ ገዲፍካ ህድማ። እንታይ ተበልካ ሽዑስ፣ ዋ፣ እሳ ጓል ከምዚ ኣውራጃ እያ፣ እሱ ኸዓ ወዲ ከምዚ ኣውራጃ እዩ። ሓዋ ደሓን ተመርዓዊ ኢሉ ኣፍቂድላ እዩ። ንሳቶም ግን እቶም ደቂ ከባቢኣ ደቂ ኣውራጃ ግን ንምንታይ ኸ ኣብ ጓል ከምዚ ኣውራጃ ተመርዒኺ ኢሎም ኣይፍቀዱላን። ኣብ መወዳእታ ንሳ ግን ስለ ዝጠሓሰቶም በቃ ነዚ ከተፍርስ ኢላ ኢሎም እዮም። ኣንቱም ሓደ እዚኣ ሰብ እዚኣ ኤርትራዊት ኣይኮነትን እያ። ካልኣይ ትግርኛ እያ። ካልኣይ ብሃይማኖት ሓደ እዮም። እቲ ዝዓበየ ደሓር ድሒርና ሰማዕናዮ ኸ ጥንስቲ ነይራ። በቃ ነብስኻ ውፅእኒ ኢልና ሃዲምና ኢና ከይድና ብሓፂሩ ሃዲምና ከይድና። ሕጂ እንታይ ክብል ኢለሲ ሓዳር ናትካ እንተኮይኑ ሰብሲ ኣሽንኳይ ወዲ ዓዱ ጓል ዓዱ ገለስ እዚኦም ፃዓዱስ ፀላም ይደልዩ። መበቆላ ብዘይገድስ ወላ ኣንታርክቲካ ትኹን ኣርክቲካ ወላ ኣብ በየናይ ንምንታይ ቅርፂ ናይ ሰብ ጥራይ ይሃለዋ። ንሕና ፀለምቲ ኢና፣ ፃዕዳ ይኹን ፀሊም ድሕሪ ምሳና ዝሰማምዐና ኮይና ውልቃዊ ምርጫ እዩ እዚ። ኣብ ውልቃዊ ምርጫ መፂኡ ያ ድዒ ኣነ እንታይ እሞ ንሶም ንዓይ ኣብ ሓዳረይ ኣትዮም ነዚኣ ውሰድ፣ ነዚኣ ኣይትመርዖ፣ ነዚ ተመርዓዊ፣ ነዚኣ ኣይትመርዓዊ ክብል ከሎስ እዚ ኣብ መወዳእታ ኣብ ምንታይ ደረጃ ኣለና ትብል ማለት እዩ። ኣብ ኩሉ ይኮነን ኣጋጣሚታት እዚ ግን ኣብ ትርእዮ ከዓ ብዙሕ ሓንሳብ ከይፋትሑኻ ብፍቅሪ ከለኻስ እዚ ከምዚ ድዩ ኣበይ ዓዱ? ኣነ እዚ ዓዲ ንዓይ ዕብየንን ሓቂ ኣብ ከረን ከባቢ ንዓብየ ኩሉ ብሄራት ኣለዎ። ወላ ሓንቲ ኣይፈልጦን እየ እዚ ኣነ ብኸምኡ ይፈልጥን እየ። ኣብዚ ስደት ምስ መፃኹ ፈሊጠዮ እዚ ኣፈላላይ ክርስትያን ዶ እስላማይ ዶ። ኣነ ዒድ ኮይኑ ኣብ እንዳ እስላም ኣሳፊሐ ዝበልዕ ኣይ ከምዚ ክሳይ እውን የብለይን። ኣብ ዝኾነ ከይዳ ኣነ ክሳይ ከምዚ ናፃ እየ። ከምኡ እዩ ከዓ ዕብየኒ እቲ ከባቢ ዋላ እቲ ሕብረተሰብ። ኣብዚ ምስ መፃኻ ግን ኣበይ ውራጃ ካበይ ዓድኻ ዋላ እታ ትሬኒንግ ክትህቦ ምስ መፃኻ ሲ ካብታ ላህጃ ዘረባኻ ጥራሕ እዚስ ወዲ ከምዚ ኢሎም ሲ ካብ ብዙሕ ነገር ክሳይ ገብሩኻ ይኽእሉ። እዚ ንዓና ዓቢ ነገር እዩ። ኣብ ሓዳር ከዓ ፀልወና ኣሎ። ዋ እንድዒ ብዙሕ ነገር ኣሎ። ሕጂ እዚታት ክእለ ዘለዎ ኣዝዩ ዘፅላኣካ ነገር እዩ። እታ ናይ ጀንደር ሮል ዓንተወይ ጠቂስና ነርና። ሰብኣይ ሲ ኣብ ዓዱ ኩሉ ሚስ ገይርዎ ይመፅእ እሞ ኣብዚ ክንደይ ዝገብር ነይሩ፣ ኣብዚ ግን ዜሮ ይተርፍ፣ ሄይሉ ይጅምሮ ህይወት ኩሉ ከዓ ይኸብዶ ማለት እዩ ንብል ኣለና ማለት እዩ። እዚ ከማ ሓደ ምክንያት እብሎ ፀኒሐ። ካልእ ኣብ ኣስተውዒልኩም ተኮይንኩም መብዛሕትኡ እቲ ኣብዚ ስደት ብፍላይ እቲ ሓዳር ዝነበሮ ግዜ ይነበሮ ናብ ገዝኡ ኮፍ ክብል። መብዛሕትኡ ውትድርና ነይሩ ወይ ካልእ ወዲ ሓረስታይ ተኮይኑ ሙሉእ መዓልቲ ደገ እዩ ዝውዕል፣ ዋላ እውን መብዛሕትኡ ሳብ ውትድርና እዩ ነይሩ። ሕጂ ዳርጋ እቲ ጠባዮም ሲ ከይተፋለጡ ይመፁ። ኣብዚ ምስ መፁ ሕጂ 24 ሰዓት ብፍላይ ኣብዚ ስራሕ ዘይብሎም ኮይኖም ኣብ ሳሎን ምስ ወዓሉ እቲ ጠባይ በበይኑ ኮይኑ ፀንሖም። ዋላ ጃና ገለ ኣዕሩኽቲ ኣለዉ። ከምዚ ትመስለኒ ነበረትን ከይፈልጣ ነይረ መፅየ ሳልስቲ ይገብር፣ ሰሙን ይገብር፣ 6 ወርሒ ጠፍእ፣ ድሕሪ ዓመት ይምለስ። ኣበይ ኣይፈልጣን እየ ነይረ። እዚኣ ሸይጣን እንድያ ገለ ብለካ። ሕጂ እቲ ቀደምሲ እቲ ባህርያትካ ብስድራ ስለ ዘምፁልካ ገለ ብፍላይ እዚ ዓድታት ኣብ ዓድታት ዘለካ ማለት እዩ። ጠባይ ከይተፋለጠ ፀንሕ እሞ ኣብዚ ኩሉ መዓልትን ለይትን ብሓንሳብ ኮፍ ምስ በልካ ዘይራኸብ ጠባይ ይፀንሕ እሞ መዓት ፀገማት ይመፅእ ማለት እዩ። እዚ ከዓ ኣብ ባይታ ኣነ ዘጋጥም ኮይኑ ስምዓኒ ዋላ እውን ርእየዮ። ካልእ እቲ ተፈላሊኻ ምፅናሕ 2 ዓመት፣ 3 ዓመት፣ 5 ዓመት ነዊሕ ነዊሕ ተፈላሊኻ ትፀንሕ ሰብኣይን ሰበይትን ኮይንካ ኣብ ውሽጢ እዚ ጋፕ እዚ ብዙሕ ምዕባሌታት ትመፅእ። እቲ ሰብኣይ ምናልባት ውሽማ ገብር ወይ እታ ሰበይቲ እውን ከም ገለ ክትጋገ ትኽእል ወይ ውላድ መፅእ ወይ ሕማም ተሰኪሙ መፅእ ወይ ካልእ። እዚ ከዓ ግሉፅነት ዘለዎ ክንዲ ድሓር ዝኸውን ኣብ መወዳእታ ተሰኢልካ ትፀንሕ እሞ ድሕሪኡ ዝተወሰነ እዋን ይገሃድ ኣብ ዘየደለየ ሽግር ከዓ ትመፅእ። እዚኣ ከዓ እዚኣ ኣብ ኩሉ ኣብ ብዙሕ ኣላ። ኣብ ጓል የብላ፣ ኣብ ወዲ የብላ። መብዛሕትኡ ካብ ደቂ ተባዕትዮ ማለት እዩ። ኣብዚ ኣቐዲሞም ይመፁ። ወላ ሓደ ንኣብነት እስራኤል ተፀኒሑ ነዊሕ ዓመት ድሕሪኡ እዚ ክሳብ ዝመፅእ ገለ ፍልልይ ግዜ ጋብ ፀንሕ። እዚ ሰብ ሰብ እዩ፣ ዘይጋገ የለን፣ ክጋገ እውን ኣሎ። ግን እቲ ግሉፅነት ከዓ ስለ ዝጎድል ኣብዚ ምስ መፀ መዓት ጠንቅታት ትመፅእ፣ መዓት ሽግራት ትመፅእ፣ ሕማም ከይተረፈ ማለት እዩ። ግን ሕጂ ዘገድሰና እቲ ርእስትና ብዛዕባ እቲ ፍልልይ ስደት ዘምፅኦ ሽግራት ሲ ኣብቲ ሓዳርና ይፀልወና ኣሎ። ግሉፅነት ከዓ ሕፅረታት ስለ ዘለና ወይ እቲ ግሉፅነት ስለ ዝሓፅረና ማለት እዩ። ያ ካልእ ቀሊል ኣይኮነን ኣብዚ ኢንተግሬት ክትገብር። እቲ ሰብ ኩሉ ሱሳይድ ዝገብር ዘሎ ኣብዚ ዋላ እቲ ነፍሰ ቅትለት ዝገብር ዘሎ ካብ ትፅቢቱ ካልእ ፀንሕ፣ ኣብዚ ከዓ ትሕቲ ትፅቢቱ ምፀንሖ ኣብ ዘየደለየ ስምዒታትን ገለን ይኣቱ ማለት እዩ። ካልእ ናይ ቋንቋ ኩሉ እዚ እዚ ንክትነብር ዘገድሰካ በባዕልና ኣለና ኩላትና። እዚ ኣብ ርእሲ እቲ ካልእ ተወሳኺ ንብሎ ፀናሕና ናይ ስደት ምረት ናይ ጉዕዞ ኣብ ዓድኻ ዘሎ ብኮታት ገዲፍካ ትመፅእ ክትገብር ዘይትኽእል ክንደይ ኣብ ማይ ጠለቕ፣ እዚ ነፍሰ ቅትለትን ንካልእ ምቕታልን ዝመፅእ ዘሎ ንሱ እዩ። ክንደይ ባእስን ሽግርን ዝገጥም ዘሎ ሓደ ካብቲ ዓበይቲ ጠንቅታት ማለት እዩ። ምጥልላም ከዓ ኣሎ። ምጥልላም ንስኻ ክንደይ ኮት ኢልካ፣ ንኣብነት ኣነ መብዛሕትኦም እዚኦም እስራኤል ዘለዉ የደንግፁኻ። ክንደይ ኢንቨስት ገይሮም ካብ ዓዲ ናብ ጎረባብቲ ሃገራት፣ ካብ ጎረባብቲ ሃገራት ገለ እናበልካ ኣብዚ የምፅእወን እሞ ኣብዚ ምስ ኣተዋ ዋላ ዝጠልማ ብዙሓት ዘጋጥማና ኣለዋ፣ ዋላ ንርእየን ንሰምዐን። ኣብዚ ምስ መፁ እውን I don't know ናይ ባህሪ ዘይምስምማዕ መፅእ። እዚ ወዲ ከምኡ ሕጂ እቲ ፕራክቲካል ኣብ ባይታ ዘሎ እዚታት እውን እቲ ናይ ምጥልላም ከዓ ትርኢ ማለት እዩ። ኣብ ርእስታ ኣንተወይ ዝበልናያ ናይ ግዜ ጋፕሲ ካልእ ሽግራት ጎናዊ ሽግር የምፅእ እሞ ሽዑ ጠንቂ ጎንፅን ፍትሕን ይኸውን። እታ ምጥላም ከዓ ብዓብዩ ማለት እዩ። ነዴኻ ማይ ወረደላ ትኸውን። ምናልባት ኣብቶም ጠንቅታት ሲ ክሳብ እቶም ዝረኣዩ ኣነ ኮይኖም ዝስምዑንስ እዚኦም እዮም ነይሮም። ናይ ብሓቂ ብጣዕሚ ፅቡቅ። እሞ ደሓነይ ሕጂ ናበይ ኢና ክንኣቱ? እዚ ኩሉ ሲ ጠንቅታት ፈጢሩ ክትተሃራረም ዲኻ ክትቀታተል ዲኻ ዘለካ? እንታይ ኢና ክንገብር ዘለና? እንድሕር ሓደ ሰብ ሲ እዚ ኩሉ ጠንቂ እንድሕር ርድኦ ኣሎ ኮይኑ ኣብ ቤቱ ይኣቱ ኣሎ ኮይኑ ሲ እንታይ ክገብር ዘለዎ? ወይ ዓመፅ ምስ ወረዶ እንታይ እዩ ክገብር ዘለዎ? ናባኹም እዩ ፀጥታ። ኦኬ። ቅድም ብጣዕሚ ዲክቶር ሕኽኽ እንዲ ቢልዋ እዛ ፃሕሊ። ብጣዕሚ። ያ፣ ልክዕ እዘን ክብለን ዝፀንሐ እተን ኣብ ባይታ ዘጋጥማኒ እየን ንዓይ ማለት እዩ። ካብ ናይ ነዊሕ እዋን ማለት እዩ። ልክዕ ሓደ እቲ ግፍዒ ኣብ ሕብረተሰብና ዝወርድ ዘሎ እዩ። ኣብኡ ከዓ ኣብዚ ዝብሎ ብፅሓና ግን ካብኡ ንክንወፅእ ብዙሕ ዓይነት ማእለይቲ ኣሎ እዩ ብሕክምና ደረጃ። ሕጂ ሓደ ካብቲ ሕክምና ዲክቶር ኣለኪ ብባዕሉ ማለት ሲ ናቱ ኣላይ ናይ ሕብረተሰብ ሳይኮሎጂ ተምሃር ኣካል ስለ ዝኾነ ሲ ከምኡ ይብዝሑና ምእንታን እቲ ባይታ ኣዝዩ ሰፊሕ እዩ ዘሎ። እቲ ናይ ስነ ሓሳብ ምእላይ ኣብ ሕብረተሰብ ዘድልየካ ስለምንታይ ዋላ እቲ ናይ ጥዕና ንባዕሉ ጥዕና ብምዕራባውያን ወይ ከዓ እቶም ናይ ጥዕና ናይ ዓለም ከብልዎ ከለዉ ሙሉእ ጥዕና ዝበሃል ሲ ጥራሕ ከብዲ ወይ ኩሊት ወይ ሽኮር ዘይኮነ ሲ ማሕበራዊ ህይወት ሓደ ካብቲ ኣካል ናይ ጥዕና እዩ። እንድሕር ዕዙዝ ወይ ሕጉስ ዘይኮንኩ እቲ ናይ ማሕበራዊ ህይወተይ ሲ ማህሰይቲ እዩ ማለት እዩ። ሕጂ ከዓ ሲ ብዙሓት መንእሰያት ኣለዉ። እዚ ዕንቅፋት ናይዚ ኣያና ወይ ከዓ ተጋዳላይ ጓሉ ጓል ሓውስ ጓሉ ማለት እዩ እንተጋጠመ ከምዚ ልክዕ እዘን ዝገለፀን ፀገም ኣብኡ ወሪደን ዘለዋ ኣብ ደቂ 25 ዕድሚኦም መንእሰያት ብዙሕ ቁፅሪ ዘጋጥሞን ኣሎ ማለት እዩ። እዚ ከዓ ሓፍቶም ወይ ጓል ሓትነኦም ወይ ዘይኮነሲ ብኣጋጣሚ ካብ ከባቢኦም ድያ ኣብ መንገዲ ዘጋጥመቶም ድያ ወይ ብኤርትራዊት ከይና ብዙሓት ተሃሰዩ መንእሰያት ኤርትራውያን ኣለውና ቁፅሮም ዘይውዳእ ማለት እዩ። እዚ እውን ሳዕቤን እቲ ሳዕቤን እቲ ቀንዲ መበገሲኡ እውን ገሊፅዎ እዩ። እቲ ውትህድርና ጠፊእካ ምፅናሕ ከምዛ ዝበላ ከዓ ሲ ብሓንሳእ ኮፍ ምስ በልካ ድሕሪ 14 ዓመት ወዲ 15 ዓመት ቆልዓ ዘብፃሕካ ወዲ 16 ዘብፃሕካ ሲ ኣብዚ ምስ ተረኻኸብካስ ድሕሪ ኣዋርሕ ድሕሪ ዓመት ንፈላለ ትበሃል ማለት እዩ። ሕጂ ገሊኡ ሰንፈላል ይኣትዎ የብል። እቲ ሃገርና ሲ ሃሲና እዩ። ዓለም ክትውንጨፍ ክትከይድ ኮላ ሲ ኣንሕና ንድሕሪት መሊሶምና ኣዝዮም ማለት እዩ። እዚአን ኩለን ማህሰይትታት ዘለዋ ከዓ ሲ ኣነ ናተይ ምሳኺ ዘለኒ ረብሓስ ኣይፈልጦን እዩ። ንስኺ እውን ምሳይ ዘለኪ ረብሓስ ኣይትፈልጥዮን እየ። ስለምንታይ እቲ ፍቅሪ ንባዕሉስ ከይዱ ኣሎ ማለት እዩ። እንታይ ኢና ጥራሕ ዝስሕበና ዘሎ እቲ ብርቕሪቕ ዝብል ክስሕበና እዩ። እቲ ኣነንትነት ክስሕበና እዩ። ዘይጠዓምካዮ ነገር ምስ ጠዓምካ ከዓሲ ወይ ብኡ ጌርካ ትጠፍእ ወይ እቲ ሸለል ትብሎ ወይ ከዓ እቲ ባቡር ሓልፈካ ማለት እዩ። ሕጂ ብጣዕሚ ፅቡቅ ገይሩ ገሊፅዎ እዩ። ናብኡ ተመሊሰ ከብሎ ኣይደልን፣ ግን ልክዕ እዩ። ከምዚ ንኣሽቱ ኣቆልዑት ሓዳር ገብራ ዝዓሌተን ዘፈላለ ዝበሎ ኣብዚ እውን ኣሎ እዩ፣ ብቁፅሪ ዘይውዳእ። ገንዘብ መንግስቲ ዝሃበካ ክልቴኻ ክትኣልዮ ኣይትኽእልን። ኣነ ከመይ ገይረ ካባኺ ክወስድ ወይ ንስኺ ካባይ ትወስዲ? ሕጂ ሲ እቲ ፍቕሪ እንድሕር ዘየለ ክንድሕን ኣይንኽእልን ኢና። ስለምንታይ? እታ መሰረት ኣብ ገዛና ዝህቡና ስድራ ቤትና ወይ ባህልና ኣብ ትምህርትና ድዩ ኣብ ገዛውትና ድዩ፣ ቀደምሲ ኣብ ግዜና ምስ ተሰደድና ዝዝከረኒ ሲ ኣብ ገዛውትኹም ዝረኣኻዮ ሰብ እንድሕር ኣጋጣሚ ረኺብካዮ ሲ ንብዓት ትበኪ። ወዲ ገዛውተይ ወይ ከዓ ንስድራ ቤተይ ዝፈልጠለይ ኢልካ ሲ ሰብ ስለ ዘይነበረ ሲ ዋላ ከምዚ ሓቂፍካ ከጨንወስ ትደሊ ማለት እዩ። ሕጂስ ሕጂ ከዓ ኮሮና መፂኣ ኣይንሰዓዓም ኣይንተሓቋቆፍ ብዘይብኡ ተራሒቕና ኣለና ማለት እዩ። ሕጂስ እቲ ንዓና ተኣጎደ ሓዊ ገና ኣይጠፍአን ኣሎ፣ ይቕፅል እዩ ዘሎ። ኣንሕና ግን ከመይ ጌርና ንድሕን እንድሕር ከይኑ ካብ ቀዳማይ ጀሚሩ ሲ ኣነ ከይዕንቀፍ እስኺ ክትኣልይኒ ንተሓጋገዝ ኢና። ግን ሓደ እቲ ናይ ሕብረተሰብና ዋላ ኣብ ደገ ወፂኡ እውን ተሃስዩ እቲ ቅድሚ ሕጂ ዝነበረ ምስዚ ሕጂ ዘሎ ተረሓሒቑ እዩ። ደቂ ሰባት ዋላ ኣብቲ ናይ ልሙድ ትምህርቲ ክትመሃር ከለኻ ወዲ ሰብ ክፍጠር ከሎ ቆልዓ ማለት እዩ። ኣነ ሕጂ ሓወይ ዝገበራ እገብር ማለት እዩ፣ ሓፍተይ ዝገበረታ እገብር። ተቐዳዲሕካ ኢኻ ትኸይድ፣ ከምዚ ኮፒ ኮሌ ይብሎ ብፍሬንች ወይ ከዓ ብዓረብ፣ ብትግርኛ ምሽ ንዓይ ትላገፀለይ ኣይትላገፀለይ ምሽ ትበሃል፣ ዓይኒ ተጠዊዎ ጠዊ ገለ ከምኡታት ፀዋታ ምሽ ኣለና። ረሲዐያ እታ ቃል ብትግርኛ። ሕጂ እቲ ወዲ ሰብ ክፍጠር ከሎ ሲ ካብ ጎኑ፣ ካብ ጎረቤቱ፣ ካብ ሓዉ እንዳረአየ እንዳቀድሐ እዩ ዝኸይድ፣ ስጋዕ ሽዑ እቲ ናቱ ባይታ ዝምስርት ማለት እዩ። ሕጂ ልክዕ መፂኻ ጥር ኢልካ ክትልወጥ ኣይትኽእልን ኢኻ። ግን እዞም ኤውሮፓውያን ብዙሕ ኣገልግሎት ይገብሩ ኣለዉ እዮም። እቲ ዝወረደ ከዓ ኣብቲ ሕብረተሰብ ኮሌክቲቭ እዩ ወሪዱ። ናይ ሓባር ስለ ዝኾነ ኩሉ ሰብ ከዓ ሪኦ ኣሎ። ድኻ ሃፍታም ኣይበለን ኣብ ኤርትራ። ወይ ፍሉይ ወተሃደር ኮይንካ እውን ስጋዕ ግዜኻ እውን እንድሕር ኣኺሉ ከትኡኻ ክእሉ እዮም ማለት እዩ። እቲ መብዛሕትኡ ኣብ ኤርትራ ዘሎ ሲ ተመሳሳሊ ባህሪ እዩ ዘለዎ፣ እተን ደቂ ኣንስትዮ ኮይኑ ደቂ ተባዕትዮ ኮይኑ ማለት እዩ። ኣነ ብውልቀይ ንባዕለይ ሲ ተሃሰየት ሓፍቲ ኣላትኒ ኣብዚ እዋን እዚ። እቲ ፀገም ግን ዘሎ ዋላ እቲ ሰብ እቲ ቀረባ ኣካልካ ተባሂሉ እስኻስ ማእለይቲ የድልየካ እዩ። ተኣለ ኢልካዮ ሕደግ ኣንሕና ከነተርጉም ክነእምን ዘይኮነሲ ቀረባ ካባኻ ማለት እዩ፣ ካብ ማህፀንካ ዝወፀ ሎሚ ኖ እዚ የድልየካ በዚ ማእለይቲ ኸኢልካዮ ዘይእለየሉ እዋን መፅዩ ማለት እዩ። ኣብዚ ከዓ ኣብ ምዕራብ ዘለናዮ ዓለም ሓደ ወዲ ሰብ ብተፈጥሮኦም ለሚዶሞ ስለ ዝፀንሑ ማለት እዩ፣ ናይ ቅንኢ ድዩ፣ ናይ ፅልኢ ድዩ፣ ናይ ብብስጫው ድዩ፣ ቀልጢፎም ኣብ መእረሚ ደገፍ ናይ ስነ ሓሳብ ልቦና ኣድልዮ ተባሂሉ ኣብ ሳይኮሎጂ ዝኸይድ፣ ኣብ ናይ ኣዝዩ ተኸፊኡ ስነ ኣእምሮ ተቢሉ ከዓ ኣብ ሳይካትሪስት ዝኸይድ ማለት እዩ። ሕጂ እዚአን ኩለን መሰረት ናይ መጓዓዚ እየን። ነዚ ሕብረተሰብ ክልውጣ ዝኽኣላ ካብቲ ፀገማት ወይ ካብቲ እዚ ሕጂ ዘለዎ ፀገማት እውን እዚ እዩ ማለት እዩ። ወዲ ሰብ ብተፈጥሮ ስሱዕ እዩ። ኣነ እዚኣ ማይ ዓቕመይ እንድሕር ዘይሰተኽዋሲ ክጠፍእ እኽእል እየ። ሕጂ ኣንሕናሲ ማእለይቲ ዝግበረልና ከሎ እቲ ማእለይቲ ተወሲድናዮ እንድሕር ሰሪሕናሉ ኢና ክንሓዊ ንኽእል እምበር እዚ ኩሉ ግፍዒ ወሪድና ብዙሓት ኣብ ናይ ኣለይቲ ናይዚ ባህርያታት ወይ ፀገማት ዘድልየና በሰላ ድዩ ወይ ትራማ ድዩ ክትብሎ ኣይክእልዎን እዮም እዞም ምዕራባውያን። ኣዝዩ ብዙሕ እዩ። ብሚእትታት ኣሽሓት ኢና እኳ ወፂና ዘለና ማለት እዩ። ኣብ ከባቢ ስዊድን ኤርትራውያን ዘለዉ ከባቢ ሚልዮን ዝቀራረብ ህዝቢ ኣሎ። ኣብ በዓል ስዊስ ንእሽተይ ሃገር እያ። ውሕዳት ሚልዮን ዘለዋ ህዝቢ ከባቢ 70,000 ኤርትራዊ ኣለዋ ማለት እዩ። ምስ ናይ ቀደም ሕጂ ኣዳሚርካ ዓዲ እንግሊዝ ከምኡ ብዙሕ እዩ። ሕጂ ነዚኦም ኩሎም ሲ፣ ሶሪ፣ ነዚኦም ኩሎም ሲ ፀገማት እዚ ክንገልፆ ዝፀንሓና ተመሳሳሊ ፀገም እዩ ዘለና። ምስ ካልእ ኣብ ዓለም ዘሎ ሕብረተሰብ ተገሊፅካዮ ሲ ክገርሞ ክእል እዩ ማለት ሲ ኣዚና ወዲቕና ኢና ዘለና ማለት እዩ። ብቆሎ ጥረይ ኢና እኳ ሓዳር ነብል ዘለና፣ ክንጥምት ኣይንኽእልን ኣለና። ኣነስ ኣካለይ እንድሕር ኢለ ኣሚነልካ፣ ሓወይ፣ ሓፍተይ፣ ዘመደይ፣ መሓዛይ፣ በዓልቲ ቤተይ፣ በዓል ቤተይ ተኸይንካሲ፣ እንድሕር ክንተሓጋገዝ ክንደጋገፍ ዘይኬናሲ፣ እንድሕር ክንዘላለፍ እንድሕር ኬናሲ፣ ኣዚና ኢና ክንወድቕ። እቲ ሓደ መውደቒ ከዓ እቲ ማእለይትታት ተገይሩ ዘሎ ዘይምእማን፣ ብኡ ተቐቢልካ ዘይምስራሕ ቅድሚ ሕጂ ስለ ዘይነበረና ስለ ዝኾነ፣ እዚ እውን ሓደ ካብቲ ዓቢ ጠንቂ እዩ ማለት እዩ። ልክዕ እንድሕር ከም ዲክቶር ብብዝሒ ተዘውቲሮም ሎሚ ኣብ ዓለም እዚ ሞያ ዘለዎም፣ እቲ ወዲ ሰብ እንታይ ባህሊ ነይርዎ፣ ሕጂ እንታይ ኣጋጢሞ ክርድኦ ክእል። ኣብዚ ግን እንድሕር ሓንቲ ጓል ኣንስተይቲ ንኣብነት፣ ኖ ኖ ኖ ኖ፣ ሰብኣየይ፣ ኣነ ኣብ ቆልዓ ካብ ትምህርቲ ምፅኤ ምግቢ ቀሪበሉ፣ ቅድሚኡ ከዓ ትምህርቲ ነይረ፣ ንሱ ግን ቲቪ ስጋዕ ሕጂ ክርኢ ፀኒሑ፣ ምሸት ከዓ ቢራ ከይዱ ክሰቲ ክትብሎ ከላ፣ እቲ ሳይኮሎጂ ዘሎ፣ እሞ እንድሕር ዘይሰምዓኪ ከይኑሲ፣ እሞ ኬድኪ ክትፋትሒ ኣለኪ፣ ወይ ከዓ መፂኡ ምሳኺ ክቐርብ ኣለዎ፣ ናብዚ ክርድኦ፣ እንታይ ፀገሙ ክሓቶ እምበር፣ እዚ ኖርማል ኣይኮነን ይኽብላ። ሕጂ እስኺ ከዓ ክንድዚ ሓቲትኪ እንድሕር ዘይበልኪ፣ ህይወትኪ ምስኡ ኣይትፀይቕ እዩ። ሕጂ እስኺ ናትኪ ህይወት ክትገብሪ፣ ኣብተን ትካላት ናይ መንግስቲ ኬድኪ እቲ ፕሮሰስ ናይ ምፍላይ ክትገብሪ ኣለኪ። ድሕሪኡ ኣነ ክኣልየኪ ክእል። ንእዋኑ ሕጂ እስኺ ንዓይ ክትዛረብኒ ከለኺ ሲ፣ ኣብዚ እዋን እዚ ሲ ንኣቆልዑተይ ፅቡቅ ገይረ ክኣልዮም ኣይክእልን። ናተይ ኮንሰንትሬሽን ኣብኡ ስለ ዘሎ ክቅየር ኣይከኣለን። ክንድዚ 6 ወርሒ ጥራሕ ሲ ብዛዕባኡ ተዛሪብና፣ ሓንቲ መዓልቲ ከዓ ኣብዚ ሒዝክዮ መፂኽን ክብላ እዩ። ሕጂ ንሳ ከዓ ቀዳመይቲ ስጉምቲ ክትወስዳ ትኽእል ከይዳ ካብኡ ክትፍለያ ማለት እዩ። እዚ ሰብ እዚ ግን ሰበይተይ ኣበይ ትኸይድ ኣላ? ንዓና ከተድሕን ድሕር ትፅዕር ኣላ ኮይና፣ ንሱ እውን ሓደ ስጉምቲ ክገብር ኣለዎ። ከይደ ክሰምዕ፣ ፀገመይ ክብል፣ ኣነ ቅድሚ ሕጂ ወተሃደር ከለኹ ዋላ ጎቦ እግምጥል ነይረ፣ ሕጂ ግን ኮፍ ኢለ ኣብ ደንዚዘ ቲቪ ድዩ ዩቱብ ክርኢ ውዕል ኣለኹ። ሕጂስ ከመይ ይኽእል ክእል? እንታይ ማእለይቲ የድልየኒ? ወይ ብናቱ ቋንቋ ገይሩ ሰብ ክረድኦ ድዩ? ብዙሕ ኣሎ እቲ መሳርሒ። ከምቲ ንሕና ንደልዮ ክውንጨፍ ኣይክእልን እዩ። ለውጢ ክመፅእ ተኸይኑ ግን ናይ ኩሉ ናይ ሓባር ስራሕ የድሊ ማለት እዩ። ሶ ናባኹም ምልስ። የቐንየልና ቴድሮስ ሓወይ። ግርማጽዮን ሓወይ፣ ናብቲ መፍትሒታቶም እንዲና ጠንቅታቶም ክንዛረብ ጸኒሕና። እንታይ እዮም ክገብሩ ዘለዎም እስከ ቁሩብ ግለጸልና። ሳሚ ምናልባት ኢዱ ሓፍ ኣቢለ ኣሎ። ኣነ ሓፍ ኣቢለ ጸኒሐ እሞ፣ ሓነይ ንስኻ ምስቲ ግዜን እውን እንዳዓጸና እንዲና። እዋ፣ ሓፍ ኣቢለ ኣለኹ። ደሓን ግርማጽዮን፣ ንስኻ ምውሳይ ከሎ ድሕርኻ ዋላ ቀጽል ኣነ። It's okay, don't worry. ኣውርዳ እያ። ኦኬ፣ እንታይ ሕጂ ኣነይ እታ ሕቶ ሰላም ዝገመለ ይቕሬታ። ጠንቅታቱ ክንዛረብ ጸኒሕና ቅድም ኣቢልና፣ ሕጂ ናብ መፍትሒታቶም እንተኣተና ጽቡቕ ነይሩ። ዓማጻይን ተዓማጻይን ጎነጽ ክወርዶም ከሎ ወይ ከውርድ ከሎ ሲ እንታይ እዮም ክገብሩ ዘለዎም? ምክንያቱ እታ ሕብረተሰብ ትጠፍእ ኣላ፣ እታ ገዛ ትጠፍእ ኣላ። ነዚ ብኸመይ ጌርና ኢና ክንከላኸሎ ንኽእል? ከምቲ ዝበልኩሞ እቲ ቀንዲ እቲ ስነ ኣእምራዊ ጸገማት እቲ ዘምጽኣና ኣብዚ መጺና እውን ሓቂ ዘረባ፣ ካበይ መጺኹም፣ እንታይ መምጺእኹም ኢሎም እዮም ዝሓቱ እምበር፣ ኣብቲ መገድኹም እንታይ ኣጋጢሙኩም ኢሎም እቲ ናቶም በሰላ፣ እቲ ናቶም ዝወረዶም ኣብ ኣእምሮኦም ኣይሓትዎም እዮም፣ ደገፍ እውን ኣይረኽቡን እዮም። ግን ከም ሕብረተሰብ ነዞም ኣሕዋትና እዚኦም ሲ ዝኾነ ነገር ክርእዩ ከለዉ፣ ዋው፣ እንታ ጓል ኣንስተይቲ ኣብ ሓዳራ ጎነጽ ክወርዳ ከሎስ እንታይ እያ ክትገብር ዘለዋ? ሕጂ እታ ሕቶ ምናልባት ንምንጻር ሲ፣ ናበይ ክትከይድ ኣለዋ? ጎነጽ እንተ ኣጋጢሙስ እንታይ ክትገብር ኣለዋ ድዩ? እወ፣ ጎነጽ ክወርዳ ከሎስ ክትጽመም ድዩ ዘለዋ ስጋዕ መወዳእታ ዝበጽሕ? ምክንያቱ ሓደ ሓደ ግዜ ኣሕዋትና 100 ግዜ ልዕሊኡ እውን ማህረምትን ናይ ሕልና ድዩ፣ ናይ ስምዒት ድዩ፣ ብዙሕ ነገር ምስ ወረደ ናብቲ ናይ መወዳእታ እየን ክዛረባ ዝፍትና። እዚታት ከምቲ ክትገልጽዎ ዝጸናሕኩም፣ እዚ ዓይነት ምልክታት ክሪኣ ከለዋ፣ ክወርዶም ከሎ ወይ ክወርደን ከሎ፣ ምክንያቱ ሕጂ ሎም ምሸት ብዛዕባ ደቂ ኣንስትዮ ጥራይ ኢና ኣይኮንና ንዛረብ ዘለና፣ እቶም ደቂ ተባዕትዮ ኣሕዋትና እውን ናይ ስምዒት መቕንጽ ስለ ዝወርዶም ዘሎ። ስለዚ ነዚታት ክሪኡ ከለዉ እንታይ እዮም ክገብሩ ዘለዉ፣ ናበይ እዮም ክኸዱ ዘለዉ? ክውስኸላ ዶ ኣብኣ ከሎ ሓጻር? ሕጂ ብሰፊሑ ጠንቅታት ዘርዚሩ ኩላኩም ብሰፊሑ ጠንቅታት ዘርዚርኩም። ሕጂ ልክዕ ከዓ ብኸምአን ኣፈታትሑ ኣብ ስደት ኢና ንደሊ ማለት እዩ። ብደቂቕ ገሊፅኩሞ። ሕጂ ነተን ኩለን ክትገብርወን ዝፀናሕኩም ጠንቅታት ብተመሳሳሊ ከዓ ንሰን ኣብ ደገ ስለ ዘለና ብኸመይ ንፈትሖ ኣብ ስደት ኢልኩም ኩለን ተምፂኹመን ገለ ተተሒዝና ምኸድና። ጠንቅታት ብዙሕ ሰሚዕና፣ ሕጂ መፍትሒኡ ከዓ ክሰምዕ ስለ ዝደሊ እቲ ተዓዛቢ ዋላ ኩላትና፣ ሕጂ መፍትሒአን እንታይ ትብሉ ኣብ ስደት ብኸመይ ንፈትሖ? ያ፣ ክልቲአን ተኣሳሲረን እየን ዝኸዳ ብወገነይ። ሕጂ እቲ ተበዳሊን በዳልን ሲ በብወገኖም እንታይ ክገብሩ ይግብኦም? ዝያዳ ከዓ እቲ ተበዲሉ ዘሎ ወይ እታ ተበዲላ ዘላ እንድያ መስለኒ እታ ቀዳመይቲ ሕቶ። እቲያ ተበዲላ ዘላ ኩሉ ግዜ ሕጂ ከምዚ ክትገብር ኣለዋ ወይ ከምዚ ክገብር ኣለዎ ዘይኮንና ክንብል፣ መጀመርታ እቲ ኣጋጢሙ ዘሎ ኬይስ ይፈላለዩ። ካብቶም ብዙሓት ኣገባባት ዝበልናዮም ኣካላዊ፣ ስነ ኣእምሮኣዊ፣ ገለ ዝተፈላለየ እቲ ደረጃስ ይፈላለዩ። ሕጂ ከከም ደረጅኡ መጀመርታ ክረአ ፅቡቅ እዩ። ሃስያታቱ ኩሉ ክረአ ከሎ ፅቡቅ እዩ። ግን ሕጂ ብዘየገድስ ብሓፈሻዊ ኢና ንዛረብ ዘለና፣ እሞ ከዓ እቲ ክኸውን ዝግብኦ ኢና ንብል ዘለና እምበር ካብ ኬዝ ናብቲ ካብ ሓደ ናይ ውልቀ ካብ ካልእ ውልቀ ይፈላለዩ። ግን ክንሪኦ እንተኮይንና ልዕሊ ኩሉ ድሕነት እዩ እቲ ቀዳማይ ማለት እዩ። ድሕነት ሕጂ ህይወትካ ዘስግእ ነገር እንተኮይኑ ናብ ሓገዝ ክትረክበሉ ትኽእል ወይ ክትዕቀበሉ ትኽእል ስጉምቲ ክትወስድ እዩ እቲ ቀዳማይ ኣማራፂ። እዚ ግን እንታይ እዩ? ንስኻ ካብ እቲ ዋና ናይቲ ጉዳይ ባዕልኻ ስለ ዝኾንካስ ልዕሊኻ ዝፈልጦ ነገር የለን ንኩሉ። ሕጂ ባህሪ ናይ መፃምድኻ እንድሕር ትፈልጥ ኮይንካ፣ እቲ ክብደት ናይቲ ኣጋጢሙ ዘሎ ሽግር እንድሕር ትፈልጥ ኮይንካ፣ ክሳብ ክንደይ ግዜ ከም ዝሃብካዮ ኩሉ ነገር ሲ ንስኻ ኢኻ ትፈልጥ ብውልቅኻ። ነዚ ኣብ ግምት እቲኻ ንድሕነትካ ቀዳምነት ክትሰርዕ ዝበለፀ እዩ። ድሕሪኡ ከዓ ንድሕነት ናይታ ስድራ፣ ቀፃልነት ናይታ ስድራ ከዓ ክትሓስብ ካ ድሕሪኡ ፅቡቅ እዩ። ሕጂ ንነብስኻ ምስ ኣውሓስካ ኢኻ ሓዳርካ እውን ተመሊስካ ክትሃንፆ ትኽእል። ድሕሪ ክሳብ ናይ 0 ሰዓት ኣካላዊ ሃስያን ክሳብ ሞትን ካልእ ዘውርድ ተኮይኑ ግን ንኩላትካ ተለኻኺምካ ምጥፋእ እዩ። ነቲ መዋቲ ጥራሕ ኣይኮነን እውን ነቲ ተራፊ እውን ይዓቢ። ልዕሊ ኩሉ ልዕሊ ኩላ ኣብ ኩሉ ዘይወዓሉ እቶም ቆልዑ ማለት እዩ። ድሕሪ ውላድ ኣሊካ፣ ውላድ ተዘይብልካ ከዓ ንስኻ እውን መንእሰይ ኢኻ፣ እንታይ ክትነብር ትደሊ ኢኻ፣ ግዜ ኣለካ፣ ብዘይከውን ክትጠፍእ ኣይትደልን ኢኻ። ሕጂ እሱ ልዕሊ ኩሉ እቲ ድሕነት እዩ። ነቲ ኩነታት ደረጃ ዘለካ ፀገም ኣብ ግምት እቲኻ እቲ ስጉምቲ ክትወስድ ትኽእል ንስኻ ኢኻ። ልዕሊ ኩሉ ግን ንድሕነትካ ኣብ ግምት እቱ። እንድሕሪ እቲ ኩነታት ዘፍቅድ ኮይኑ ግን ኩሉ ግዜ መድረኽ ኣለዎ፣ መድረኽ ብመድረኽ ማለት እዩ። ሕጂ ብናይ ስነ ሕብረተሰብ ዋላ እንተሪእናዮ ሲ መጀመርታ እቲ ፀገም ምስ ተፈጠረ ኣርባዕተ መድረኻት ክትፅበ ኣለካ ይብለካ። ብኡ እንድሕሪ ክንጥምቶ ኮይና ማለት እዩ። እቲ ቀዳማይ እቲ ግርጭት ይብገስ፣ እንታይ ዝበሃል ይለዓል። እሱ ምስ መፀ እቲ ግርጭት ያ ተፈሊጡ ኣሎ። ካብኡ ሽዑ ሓደ ፍፃመ ክስዕብ እዩ። ፍፃመ እንታይ እዩ? ወይ ተሃራረም ኢኻ፣ ትፀራረፍ ኢኻ። ክልቲኣትካ ሃስያታት ወይ ናብቲ ሓደ ግዳይ ይኸውን ኣሎ። ሃስያስ እንተወሓደ ኣብቲ ሓደ ይወርድ ኣሎ ማለት እዩ። ደረጅኡ ብዘየገድስ። እቲ ፍፃመ ምስ ተፈፀመ ድሕሪኡ ግዜ ክትህቦ ክትፍትን ኢኻ። ከከም ኩነታቱ ከምቲ ኣቐዲምና ዝበልናዮ ናይ ኮንሲሊየሽን ናይ ምርድዳእ መንፈስ ዝዓሰሎ እውን ክትገብር ትኽእል ኢኻ። ያ ቅሬታ ተባሂልካ እውን ክትእርሞ ትኽእል ኢኻ። ደሓር ድሕሪኡ እቲ ኩነታት ተረጋጊኡ ካልም ዝኾነ ሲትዌሽን ክኸውን ይኽእል እዩ። ምሻሎ ኣብ ርጉእ ህይወት ክትምለስ ትኽእል ኢኻ። ከምኡ ኮይኑ ፅቡቅ እነብር ኣለኹ፣ እነብር ኣለኹ ትብል፣ እንደገና እንድሕሪ ዝድገም ኮይኑ ወይ ከዓ ንከምኡ ዝእንፍት ነገር እንድሕር ኣሎ ኮይኑ ኣብዚታት ክትሓስበሉ ክትክእል ኣለካ ማለት እዩ። እንድሕሪ ብፍላይ ሓደ ነገር ኩሉ ግዜ ዝደጋገም እንተኮይኑ ሲ ሎሚ ፅቡቅ ፅባሕ ግን ዘይፅቡቅ ኣሎ። ወላ እውን እቲ ጥዑይ ሰብ ዝበሃል 99 ግዜ ተፀሚሙ ሓደ ግዜ ከቢድ ጌጋ ክጋገ ክእል እዩ። ሕጂ ነዚታት ሓዴኻ እቲ ሓዴኻ እንድሕሪ ካብ ኖርማል ወፃእ ኣሎ ኮይኑ እቲ ኖርማል ዘሎ ንድሕነት ህይወቱ ብዓብዩ ካልኣይ ከዓ ንህይወት ንኩሉ ንክብል ንኩሉ ንክጥዕም ነቲ ሴፍቲ እቲ ድሕነት ቀዳምነት ሰሪዑ ሓደ ፍታሕ ከናዲ ክእል ኣለዎ። እዚ ናተይ ርእይቶ ወይ ከዓ ብሓፈሻ ንዝብሉካ ማለት እዩ። ወላ እውን ኣብ መንጎ እውን ኣብ መንጎ እዚ ክንብሎ ዝፀናሕና መድረክ ብመድረክ ምክሪ ናይ ክኢላታት ክትውከስ ኣገዳሲ ይኸውን። ምክሪ ናይ ደለይቲ ፅቡቅ ወይ ከዓ ኣብ ንስኻ ትኣምኖም ሰባት፣ ምስጢርካ ዝዕቅቡልካ ዝስምዑካ ንዓኻ ወይ ትፈልጦም ሰባት ወይ እውን ለባማት ትብሎም ሰባት ረኪብካ ዝኾነ ምክሪ ክትረክብ፣ እንታይ ክትገብር ትኽእል ወይ ነቲ ካልኣይ ወገን ዝብድል ዘሎ ክእርም ዝኽእል ኣካል ተተረኽበ ዝያዳ እውን ኣብቲ ትፅመሞ እዋን ነስታት ስጉምቲ ክትወስድ ክትፀንሕ ከለካ እውን ፅቡቅ እዩ። ካልእ እውን ንከምኡ ዝቆማ ኣካላት ኣለዋ፣ ትካላት እተን ሄልፕ ዝገብራ፣ ንከምኦም ክትውከስ። እቶም ሶሻል ወርከርስ ኣለዉ፣ ደቂ ኣንስትዮ እንተኮይነን ንመሰላት ደቂ ኣንስትዮ ዝጣበቃ ኣካላት ኣለዋ፣ ንጉዳይ ቆልዑ እንተኮይነን ንጉዳይ ቆልዑ ዝከታተላ ኣካላት ኣለዋ፣ ናይ ስነ ኣእምሮ ወይ ናይ ተራፒስት ኣለዉ ወይ ሳይኮሎጂስት ኣለዉ፣ ካውንስለርስ ኣለዉ ኣብ ከከም ከባቢኻን እቲ ዘለካዮ ዓድን ማለት እዩ። መሓዙት እውን ኣለዉ። ክንደይ ለባማት መሓዙት፣ ክንደይ ክዕቅቡኻን ክሕግዙኻን ዝኽእሉ መሓዙት እውን ኣለዉ። ንሶም ተወኪስካ ንነገራት ተረጋግእ። ኣብ መወዳእታ ግን ተኣኪቡ እንድሕሪ ዘይከውን ኮይኑ እታ ድሕነትካ ክትዕቅበልካ ትኽእል ወይ ከዓ ንድሕነት ክሰርሕ ትኽእል ኣለካ። ካብ ምፍልላይ እውን ሓንሳብ ኣብ ፍትሕ ፍታሕ ኣሎ። እቲ ፍትሕ ምሽ ኩሉ ሳዕ ኔጌቲቭ እዩ። ሓደ እዋን ግን ኣብ ፍትሕ ፍታሕ እዩ፣ ኣብ ዘይከውን ኩነታት ማለት እዩ። ስለዚ ኣብ ከምኡ ጠሚትና ተራናዮ ይሓይሽ ማለት እዩ። ስምዓና ናብቲ እቲ ተበዳሊ እንታይ ክገብር ኣለዎ? እቲ በዳሊ ከዓ፣ በዳሊ እኮ ኩሉ ግዜ በዳሊ እንድዩ ምሽ ኣሎ። ገሊኡ ብፍላጥ ገሊኡ ከዓ ብወዝቢ ዝገብሮ ክኸውን ይኽእል እዩ። ንሱ እውን ሓገዝ ክረክብ ክኽእል ኣለዎ ኣብ ንቡር ስነ ኣእምራዊ ኩነታቱ ክምለስ። ድሕሪ ክራይም ገይሩ ከዓ ባዕሉ ሕጊ ክሓቶ እዩ። ግን ክልተ ድሕረት ግን ከከም ኩነታቱ። እዚ ግን ብኸመይ መንገዲ እሞ እቲ መንገዲ ይረኽብዎ? ሕጂ መብዛሕትኡ እቲ ሕብረተሰብና ዘሎ ፀገም ንመን ትውከስ ወይ ትውከስ ደሊኻ ከላ እውን እቲ መንገዲ ጠፋእካ እዩ። ኣብዚ ሕጂ መብዛሕትኡ ኣብ ናይ በዝናህና ሲስተም እንተሪአዮ ሕጂ ሓኪም ናትካ ፋሚሊ ዶክተር ንዓኻ መጀመርታ እግሪ ከትክለካ ዝኽእል ወይ ከዓ ብመንገዱ ጌርካ ናብቶም ዝቕፅሉ ኣካላት ከሰጋግረካ ዝኽእል ኣካል እዩ። ኣብዚ ናህና ኣሰራርሓ እንድዒ ብናትኩም ማለት እዩ። ካልእ እውን ያ ብኡ ተጀመርካስ ይሓይሽ። ካልእ ከዓ እቲ ንፋስ ከይእትወሉ ትብል ኢኻ ሓንሳብ፣ ግን ድሕሪ ናይ ሴፍቲ ጉዳይ ኮይኑ ከም ንብሎ ዘለና ከዓ ናይ ብሓቂ ብኩሉ ግምት እቲኻ ስጉምቲ ትወስድ ኣለካ እንተኮይንካ፣ እሱ ትኮይኑ ተማራፂ ከይድካ ንፖሊስ ተመልክት። ፖሊስ ኣብ ዝኾነ ኩርናዕ ኣሎ። ፖሊስ ኣይትስእኖን ኢኻ። ተዋሕደ እታ ጀነራል ናምበር ናሽናል ናምበር ኣይስእናን ኢኻ፣ ብኣ ጌርካ ክትድውል ትኽእል ኢኻ። ሕጂ እዚታት ኣነስ ከም ኣማራፂ ይብል ብወገነይ ማለት እዩ። ኣብቲ መፍትሕታት ክሰግር ኮይንና ግን ተዛማዲ ምናልባት ኣብዚ ዝምላእ ከይህልወኩም። ጌርካ ገሊፅካ ኣለካ። ስማዕ ኣለኺ ድየ? እወ፣ ብዙሕ ግዜ ስክፍታት ዘሎ ኣብ ብፍላይ ከዓ ኣብ ደቂ ኣንስትዮና፣ ፖሊስ እንተፀዊዐሲ ናብ ካልእ ነገር ክኸይድ እዩ፣ ካልእ መፍትሒ ከሎ ናብ ካልእ ክኸዳ ይኽእላ ዶ? ብዘይካ ፖሊሲ ንሰን ክዕቀባሉ ዝኽእላ ወይ እውን ደቀን ነቲ ሰብኣየን እውን ብምሕባር እኮ ንሱ እውን ይሕገዝ እዩ ዘሎ ካልእ ደረጃ ከይበፅሕ ከሎ። ብዘይካ ፖሊስ ግን ናበይ ክኸዳ ይኽእላ? ምክንያቱ ናይ ፖሊስ ዓብዪ ዝኾነ ፍርሒ እዩ ዘለና ኣብ ሕብረተሰብና። ቁሩብ እስከ እዚኣ ግርማፅዮን ሓወይ፣ ቀዳማይ ክንዕልል ከለና ምስ ቴድስ ኣብ ሆስፒታል እውን ክትከይድ ትኽእል ኢኻ ዝብል እውን ከም ዘረባ ኣልዒልና ነርና እሞ እስከ ነተን ደቂ ኣንስትዮና ሲ ከም ንእሽተይ ርድኢት ንክህልወን። ሕጂ ምናልባት በብዓዱ በብከባቢ ይፈላለ ክኸውን ይኽእል እምበር ሕጂ በዚ ዘለኽዎ ንክዛረብ ማለት ፈልጦ ኢኻ ትዛረብ። ኣብዚ ሕጂ ናይ ግዝያዊ መዕቆቢ ናይ ሸልተር ኣሎ፣ ናይ ሴፍ ሆም ዝበሃል በዚ ናይዚ ዓዲ ቋንቋ ፋይልኽታውስ ዝበሃል። ኣብኡ ኬድካ ዳይሬክት ናብኦም ደዊልካ፣ ንሱ ፓብሊክ እዩ፣ ቴሌፎን ኣይስእኖን ኢኻ። ከይደን ናብኡ ዕቑባ ክህባ ይኽእላ እየን። ከከም ኩነታቱ ከዓ እቲ ኩነታት ተራእዩ እቲ ፍታሕ እዩ ናደይ። ግን ኩሉ ግዜ ከዓ እንታይ ሕጂ ወላ ከማን ኩሉ ሰብሲ ነዚታት ዝፈልጦ ኮይኑ ይስምዓኒ፣ ካባኻን ካብ በዓል ቤትካ ወይ በዓልቲ ቤትካ እንተሓሊፉ ጉዳይካ ኩሉ ግዜ ይገፍሕ እምበር ኣይዕረየን እዩ። ዳርጋ ናብ ቁሩብ ንፋስ ተህሪምካዮ ሲ ግን ከም ዝበልናዮ ከዓ ቁስልኻ ሓቢእካ ክትነብር ኣይትኽእልን ኢኻ እንድሕር ከቢድ ኮይኑ። ኣብ መወዳእታ ከም ዝበልናዮ ናይ ምቅታል ናይ ገለ ዘስዕብ እንተኮይኑ ማለት እዩ። ሕጂ እዚ እኮ እቲ ላስት ስጉምቲ ክትወስድ ከለካ ኢና ንብል ዘለና፣ ናይ ፖሊስ ናይ ገለ። ድሕሪ ናይ መወዳእታ ምርጫ ኮይኑ ደኣ ግድን ውሰዶ እምበር ንድሕነትካ እንዲኻ ትወስዶ ዘለካ። ግን ብልቦና ረኣዮ፣ ብልቦና ምስ ረኣኻዮ ገምጊምካ እቲ ዝኸውን ንሱ ምዃኑ ምስ ፈለጥካ ጥራሕ ክትገብሮ ኣለካ እምበር ዘይጠዓሰካ ኹን ኣሎ ተመሊስካ ዒሕ ትብለሉ እንተኮይንካ ግን ወይ እቲ ሳዕቤኑ ኣብቶም ደቅኻ ድዩ ገለ ዝዓበየ ዝዓቢ ንሱ እንተኮይኑ ኣማራፂ ካልእ ትደሊ ወላ ናብ ኣመንትኻ ከድካ ግዜያዊ ዕቑባ ትገብር ግዜ እንተሂብካዮ ከዓ ዝያዳ ክትሓስበሉ ትኽእል ኢኻ ኣስፊሕካ። ድሕሪኡ ኢኻ ንፖሊስ ዲኻ ኢድካ ክትህብ፣ ተመሊስካ ዲኻ ዓረቕቲ ክትረክብ፣ እዚታት እቲ ግዜ ውስኖ። ሕጂ እቲ ኬዝ ናተይ ምስ ሓደ ናይ ካልእ ኬዝ ይፈላለ እዩ። ካብቲ ሓደ ኬዝ ይፈላለ። ሕጂ ከምኡታት ስለ ዝኾነ ባህሪ ናይ ሰብ እውን ኣሎ። እቲ ሰብ ከምኡ ዝገብር ዘሎስ ከምኡ ዓይነት ባህርያት ስለ ዘለዎ ድዩስ ወላ ኣሎ እዩ። እንድዒ እቲ ጉዳይ ይፈላለ እዩ ካብ ኬዝ ናብ ኬዝ። ግን ኩሉ ግዜ መዕቆቢ ኣሎ፣ ግዜያዊ መዕቆቢ ንመሰል ናይቲ ግዳይ ዝጣበቕ ኣካል ኣሎ። ግን ሕክምና ዘድልዮ ክኸውን ይኽእል፣ ተሃስዩ ክኸውን ይኽእል፣ ገለ ኣብኡታት ግን ቅድም ጥዕንኡን ኩነታት ነቲ ህሉው ኩነታቱ ከመሓየሸሉ ዝኽእል ኩነታት ክሰርሕ ክኽእል ኣለዎ። ካብ ውልቃዊ ምክንያቱ እቲ ድሕነት ናቱ ድሕነት ናይቲ ፋሚሊ እዩ። ብፍላይ ኣደ ተኮይና ድሕነታ ማለት ድሕነት ናይቶም ቆልዑ እዩ፣ ድሕነት ናይታ ኩላ ስድራ እዩ። ሕጂ ብከምኡ ዓይነት ክንሪኦ ከለና ፅቡቅ ኮይኑ ይስምዓኒ ማለት እዩ። Thank you ኣቶ ታደሰ። ሎሚ ምሸት ካይተዛረብኩም ኢኹም እሞ ቁሩብ ካብቲ ዘዳለኹሞ ነዚ ምስዚ መደብና ዝኸይድ እስከ ቁሩብ ንሕብረተሰብና እውን ንእሽተይ ክነዘናግዖም ካብቲ ጎንፅን ማህረምትን መቕተልትን ክነልዕሎ ዶ ምሰናሲ ምስኡ ዝኸይድ። ሕጂ ብጣዕሚ ፅቡቅ እንድዮም ገሊፆሞ፣ ግን ኣብኡ ከለካ መዘናግዕ ማለት ሕጂ እቲ ዝበዝሕ ሰብ እዚ ኩሉ ክብሎ ዝፀንሐ ኣብቲ ባህርያት ናይ ደቂ ሰባት ስለ ዘሎ ግድነት ኣይኮነን ብፅሑፍ ገለ ክመፅእ። እቲ ኩሉ ዝገለፀልና ግርማፅዮን ካብ ደቂ ሰባት ኣፅኒዑ ዝፀሓፎ እዩ፣ ዝተፃሕፈ እዩ። ዋላ ሶሽዮሎጂ ገለ ዝበሃል ኩሉ ካብ ደቂ ሰባት መፅናዕቲ ተኻይዱ ዝተፃሕፈ እዩ። ስለዚ እቲ ባህርያትና ስለ ዝኾነ ብጣዕሚ ፅቡቅ ኣቕሪቦም ኣለዉ። ሕጂ ኣነ ምስ ከምታ ሓደ ደርፍታት ናይ ፍቕሪ ካብታ ማሰን መልቀስን ኣቕሪበልኩም ዘለኹ። ካልኦትን ሕቶ ክሳብ ንቀራረቡ እዞም ኣብ ዝሰምዑና ዘለዉ ነንሕዶ መቸም ይዝትዩ ኣለዉ ናይ ግድነት። ስለዚ ካብቲ ናይ ቀደም ዝነበረ ደርፍታት ናይ ፍቕርስ ከመይ ነይሩ? ኣብተን ኣቦታትና ኣቦሓጎታትና ከምዚ ሓንቲ ንሕና ጥራይ ከመይ ምዕቡል ነይሩ? ንሰን ካብአን ከቕርበልኩም እየ። እንታይ ይብል ሕጂ ንሱ እንታይ ይብላ? ከምዚ ጥዕምቲ ቃል ከም ሻምብቆ ዕንዱር ድረፍለይ ክሰምዕ ክሓድር፣ ጸላም ጸላም ኣቲ ጸላም ጸላም እምባሕ እምባሕ ኣበልክኒ ከም ላእ ምብላ ክሪኣ ከሎ መገዲ ማለት ይደርፈላ እዩ ዘሎ፣ ይደልያ እዩ ዘሎ። ሕጂ ይገልጸላ ኣሎ። ጋመ ጋመ ኣንቲ ጋመ ጋመ ብኣኽ እምበር ምዝግዶ ሓሚማ ካብ ሕጂ እዚ ፍቕሪ ገልጽ ኣሎ። ትጋላልጻ ግን ማዕረ ክንደይ ሎሚ ከምዚ ትብላ ኣይትኽእልን ሎሚ። እዚ ንስኻ እንታይ ትብል? ኣረቂ ሰትየ እኳ የጉስዕ ኣይረክብን ንዓኻ ዘረስዕ ትብል። ደናጉኻ ምስ ስረ ስምምዕ ትዳንጉኡ ምስ ረኣየት ቅርፂ ማለት እዩ። እዝግለኒ ክፉእካ ከይሰምዕ። ንሱ እንታይ ይብል? እንዳደለኹ ዘይደሊ መሲለ ረኣኽዋ ሓፁር ትኸዊለ። ምክንያቱ ተሓቢኦም እዮም ዝርእይዋ። ሕፍረት ኣሎ ግን እንዳደለኹ ዘይደሊ መሲለ እዚ ቃል ዓለም እንዳገበርኩ ረኣኽዋ ሓፁር ትኸዊለ ይርኢ ኣሎ። ኣፋወሾ ብሩር መቓልፉ ሰብ ድሓድር ዝፈትዋ ገዲፉ ይብል ኣሎ። ትምኒቱ ማለት እዩ። ንሓዳሩ ይምነይ ኣሎ። ኣብ ማእከል መገዲ ሓዊ እንዲለ ሽገይ ሕቆፍኒ ሰብ ለሚደ ኢሉ እቲ ፍቕራዊ ሳዩ ይገልጸላ። ሕጂ እዚኣቶም ክልቲኦም ይገላለጹ ኣለዉ ፍቕሮም ማለት እዩ። እንተ ደኣ ብኸምዚ ተረዳዲኦም ናብቲ ዝምስረት ናይ ቤተሰብ መውስቦም ገለ ክኸዱ እዮም። ካልእ ሓንቲ ጎርዞ ንሓደ ክምርዓዋ ዝበሃገቶ ጎበዝ ከምዚ ኢላ ደሪፋትሉ። ንሳ ከዓ ስለ ትሪኦ ማለት እዩ። ብቕድሚ ገዛና ሕለፍ ከም ደበና እኖይ ክሪኣኻ ንጓለይ ክብላኻ። ምክንያቱ መውስቦ ብስድራ እንድዩ፣ ግን ስለ ዝፈተወቶ ብገዛና እስኪ ሕለፍ ትብሎ ኣላ። ሽዑ ምስ ኣዲኣ ትዛረብ እያ፣ ንጓለይ ክብላ እየን ማለት እዩ። ሕጂ እቲ መውስቦ እውን ሓደ ሓደ ግዜ ዘይደለይዎ ወይ ዘይደለይኦ ኣይምርዓዋን። መብዛሕትኡ እንተ ደኣ ኣጸቢቕና ርኢናዮ እቲ ናይ ቀደም ከምዚ ኣገዲድካ ኣይኮነን፣ ድሌት ናይቲ ወዲ፣ ናይቲ ጓል፣ ናይ ስድራ ቤት፣ ናይ ኩላቶም ኣሎ። እዚ ሕጂ ንዑ ንምግላጽ ኢና እቲ ብማሰታቶም ነምጽኦ ዘለና። ካልእ ከዓ ሓደ ጎበዝ እናሓረሰ ከሎ ንሓንቲ ንቁም ነገር ዝደልያ ዝነበረ ጽብቕቲ ጓል ክትሓልፍ ሪኣ እሞ ንፉዕ ኢላ ንመርዓ ክትምነ ኢሉ ነብዑሩ ብጭጉራፍ ጥዋዕ ጥዋዕ እንዳበለ ትንፋሶም ክሳብ ክትመልቕ ክሳብ ዝደሊ ማሕረሱ የሳልጥ ነይሩ። ከምዚ ሓያል ክበሃል ጎበዝ ሰብኣይ ከምቲ ክትገልጽዎ ዝጸናሕኩም ኣብ ቅልጽሙ ሓይሊ እንድዩ። እታ ጓል ኣንስተይቲ ግን ምዕብልቲ እያ ማለት ከምቲ ዓንተይ ዝገልጽዎ ነርኩም በዓል ወዲ ብሓይሊ ንሳ ግን ምዕብልቲ እያ። ሕጂ ንሱ ኣብ ቅልጽም መሲልዎ ሓይሊ ሓይሊ እታ ጓል ግን ሓንሳእ ጥምት ኣቢላቶ። ጭጉራፍካ ኣይትምተረ፣ ብዕራይካ ኣይትቕተለ፣ ንሕናስ ኣለውና ሰብ ድርብ ሸቶለ ኢላ ከም ዘይትደልዮ ገሊጻትሉ ብልዙብ ቃላት። ድሕሪኡ ንሳ ሰሚዑ ስቕ ኢሉ እዩ ዝኸይድ ትወዲ። ከይበኣስ ኣይበኣስ። ንሱ ሕጂ ክምልሸላ ከሎ ከሕርቓ ከም ዘይትደልዮ ኣፍሊጣቶ ኣላ። እንታይ እታ ሓይሉ ሕጂ እታ ክጻረፍ ወይ ከሕርቓ እዩ። ዝኣረገ ደልሚ ዝመስል ደረባ ደለይቲ ኣለዋና ሰብ መስተር ወለባ ኢሉ። እምበር ደላይ ተትልዎ ሲ ንዓው ናይ መጻ ነይሩ፣ ግን እቲ ከይተርፍ እቲ ሕርቃኑ ብኸምኡ ብዘረባ ጥራይ ጸርፊ ገይሩ ፋንዋ ምርሓብ ካልኣይ ኣተወን። ካልእ ዒደረ ዝበሃል ኣሎ ኣብ ሕብረተሰብና። ዒደረ ኣብዚ ማሰን መልቀስን ዘላ መጽሓፍ ቅድሚ ሕጂ ኣርእየኩም ነይረ። እዛ መጽሓፍ እዚኣ እንተ ደኣ ርኢኹማ ብዙሕ ኣሎ ብዚ ማለት ሳሚ እኳ ርእይዋ ኸውን እዩ። ብዙሕ ኣሎ ብዚ ኩሉ ታሪኽና ባህልና ስለ ዘሎ ካብኡ የቑርብ ኣውፅኤልኩም። ሕጂ ዒደረ እንታይ እዩ? ሕብረተሰብ ነውሪ ዝብሎም ነገራት ኣለዉ። ከምዚ ሕጂ ኩሉ ንሕና ንዛረበሉ ነውሪ ዝበሃል ነገራት ሕጂ ገሊኡ ብስውር እዩ ዝፍፀም ማለት እዩ። ኩላትና ከም ደቂ ሰባት ሕማቕን ፅቡቕን ንገብር ኢና፣ ግን ተሓቢእና ካብቲ ሕብረተሰብ። ሕጂ እቲ ሕብረተሰብና ነቲ ዝተሰትረ ዝመስሎም ቃልዕ ብምውፃእ እቲ ካልእ ምእንቲ ከይደግም ንኻልኦት መለበሚ ተባሂሉ ብደርፊ ይድረፍ ማለት ኣብቲ ሕብረተሰብ። ኣብዚ ብወግዒ ንዛረበሉ ኣለና፣ ኣብ ፌስቡክ፣ ኣብ ዩቲዩብ። ሽዑ ግን ከምኡ የለን። ግን ኣብቲ ሕብረተሰብ ብደርፉ እናገበረ ብማሰ እናገበረ መልእኽቱ የሕልፍ። ሕጂ ሓደ ሰብኣይ ናብ ሓያማት ወይ ናብ ማእምን ይኸይድ ኢላ ዝጠርጠረት ሰበይቲ፣ እታ ሰበይቲ ጥርጣረ ነይርዋ፣ ሰብኣያ ናብ ካልእ ክኸይድ። ሕጂ ምእንቲ ካብቲ ዝኸዶ ዘሎ ክእበድ እንታይ ኢላ ደሪፋትሉ? ዘረባ ግደፍ ምዘን መኣምን ኣነ ልበይ ክኣምን እያ ደሪፋትሉ። ሕጂ ከምዚ ኢላ እንተ ደኣ ደሪፋ ይፈልጥ ኣሎ ንሱ ናብ ካልእ ከም ዝኸድ። ስለዚ ይእበድ ማለት እዩ። ካልኦት እውን ንሳ ከምኡ ክትብል ከላ ኣብቲ ሕብረተሰብ ሰብኣያ ብድሕሪኣ ይኸይድ ከም ዘሎ ተውፅኦላ ማለት እዩ። ቃልዕ ለካ ተፈሊጠ እየ ክብል እዩ። ተሰቲሩ ዝገብሮ ነበረ ተቓላዕኩ ኢሉ ሰብኣይ እንታይ ይገብር? ገዝኡ ጥራይ ክኣቱ ክጅምር እዩ ማለት። እታ ምስኡ ትኸይድ ዘላ ተሓቢኣ ከ እንታይ ክትኮን እያ? ተፈሊጥና ስለ ዝበለ ብድሕራ ርክብና ነቋርጾም ክበሃሉ ተሓቢኦም ምኻድ የለ ገለ የለ። ሕጂ ብኸመይ መልእኽቲ ነገራት ይፈትሑ መርዓዊ? ካልእ ኣብርሃም ዝበሃል ሰብ ከዓ ነይሩ ኣብ ጃርዲን ክሰርሕ ከሎ ንዓላ ወሪዱ ብስራሕ ማለት ስራሕ ዓላ ሓረስታይ ነይሩ ጃርዲን። ብድሕሪኡ ሓደ ወዲ ዓዱ ንሰበይቱ ለሚድዋ። ንሱ ምስ ከደ ቆልዓ ተወሊዱ። ኣብርሃም ኣይፈልጥን እዩ ዘሎ። ተመሊሱ ብርሃን እቲ ነገር ኣይፍለጥን እዩ። ሕጂ እተን ደቂ ዓዲ ስለ ዝፈልጣ ዒደረ ገይረን ደርፊ ማለት እዩ። ኣብ ውራ እዩ ዝደረፍ ንሳቶም ኣብ ዘለዉ። ኣብርሃም ወሪዱ ዓላ ተፃዊቱላ ሓደ ዕዋላ ኢለን ደሪፈን። ሕጂ እቲ ሕብረት ንሱ ፈሊጡ ኣሎ ኣብርሃም፣ ንሳ እውን ፈሊጡ ኣሎ። ስለዚ ከመይ ጌርካ ነቲ ዝግበር ተግባራት ናይ ሕብረተሰብ ብኸመይ መገዲ ተኣልዩ? ካልእ እዚ ዓንቶይ ኣብ 80ታት ካብ በዓል ካናዳ ንረድኤት ተባሂሉ ዝመፅእ ነይሩ። ሚሊሻ ስርናይ ገሊኦም እኳ ክትሓቶም ከለካ ሕጂ እንታይ እዮም ሚሊሻ ስርናይ ይብሉኻ። ምናልባት ዘለዉ መንእሰያት ትፈልጡ ኣይፈልጥዎ እንትኾኑ፣ ግን ኣብ 80ታት ካብ በዓል ካናዳ ንረድኤት ተባሂሉ ዝመፅእ ስርናይ ነይሩ ማለት እዩ። ናይ ካናዳ ስርናይ ሽዑ ኣብ ግዜ ደርጊ ሚሊሽያ ስርናይ ኮይኖም ናይ ደርጊ ወታደራት ኮይኖም ደቂ ዓዲ እዮም። ደርፊ ዲኹም ኣቶ ታደሰ ኣብዚኣ ካይረስዕ ከለኹ እንታይ እዩ መሊኡ እቲ ከብዳ ስርናይ? እወ ንሳ እንዲያ ዝዕደሉ ዝነበሩ ሕጂ እቶም ሚሊሽያ ስርናይ ናይ ደርጊ ወታደራት እዮም። ከምዚ ማለት እዩ ኣንፃር ምስ ደርጊ እዮም ግን ስርናይ። ሕጂ ብዙሓት ናብተን ደቂ ይፀንሳ ነይረን ማለት እዩ። ሕጂ እቲ ሓንቲ ደርፊ እንታይ እዩ መሊኡ እቲ ከብዳ ስርናይ እዩ ስርናይ ካናዳ ተባሂሉ እቲ ደርፊ ይድረፍ እሞ ብከምዚ ጌርካ ንሳተን ብወሰን ከም ዝወለዳ ንሳቶም እውን ብከምኡ ብዘየገባብ ከም ዝገበሩ ንክልቲኦም እዩ ክስታይ ዝገብር ማለት እዩ። ሕጂ እቲ ዒደረ ዝበሃል እንስሳት ነይሩና ሓንቲ ናይ መጨረሻ ተኽለኣብ ዝበሃል ኣፀሚዩ እኽሊ እንዳሰረቐ ከሎ ሰዓል መፂዎ። ሕጂ ተሓቢኡ ዝሰርቕ ነይሩ እኽሊ ማለት እዩ። ሰዓል መፂዎ ሑዕ ሑዕ እዩ። ሰዓል ምስ መፀካ ምሽ ሑዕ ሑዕ ትብላ ትስዕል። ሕጂ ሰብ ገዛ ሰሚዖሞ ሒዞሞ ተታሒዙ። እዚኣ እታ ወረ ምስ ከደተን ደቂ ዓዲ ኣብ ጓይላ ማለት እዩ። መለዓልየ ተኽለኣብ መለዓሊ ብሰዓልካ ዶ ተታሒዝካ እንዳ ኣኽሊ ጥራይ ኢለን። እዚኣ ጥራይ እኽልቲ እያ። ሕጂ ንሱ ይመሃር፣ ካልኦትን ብድሕሪኡ ከምኡ ተሓቢኦም ንኸይሰርቁ ይእረሙ ማለት እዩ። ሕጂ እቲ ማዕረ ክንደይ ልቦና ናይቲ ሕብረተሰብና እዩ ዝገልፅ። እዚ ክንሪኦ ከለና እዚኣቶም ኣብ ሃርቫርድ ዩኒቨርሲቲ ኣይኮኑ፣ ባችለር ዲግሪ የብሎም፣ ናይ ሶሽዮሎጂ ምሁራት ኣይኮኑ። ግን እቶም ወለድና እቶም ዘይፅሕፉ ዘየንብቡ ንብሎም ማዕረ ክንደይ ልቦና ዘለዎ ሕብረተሰብ ከም ዘለና እዚታት ጥራይ እኹል እዩ ማለት እዩ። እዚ እንተ ደኣ ናይ ብሓቂ ፈሊጥና ናብቲ ሕብረተሰብና ተመሊስና እንተ ደኣ ፈቲሽናዮ እኹል ዝኾነ ልቦና ዝመልኦ ንክልቲኡ ሸነኽ ኣብ ማዕረ ዘእቱ ኣገባብ ኣለና እሞ ኣብ መንጎ እየ ከም መዘናግዒ የእትየ ነቲ ምእንቲ ሓደ ነገር ከይኮነኩም በዚኣ ክውድእ ማለት እዩ። ብጣዕሚ ፅቡቅ ኣቶ ታደሰ። ካብዚ ንምሃሮ እንድሕር ኣሎሲ ብጎንፅን ብፀርፍን ብፅልእን ዝፍታሕ ነገር ከም ዘየለ ኣቦታትና ከዓ ነዚ ቢሎም እዮም ብደርፊ ብዋዛ ብምጭራቅ ወይ ከዓ ብኣሽሙር ዓይነት ጌርካ ነቲ ሰብ ትምህሮ ነርካ ወይ ከዓ ካብቲ ዘለዎ ሕማቅ በደላት ይእለ ነይሩ። ካብዚ ዝተምሃርናዮ እስከ ከክልተ ሚኒት ክህበኩም እየ፣ መደብና እንዳዓፀና ስለ ዝኾንና ካብዘን ግጥምታት ወይ ከዓ ካብቶም ኣቦታትና ዝተምሃርናዮ እንድሕር ኣሎ። ምክንያቱስ ሰብ ስለ ዝነበረ ወይ ድሕረይ ስለ ዝኸደት እንዳበልካ ብማህረምቲ ብጎንፂ ብካልእ ካልእ ነገር እዩ ዝፍታሕ ዘሎ ኣብቲ ዘለናዮ ግዜ እሞ ንሳቶም ግን ብከምዚ ዓይነት እንዳገበሩ ብሰላማዊ እዮም ዝፈትሖ ነይሮም። እንታይ ኢና በቃ ካብዚኣስ እንታይ ኢና ተማሂርና? ኣባኻ ቴዲ ሓወይ። ኖ ኣነስ እቲ ማህረምትስ ነይሩ እዩ ኣብ ሕብረተሰብና። ሶሪ ብዙሕ እንዲና ንምሃር። ንኣብነት ናይ ዓሌት ወይ ሕብረተሰብ ምፍላይ ዘይኮነስ ዋላ ኣብ ኣስመራ እንድያ ኣነ ተወሊደ ኣብ ከረን ተሰዲደ ማለት እዩ። ኣብቲ ናይ ሻዕብያ ሒዞማ ነይሮም ከረን ማለት እዩ ደርጊ ከሎ ግዜ። ዳሕራይ ከዓ ኣብ ከረን ምስ ከድኩ ኣብ ባህሊ ከረን ብዙሕ ደቂ ኣንስትዮ ዝህረማ ኣይረኣኹን። ኣብ መታሕት ብዙሕ ደቂ ኣንስትዮ ኣይህረማን እየን ኣሎ ግን ከም ክስታይ ኣይኮነን። ኣብ ሱዳን ምስ ከድኩ እሞ ስፔሻል ማለት እንድሕር ደቂ ተባዕትዮ ኣንስቲ ዝሃርሙ ተኸይኖም ሱዳን ከምዚ ዓሌት ንፁላት እዮም ወይ ብመልክዖም ድዩ ብገለስ ንፁላት እዮም። ሕጂ ሲ ይገርመኒ ነይሩ ጓል ኣንስተይቲ ሽምጣ ሒዛ ኣብ ሱዳን ትዛረብ ነቲ ሰብኣይ ትዛረቦ ዋላ ኣብ ሱዳን ኣቆልዑት ዝኣልዩ ደቆም ዝኣልዩ ትርኢ ገለ። ሕጂ ሲ ከም ጓል ኣንስተይቲስ ክትህረም የብላን ኣብቲ ሕብረተሰብ ሱዳን መልሓሳስ ኣይጎድእን ኢሎማ። ሕጂ ምናልባት ሱዳን ኣብ መግዛእቲ ናይ ጥልያን እዮም ኣሕሊፎም፣ እቲ መግዛእቲ ናይ እንግሊዝ ኣይሃሰዮምን ክኸውን ይኽእል፣ ናትና መግዛእቲ ፍልይ ዝበለ ክኸውን ይብል ማለት እዩ። ካብዛ ግጥሚ ግን ፅብቕቲ ማለት እታ እቲኣ ሕብረተሰብ ኣሻቒላቶ ዘላሲ ብኣውሎ ገይሮም ድዮም፣ ኣውሎ ድዩ ዝበሃል፣ ብኣውሎ ገይሮም ሲ ነቲ ንኣብርሃምስ ሓቢሮሞ ማለት እዩ። ሕጂስ ንዕኦም የንፍስዎ ኣለዉ ማለት እዩ። ሲ ቆልዓ ተወሊዱ ከም ዘሎ እምበር ኣይደኖ ንዑ ንምሕባር ድዩ ወይ፣ ንዓይሲ ሃሳይት እየ ዝሪኣ። በቲ ንዑ ምናልባት ዝሓዘሎ ፍቕሪ ነይርዎ ሰብ ኣለኒ ኢሉ ተመሊሱ ኣሎ ካብቲ ኣብኪርዎ ዝነበረ። እቲ ፀገም ከዓ ማለት እዩ፣ ኣነ ሕጂ በዚ ናይዚ ዘለና ኣረኣእያ እየ ዝገልፅ። ማለት ሲ ህይወት ወዲ ሰብ ኣብ ምዕራብ ዝክረንስ ሕጂ ሓንቲ ጆክ ከምዚ ሳሚ ሓንቶይ ዝሃበና ዘስሓቐሲ፣ ቀደም ሓድሽ ነይረ ብዛ ዓዲ ማለት እዩ። ሽዑ ከዓ ኣብቲ ቋንቋ ፅዕር ነይረ ማለት እዩ። ሓንቲ ጋንታ ናይ ኩዕሶ ንፉዕ ነይረ፣ ከምዚ ፕሮፌሽናል ፀዋት መሲልና ሓንቲ ፅቡቅቲ ጋንታ ፀዋት ነይረ ማለት እዩ። ኣጋጣሚ ከምዚ ናይ ሓንቲ ካምፓኒ ጋንታስ መሪፃትኒ ሲ ምስታ ካምፓኒ ክትፃወት ከይደ ማለት እዩ። ሕጂ እንታይ ከይኑ ክላይመት ማይ ወቂዑ ገለ እታ ፀወታ ካንስል ከይና ማለት እዩ። ሕጂ እንድሕር ክትፃወት ወፂኻ መፂኻ ድሕሪ 3 ሰዓት ወይ 4 ሰዓት ኢኻ ገዛኻ ትምልስ። ሕጂ ኣብቲ ሜዳ ከለና ብማይ ምኽንያት ዝፃወታ ተቢል እዩ ገዛኹም እተው ተባሂልና። ሕጂ ሓደ ካብቶም ዝፃወቱ መሰታይ ኣይኮኖም ካባይ ዓብዮም እሞ ኣነ ገዛይ ክኸይደ ምሳኹም ኮፍ ደብል የብለይን፣ ከይደ ገዛይ ክኣትየ ካልእ ስራሕ ኣለኒ ከማልእ ኢሉ ማለት እዩ። ኣታ ንዓና ኣብዚ ሕሸካ ሕጂ ትም ኢልካ ገዛ ኣብቲ እዋን እቲ ከምዚ ቴሌፎን ናይ ኢድ ዳርጋ ገና ዝውትራት ኣይነበራን። መጀመርታ መጨረሽታ 90ታት እዩ ነይሩ ማለት እዩ። ሕጂስ ንዓ ማለት ሕጂስ ውሽማ ዝመፃሉ ሰዓት እሞስ ናብዚ ዕርፍ ምሳና ሕሸካ ሓደጋ ከየጋጥመካ ኢሎሞ ማለት እዩ። ሕጂ ኖ ኖ ኖ ይትረፈኒ ምሳኹም ደሓን ንዑ ከይዱ ክላለዮ ሕሸኒ ካባኹም ኢልዎም ከይዱ። ሕጂ ኣነ ሰንቢደ ማለት ሽዑስ ገና ኣብ ኤሮፓ ሲ ኣይበሰልኩን እየ ነይረ። ሕጂ ሲ ማዕረ እቲ ላግፂ እቲ ንቡር ከም ምዃኑ ቅቡል ወይ ሰኒፍካ ኬንካ ዘይኮነ ሲ ህይወት እዩ ማለት ሓደ ወዲ ሰብ ሲ ሓደጋ ከጋጥም ይኽእል። እዛ ቆልዓ ሰይቲ ኣብርሃም ዝነበረ ዝወለደት መን እዩ ሓደ ሽጣራ መፂኡ ድዩ ታሊልዋ ስምዒታ ድዩ ገዚእዎ ከመይ ገይሩ ውሽማ ኸይኑ ወሊድላ እዚ ዳዝንት ማተር ብዙሕ ከጋጥም ይኽእል እዩ። ገበናት ኣሎ ግን ኣብቲ ሕብረተሰብ ዝነበረስ ሓደ ካብኡ እውን እዚ ጉድኣት እዩ እንድሕር ኣብ ሓባር ገሊፅካዮስ ዋላ ንሱ እውን ጨኪኑ ክቀትላ ክእል እዩ ወይ ከዓ ደኒኑ ክነብር እዩ ብቲ ሕብረተሰብ ማለት እዩ። ንዓይ ከምዚኣ ትርድኣኒ ካብታ ግጥሚ ሓንቲ ትርድኣትኒ ኣይደኖ ፅቡቅ ኣብርሄያ በሪሃትልኩም ዶ ትኸውን እታ ናተይ ተሰማዓትኒ ተስፋ ገብር። Thank you ቴዲ ሓውና። ግርማፅዮን ከ እስከ ካብዘን ግጥምታት ክንብለን ይቀለና መስለኒ። እቲ ናይ ቀደም ዝነበረ ናይ ስድራና ወይ ናይ ዓበይቲ ብከምዚ መልክዕ ጌርካ ዝግሰፅ ክግስፅ ዝመዓት ክትምዕት ዝእረም ንክእረም ኢልካ ኢሎም ዝገብርዎ ዝነበሩ ያ ናይ ለባማት ዓይነት ኣበሃህላ እዩ። ምክንያቱ ኣብቲ ሰዓትቲ ሕብረተሰብ ማለት ንኩሉ ህይወትካ ይፀልወካ። ሎሚ ግን ሓደ እቲ ህይወት ኩሉስ ክእግዝ እዩ ኣለዎ። ሽዑ ምናልባት እሱ ሰርሕ ነይሩ ኸውን። ሎሚ ነዚ ዘሎ ወለዶ ነዚ ዘሎ መንእሰይ ልክዕ እዚኣ ኣብ ሕጂ ዝተበሃልና እንተንቢብካሉ ኣይትስቆሮን ኣይእዝንኻ ኣይባን። እዚ ብከምኡ ተሰኪፉ ካብ ድሌታቱ ክተርፍ ዘሎ ተኽእሎ ውሑድ እዩ ኣብዚ ሕጂ ወለዶ። ሕጂ ከከም ኩነታቱ መዓስ እንታይ ክንብል ክንክእል ኣለና እምበር ኣብቲ ግዜ እቲ ኣብ እዋኑን ያ ናይ ለባማት ዓይነት ኣካይዳ እዩ ነይሩ። ምናልባት ኣብዚ ሰዓት እዚ ግን ክሰርሕ ይሰርሕን ሕጂ ክንውስድ እወ ላላእ ክንብል ኣይንኽእልን ኢና። ብወገነይ ግን ሕጂ እንታይ ዓይነት ሜላታት ዳ ክንጥቀም ይግባኣና? ንሱ ምናልባት ዝሰርሕ እንተኮይኑ ክንገብሮ ፅቡቅ ነይሩ። ግን እቲ ባህሊኡ ከዓ ወሳኒ እኮ። ኣነ ኢለዮ ሕጂ እቲ ሕብረተሰብ ሰምዓኒ ዶ? ሓደ ዕብይ ዝበለ ኣቦና ዝኽበር ዓብይ ኣቦ መፂኡ ወይ ኣደ ክብሎ ከሎ ምናልባት ተሰማዕነት ክህልዎ ይኽእል እዩ፣ ሰሓብነት እውን ክህልዎ ይኽእል እዩ። ሕጂ እቶም ባህልቲ ከለዉ ድዮም ሕጂ ምናልባት ወላ እንተደገምናዮ ነቲ ዝተባህለ ዋላ ደጊምና እንተበልናዮ። ኤኒወይ ነዚ ዘሎ ክሳይ ሕጂ ከም ኣፈታትሑ እንተርኢናዮ መታንታ ግዜ ከይወዛ 2 ደቂቃ እውን ክትንፀንሕ 2 ደቂቃ ካብቲ ኣፈታትሓ ግን ሕጂ ነተን ጠንቅታት ንብለን ነበርና ግልብጥ ኣቢልና እንተረኣናየን ይሓይሽ። ምናልባት ግን ንምድጋም ዝኣክል ኣብ ኩሉ ግዜ ንሕና ከም ሕብረተሰብ ኣብ መብዛሕትኡ ኩሉ ግዜ ክንዛረብ ከለና የለን ማለት ኣይኮነን፣ ግን እቲ ማጆሪቲ ስለ ንዛረብ ነቲ ዝበዝሐ ሓሲብና ስለ ንዛረብ ኢና። እዚ ብፕላን ብውጥን ምኻድ ኣይለመድናዮን። ብዙሕ ብፕላን ኣይንኸድን ኢና። እቲ መዓልቲ ዘውዓለና ኢና ንውዕል። ንኣብነት ፃዕዳ እንተኮይኑ ሕጂ ሰዓት ድራሩ እንተኮይና ሰዓት ድራሩ እያ ኪደለይ እዩ ዝብለካ። ሰዓት ምስሑ እንተኮይና ኩሉ ብፕላን እዩ ዝኸይድ። ኣብ ፋይናንሻል ማተር፣ ኣብ ናይ ግዜ፣ ኣብ ናይ ኩሉ ቫኬሽን ንዕኡ ዝኸውን ኩሉ ኣሬንጅ ገይርዎ እዩ ዝኸይድ። እዚ ዓይነት እንተ ክለምዶ እንተኽኢልና እዚ ብዛዕባ ገንዘብ ንብሎ ዘለና ብዛዕባ ናይ ተራ ንስኻ ባ ከምዚ ክትገብር ይግባእካ፣ ንስኻ ባ ከምዚ ክትገብር ይግባእካ ንብሎ ዘለና ኦልሬዲ እንድሕሪ ስትራክቸር ጌርናዮ ፀኒሕና ኣይዛረበናን እዩ፣ ኣይክንዛረበን ኢና። እዚ ብውጥን ምኻድ ኣብ ናይ ፋይናንሻል ጉዳያትን ኣብ ናይ ግዜናን ኣብ ኩሉ እቲ ናይ ህይወት ኣካይዳናን ክንዛረብ ዘባእስ ነገር ኣይክህልወናን። እዚኣ ሕጂ እንታይ ማለት እያ? ብውጥን ምኻድ ክንምሃር እንተኽኢልና ሓደ ፍታሕ ኮይና ስምዓኒ። ከም ካልኣይ ከዓ ኩሉ ግዜ ዘቤታዊ ጎነፅ ኣብ ምን እዩ ዝረአ? ኣብ ደቂ ኣንስትዮን ቆልዑን ትሑት ኣጠማምታ ዘለዎ ሕብረተሰብ እዩ። ሓደ ካብኡ እዚ ናይ ምብራቕ ሕብረተሰብ ማለት እዩ። ምብራቓዊ ወገን ናይ ዓለም፣ እዚ በዓል ኣፍሪቃ፣ ኤሽያ፣ ዋላ ሳውዝ ኣሜሪካ ንወስኮም፣ ንዕኦም ኣብ ግምት ኣብኦም እዩ ዝያዳ ዝረአ። ኣብቲ ዊ ካልቸር፣ ኣብቲ ንሕና ዝብል ሕብረተሰብ እዩ። እዚ ሕጂ እንታይ እዩ? ጓል ኣንስተይቲ ኩሉ ሳዕ ኣብ ትሕቲ ወዲ ተባዕታይ እያ። ቆልዓ እውን ፕራዮሪቲ ኣይወሃቦን እዩ። ንኣብነት ኣብ ዓድና ሲ ሓንቲ ቤተሰበይ መፂኣ ኣብ ኣስመራስ ክቕበላ ኢለ ምስ ከድኩ ኤርፖርት ሒዘያ እንዳመፃኹ ኣብዚ እንዳ ኣውቶቡስ መፂና ኣብ መንጎ ናብ ሓደ እንዳ ቤተሰብ መልእኽቲ ነይርዋ ክተብፅሕ ኢላ ከይዳስ ሚኒባስ ተሰቒልና። ኣብቲ ሚኒባስ ሕጂ ጥቕጥቅጥ ኢልና ደይብና። እቶም ዓበይቲ ንእሽተይስ ንዓብዩ ኮፍ ዘብሎ፣ እቶም ንኣሽቱ ናብቲ ክሳይ ሒዞም ኣብቲ ፓሎ ናይቲ መኪና ከምዚ ኢሎም ይኸዱ። እተን ዓበይቲ ከዓ ኮፍ ይብሉ። ዋላ ዓበይቲ ዱልዱላት ደቂ ኣንስትዮ ኣንስቲ ዋላ ኮፍ ይብላ ማለት። እቶም ቆልዑ ከዓ ረድረድ እንዳበሉ ይኸዱ። ሽዑ ንሳ ተሲኣ እኮ እያ፣ ድሓር ጥልያን እያ ከዓ፣ ኣንስቲ ጥልያን ከዓ ተሲኣ፣ "እንታይ ዓይነት ህዝቢ ኢኹም ንስኹም? ኪዱ ትገምጠል መኪናኹም ኮፍ ኣብሎም እዞም ቆልዑ" ኢላ ብሓይሊ ዳርጋ ደፊኣ ንኦም ኮፍ ኣቢላቶም። ንሳ ሕጂ ሓቂ 50 60 ዓመት ዝገበረት እያ ኣብ ደገ ኣብዚ። ሕጂ እንታይ ይረኣየካ ኣብቲ ሕብረተሰብና? ንዓቢ ነኽብር ኢና፣ ልክዕ ይግብኦ እዩ። ንንእሽተይ ንህፃን ግን ህፃን ስለ ዝኾነ ተስእ ኣብ መግቢ ክትህቦ ከለኻ ተረፍ መረፍ ኣኪቦም ኣብ ናይ መርዓ ንበሎ ነቲ ተረፍ ገለበት ኮሚታት እዩ እቲ ሕብረተሰብና ዘሎ እሞ እዚ መጀመርታ እቲ ክብርታት ናይ ቆልዓን ናይ ጓል ኣንስተይትን ቀዳምነት እንተሂብናዮ እዚ ጎነፅ ገለ መለኻ ደፊርና ከዓ ኣይክንገብሮን ኢና ማለት እዩ። እዚ እቲ ሕብረተሰብና ጌና ክቕየር ኣለዎ። እታ ኮንፍሊክት ናይ ካልቸር ናይ ኣብዚ ናይ ፍልልይ ናይ ባህሊ ዝበልናዮ ዓንተው እውን ምስኣ ክንረኣያ ንኽእል ማለት እዩ። ካልእ ካ እንታይ ኣሎ? ኮፍ ኢልና ብዛዕባ ጉዳይና ጣውላ ኮፍ ኢልና ናይ ምዝራብ ክሳይ የብልና። ንእክብ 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 በው ኢሉ ትስእ ኣብ መወዳእታ ባእሲ ተጋራጭኻ ክሳይ ትኸውን። ኮፍ ኢልካ ይሄን ኢልካ ኣዳቒካ ብዛዕባ ጉዳይካ ኣይትዛረብን። እቲ ኣጋጢሙ ዘሎ ኦፐንሊ እዝን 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 ክንበሃል ኣይንኽእልን ኢና። ኣብቲ ፕራክቲካል ኣይንኽእሎን ኢና፣ ኣይለመድናዮ። ኣብ ኩሉ መዳይና እኳ ዋላ እቲ ብሃገር ደረጃ መኺድ ደረጃ ውረድ ውረድ ኣብ ውልቀ ሰባት ክሳብ ምንብፃእ ኮፍ ኢልና ብዛዕባ ኣብቲ ዘዛርበና ዘሎ ወይ እቲ ጉዳይ ሽግር ኮይኑ ዘሎ ኮፍ ኢልና ናይ ምዝርራብ ተዘራሪብካ ናይ ምፍታሕ ባህሊ የብልናን። እዚ ካብቲ ናይ ኮሚኒኬሽን ንብሎ ፀናሕና ኮፍ ኢልና ኣብ ጣውላ ናይ ምዝርራብ ባህሊ ክህሉ ከሎ ኣንተ እውን ኣብቲ ርእይቶ ከምኡ ፅሒፍ ኣላ ትብል ነርኪ ኮመንት። እታ ናይ ኮሚኒኬሽን መሰረታዊት እያ። ምዝርራብ ናይ ኩሉ መበገሲ እያ ነቲ ዝቕፅል ስቴፕስ ማለት እዩ። ግሉፅነት ሕጂ መብዛሕትኡ ግዜ ግሉፅነት ክህልወና ኣለዎ፣ ብፍላይ ኣብ ሓዳር ኣብ ኩሉ ግሉፅነት ወሳኒ። እቲ ሓደ ዝገብሮ እቲ ሓደ እንድሕር ዘይፈልጦ ኮይኑ ወይ እቲ ሓደ ብናቱ ርድኢት ብናቱ ውሳኔ ባዕሉ ወሲኑ ድሕሪ ዝኸይድ ኮይኑ ጉዳይ ኩላካ ከሎ ኣብታት ሽግር ይፍጠር ማለት እዩ። እቲ ዘለና ስነ ኣእምራዊ ፀገማት ንምፍዋስ ከዓ ሓገዝ ናይ ምሕታት ክንሓትት ኣለና። ስቕ ኣይንበል። ሽግርና ምስ ካልኦት ሼር ንግበሮ፣ ነካፍል ፀገምና። ኣነ ንሳሚ እንድሕሪ ናተይ ዝብሎ ኮይነ ኣትሊስት ወላ ሳሚ ኣይፍትሓለይ ስለ ዘካፈልኮ ጥራይ እውን ይጎድለለይ እዩ። ሕጂ እቲ ዓቂርካዮ ኮፍ ምባል ኣብ ካልእ ሽግር ከብቃካ ይኽእል እዩ። ንካልኦት እውን ግዳይ ክትገብር ትኽእል ኢኻ። ንነብስኻ ሃሲኻ ንካልኦት ክትሃስብ ትኽእል ኢኻ። ሕጂ ኣብ መፃምዲ እውን ከምኡ ንነብስኻ ዓቂርካዮ እንዳኸድካ ከለካ ሰኣን ከተስተንፍሶ ዘይምኽኣል ኣብቲ ፀገማት ክመፅእ ከሎ ጠንቂ ይኸውን ማለት እዩ። ኣብቲ ናይ ነንሕድሕድካ ንኸይትዘራረብ ወላ ሽግር ክህሉ ጠንቂ ይኸውን። ካልእ ሓዳርካ ቀዳምነት ምስራዕ። ሕጂ ንሕና እዚ ናይ ዓንተወይ ንብሎ ነበርና ናይ ሓዋላ ናይ ገለ ናይ ገለ መጀመርታ ንገዛኻ ኩን። ገዛኻ ስድራኻ እውን እቶም ትሕግዞም ዘለኻ ንነፍስኻ ምስ ኮንካ ነፍስኻ ፅቡቅ ምስ ረኣዩኻ ማዕቢልካ ምስ ረኣዩኻ ተመሓይሽካ ምስ ረኣዩኻ እዮም ዝሕጉሱ። እቲ ትገብሮ ዘለኻ ግዜያዊ ፍታሕ ከምፃሎም ይኽእል እምበር ዘለኣለማዊ ፍታሕ የምፃሎምን እዩ። ግን ንስኻ ተቐይርካ ተለዊጥካ ወይ ነፍስኻ ኣመሓዲርካ ኣትሊስት ቁሱን ሓዳር ክህልወካ ከሎ ናይ ላስ ዕግበቶም ንሳ እያ። ሕጂ ብከምኡ ዓይነት ተሪእናዮ መጀመርታ ፎካስ ናትካ ኣብ ሓዳርካ ክንዲ ንሳ ስድራይ ንሱ ስድራይ እናበለ ነታ ስድርኡ ደቆም ዝርስዑ ቀዳምነት ስድሮም ክሰርዑ ክኢሎም እዚኣ ዝዓበየት እያ። ካልኣይ ከዓ ሽግራት ክፍጠር ከሎ ካብ ኢልካ ኢልኪ ብናይ ካልኦት ትሰምዖ ሽግርካ ባዕልካ ይህን ምሂን ተባሂልካ ክትፈትሖ ከለካ ኩሉ ግዜ ኣብ ሓዳርካስ ቀዳምነት ምሃብ ማለት እዩ። ኣብ ኩሉ እቲ ዝኾነ ጭብጢ ዘይብሉ ከዓ ከምዚ ገይራ ከምዚ ገይሩ ኢልካ ትሰምዖ ስጉምቲ ካብ ምውሳድካ ምእዳብ ማለት እዩ። እታ ኣብ ናይ ስራሕ ምትሕግጋዝ ማለት እዩ። እቲ ከምዚ ባ ይግብኦ እዩ፣ ከምዚ ክሰርሕ፣ ኣታ ናይ ስራሕ ምትሕግጋዝ ዝበልና ከዓ ከምቲ ዓንተወይ ግድን ኣይኮነን ነቲ ሓደ ግድን ክገብር፣ ንሳ እንድሕሪ ገለ ትገብር ኣላ ኮይና እቲ ሓደ ከዓ ካልእ ኣማራፂ ክገብር ከሎ ፅቡቅ እዩ። ክገብርዎ ዝኽእሉ ጥራሕ ምርዳእ መንፈስ እዩ እምበር ግድን እንጀራ ከውፅእ ማለት ኣይኮነን፣ ግድን ፀብሒ ክሰርሕ ማለት ኣይኮነን። እንታይ ደኣ እንድሕሪ ደቁ ሓፅብ ኣሎ ኮይኑ ትምህርቲ ዘመላልሶም ኣሎ እንተኮይኑ ግዜ ንዕኦም ከዘናግዕ ኢሉ ሓደ ፓርክ እንድሕሪ ሒዝዎም ከይዱ ካብኡ ዝዓቢ ነገር የለን። ድሕሪ ንሳ እዚ እንታይ ድዩ ንዓ እውን እኮ ሪፍሬሽ እያ ትኸውን ዘላ በይና ክትከውን ከላ ወይ ቅያር እዩ ዝኾና ዘሎ። ሕጂ ከምኡ ወዲ ከምኡ እንዳገበርካ ነቲ ክሳይሲ ምትኽኻእ ክትገብሮ ትኽእል ምብርራይ ማለት እዩ። ምዝናይ፣ ናይ ምዝናይ ግዜ እታ ናይ ምዝናይ ሕጂ ብዙሕ ኣይ ግድን ዝበልኩም ትኽእልዋ ትኾኑ እምበር ኣይንኽእላን ኢና። እዞም ፍሬሽ ከም ባዕላና ከምዚ ግዜ ሂብና ምዝዋር ገለ ንምዝዋር ዝኸውን ባጀትን ግዜን ፈሊኻ ፕላን ጌርካ ናይ ምኻድ ገለ እዚታት ልሙድ ኣይኮነን። ቀዳምነት ነቲ መዓልታዊ ዘውዓለካ ትውዕል ከም ዝበልናዮ ከዓ ክንዲ ሓዳርካን ነቲ ንዓኻ ከዛነየካ ዝኽእል ጥዕና ክህበካ ዝኽእል ኣብ ሓዳርካ ምግባር ንሓወይ ሓፍተይ እንዳበልካ ጨናፍር ምብዛሕ እሞ ሽዑ ንዓኻ ከዓ ብኮ ኮነካ ማለት እዩ። ሕጂ ግዜ ሂብካ እታ መዓልቲ ፅቡቅ ትውዒልካ እኳ ተሓጒስካ ትውዕል፣ ተሓጒስካ ትውዒልካ እውን ተሓጒስካ ትሓድር። ኩሉ ተተኻኺኡ ይኸይድ። ሕጂ ግዜ ምሃብ ነታ ሓዳርካስ ግዜ ምሃብ ኣትሊስት ግዜ ቆልዑ ኣሎ፣ ግዜ ናይ ሓዳርካ ኣሎ፣ ግዜ ናይ በዓልቲ ቤትን በዓል ቤትን ኣሎ። ንሱ እውን ግዜ ምሃብ። እዚ ሕጂ ምናልባት ኮፍ ኢልካ ፊልም ምርኣይ ምሸት ናይ ፍርቂ ሰዓት ሓንሳብ ኮይንካ እንዳዕለልካ ቡን እንዳሰተኻ ትፈት ኣትሊስት ማለት እዚኣ ከማን ክንገብራ ንኽእል ቀረባ ንእሽተይ ነገር ግን ከምዚ ምውፃእ ንበሎ ፕሮግራም ጌርካ ምኻድ ገለገለ ኣገዳሲ እዩ ንዓኻ ኩሉ ሳዕ ኣብ ፍቕሪ ክትዓቢ። ካልእ እታ ዝዓበየት ነገር እውን እታ ፍልልይካ ምክብባር ወይ እቲ ብኮታትካ እቲ ኔጋቲቭ ወገን ምቕባል። ኣነ ሕጂ እታ ምሳይ ዘላስ እንድሕሪ እቲ ናታ እንታይ ዝበሃል ኣሉታዊ ጎኒ እንተ ተቐቢለዮን ተኣኸቢረላን እቲ ናይ ሓሳብ ፍልልይ እውን ተኸባቢርካ እንተኸይድካ ኣብኡ ተሳኒኻ ትኸይድ ኣለኻ ማለት እዩ። ናይ ሓሳብ ፍልልይ ካልኣይ ናይ ሓባር ዕላማ ምህላው ከዓ ወይ ምሕንፃፅ። እዚኦም ካብቶም ገለገለ። ያ፣ ብጣዕሚ ብጣዕሚ ፅቡቅ። ሎም ምሸት ተዓዘብትና ብጣዕሚ ይቕሬታ እንዳበልና ናይ ቴሌፎን መስመርና ክንከፍቶ ኣይንኽእል ኢና፣ ግዜ ስለ ዝሓፀረና። እዞም ኣሕዋትና መቸም ኩሉ እቲ ዝሓስቦን ክትሓትዎን ዝሓሰብኩም ገሊፆምልኩም ክኾኑ ተስፋ እንዳገበርና፣ ሳሚ ሓወይ ናባኻ እስከ ቁሩብ እስከ ኣስተንፍስ እባ ሳሚ ሓወይ። ንሰምዕ ኣለና፣ ንመሃር ኣለና፣ ብዙሕ ተማሂርና። ቴድሮስ ብወገኑ፣ ግርማጼን ብወገኑ፣ ኣቶ ታደሰ። ኤኒወይ፣ ኩሉ ዳርጋ ክትውድኦ ይትኽእል ካብ ሓደ መዓልቲ። ግን ከም ዝበልና፣ ምሻሉ ሓንሳብ ሓንሳብ ጥራሕና ከም ዝወፃና፣ ማለት ሲ ጥራሕና ክንብል ከለናስ፣ ነተን ኣንስቲ መፂኻ ኣዲአን የላን፣ ሓፍተን የላን፣ መሓዘን የላን፣ ዓባየን የላን፣ ኣቦአን ከማን የለን፣ ኣሕዋታ የብላን፣ ኣኮታታ የብላን፣ በይና እያ ትወፅእ ዘላ። እቲ ወዲ ከዓ ከምኡ መሓዝቱ፣ ኣዕሩኽቱ፣ ኣቦኡ፣ ኣዲኡ፣ ኣሕዋቱ፣ ቤተሰቡ የብሎም፣ በይኑ እዩ ዝወፅእ ዘሎ። ሕጂ ኣብ ሓዳር ክገብሩ ከለዉ ነታ ጓል ኣንስተይቲ ኣዲኣ ኣላታ፣ ሓፍታ ኣላታ፣ መሓዙታ ኣላታ፣ ኩለን ክሕግዛ እየን። ተሓጊዛ ትኸይድ። ኣብ ዓድና ሲ ሓንቲ ሰበይቲ በይና ኣይኮነትን ትኸይድ፣ ተሓጋጊዝካ እዩ ዝኸይድ። ኣብዚ ግን ሓገዝ የብልናን። ሕጂ ኣብዚ ናይ ሓዳር ቁሩብ ከምዚ ምስሓብ ክፍጠር ከሎ ኣነ እታ ንዝኾነ ሰብ ክምዕዶ ዝደሊ፣ የስ ክትበኣስ ትኽእል እኒኻ ከም ሰብ፣ ግን ኣይትተሃላለኽ። ናትካ ጉድለት ኣይደንቲፋይ ግበር ቅድሚ እቲ ናይቲ መፃምድትኻ ደይኮነስ መጀመርያ ኣነስ ኣብዛ ሓዳር እዚኣስ ነዛ ሰብ እዚኣስ ፐርሰናሊ ዝበደልክዋ ክህሉ ኣለኒ። ስጋብ ከምዚ ኢላ እንድሕር ክትሓርቕ ክኢላስ እንታይ እየ ኣነ በዲለያ? ወላ ኣይትፍለጦ ሽዑ፣ ግን ኣብ ህልኽ ንኸይትኣቱ ሕግዘካ ማለት እዩ። ኖ፣ እሳ እያ ኢልካ እንድሕር ሓንሳብ ኢድካ መልኪትካ፣ እሳ እያ እታ ጌገኛ፣ እሳ እያ ከምዚ ጌራትኒ፣ እሳ እያ ከምዚ ናታ ጉድለት እዩ እንድሕር ኢልካ ግን ናይ ምርድዳእ ዘለካ ዓቕሚ እውን ጸቢብ። ብተኻእለካ መንገዲ ኣብ ህልኽ ደይምእታው። ምብኣስ ክህሉ ይኽእል እዩ፣ ደይምስምማዕ ክህሉ ይኽእል እዩ፣ ምትህላኽ ክህሉ ይኽእል እዩ። ብተኻእለካ መንገዲ ግን ኢድካ ክሰደላ የብልካ፣ ክትሃርማ ክትንክፋ የብልካ። ስጋብ ኣብኡ ከምኡ ዝበፅሕ ነገራት እንድሕር መፂኡ ሽዕኡ ሓገዝ ክትሓትት ኣለካ። ከም ወዲ ተባዕታይ እንድሕር ወዲ ተባዕታይ ንዝሃርም ዝበሃል ዘሎ፣ ሕጂ እቲ ወዲ ተባዕታይ ክጥንቀቐሉ ዘለዎ እዩ። ምክንያቱ ናቱ ህይወት ኣባላሹ፣ ናታ ህይወት ከባላሹ። ዋይ እዚ ኩሉ መንገዲ መፂኻ ኣብዛ ዓዲ ህይወትካ ክትመርሕ፣ ደቅኻ ቤተሰብካ ክትኣሊ ሲ ክትሃራሪምካ ሕርቃንካ ክትቆፃፀር ስለ ዘይከኣልካ ሰብ ሃሪምካ ንዓ ኣብ ሓደጋ ኣእቲኻ፣ ንስኻ ነብስኻ ኣጥፊእኻ ወይ ከዓ ኣብ እስር ቤት ኣቲኻ ሲ ነቶም ደቅኻ ኣብ ሓዲግ ደሪብኻዮም ክሳራ እዩ። ኣይተሰማማዕኻን፣ እሳ ደቅኻ እያ ወሊዳትልካ ኣላ። ክልተ ቆልዑ ተወሊድካ ክልተ ግዜ ወሊዳትካ ኣላ ማለት እዩ። ሰለስተ ቆልዑ ተወሊድካ ሰለስተ ግዜ ወሊዳትካ ኣላ። ነቶም ዝወለደትካ ሰበይትኻ ተሞይታትካ እኮ ጎሰስ እናበልካ ክንደይ ነገራት ከድልየካ። ኣይተሰማማዕኻን ግን ሓጋዚት ኣላትካ፣ ጥራሕ እቲ ዘሰማማዓካ ነገራት ጌርካ ናይ ቆልዑትካ ዘማእኸል ነገራት ጥራሕ እናተዘራረብካ ብዛዕባ ናትካ ጉዳይ ገዲፍካ ክትረዳዳእ ትኽእል። The best way ብዛዕባ እቲ ዘበኣሰካ ተመሊስካ ክትዘራረብ የብልካ። ንዓኻ ንዓን ዘተኣሰካ ቆልዑት ስለ ዘለዉ ብዛዕባ ቆልዑትካን ምዕባሊኦምን እንታይ ኣድልዮም ፕላናቶም እንዳዕበልካ ከም ኣሕዋት ኮንካ ክትቅፅል ስለ ትኽእል ነዚኣ ክንሪኣ ንኩሉ ሰብ ብናተይ ከም ናተይ ኣረዳድኣ ማለት እዩ። ካብቲ ኤክስፐሪንስ ማለት እዩ። ብጣዕሚ ኢምፖርታንት እዩ ካም ክትከውን ማለት እዩ። ኣብ ባእሲ at any minute ናትካ ስኻ ካም ክትከውን ኣለካ፣ ክትተሃላለካ የብልካ። እዚኣ ክብል ደሊ። ብሩኽ ምሸት፣ የቐንየልና። ሶሪ ሰላም። ጸገም የለን። እዚኣ ሳሚን ዲክተርን ዝበሉላ እውን ክምላኣላ ብጣዕሚ ጥዑም ምሸት እንዲና ኣምሲና። ኣሜዚንግ ዝኾነ ፕሮግራም እዩ። ብጣዕሚ ዕዉት ነይሩ። ልክዕ ክንርስዖ ዘይብልና ማለት እዩ። ንሕና ከም ሕብረተሰብ በብደረጃና ቀደም መፂና ሕጂ ዘለና ተጎዳእና ሕብረተሰብ ኢና ማለት እዩ። ትራማ ዘለና ዝወረደና እዩ ማለት እዩ፣ ዘድልየና እዩ ማለት እዩ። ቀሊል ኣይኮነን። ብዙሕ ኩላትናስ ምኽንያት ኣለና እዩ ህይወት። እቲ ናትና ዲያስፖራ ኣዝዩ ወዲቑ ዘሎ፣ ሓሚቑ ዘሎ ማለት እዩ። ግን እቲ ርድኢትና እንታይ እቲ ኩነታት ከም ዝበሎ ሳሚ ኢደንቲፋይድ ምግባር ፅቡቅ እንድዩ። ብዙሕ ኣሎ ክርስዕ ዘይብልና ከዓ ማለት ሲ ብዙሓት ሰባት ኢና ሓዲግና መፂና ማለት እዩ። ድሕረና ቀዲሞምና እውን ሰማይ ዝደይቡ ኣለዉ ማለት እዩ፣ ብዘይከውን ምክንያት ማለት እዩ። ሕጂስ እቲ ማህሰይቲ ካባኻ ብዙሓት ጎንኻ ዝሕምሙኻ ተፈልዮምካ ስለ ዘለዉ እዚኣ ዘለናያ እዋን ህያብ እያ ካብ እግዚኣብሔር ንዓና ማለት ሲ ኣሕዋትና ኣብ ባሕሪ ተሪፎም ማለት ሲ ኣብ ጫካ ሞይቶም ዘይተቐበሩ መዓት ነገራት እዩ ዘለና ማለት እዩ። ሕጂ እዛ ዘለናያ ደቃይቕ ሲ ህያብ ካብ እግዚኣብሔር እያ ማለት እዩ። እቲ ዝሓለፈ መሪር ኣለዎ ጥዑም ኣለዎ ማለት ሲ ዋላ እቲ መሪር ከማን ምስ ሓለፈ ጥዑም እዩ ዝኸውን። ስለምንታይ? ካብኡ ስለ ዝውፀኻ ማለት እዩ። ግን ምስቲ ዝሓለፈ ክመውት ወይ ከዓ ክጠልቕ ክጥሕል ኣይክእልን እዩ። እቶም ዝጠሓሉ እኹላት ስለ ዝኾኑ እቲ መፃኢ ከዓ ከቢድ እዩ ንክንፈልጦ ማለት ሲ መፃኢ እንታይ እዩ ዝብለካ ሓደ ኣሎ ቪክቶር ኢጎ ዝበሃል ነይሩ። ምናልባት ፈልጥዎ ሰሚዕኩም ሽሙ ትኾን። እንታይ እዩ ዝብል? እቲ ዝመፅእ እቲ ፊቸርስ እቲ ዝጠዓመ ይብለካ ማለት እዩ። መፃኢስ እቲ ዝጠዓመ እዩ። ሕጂ ሲ ፅባሕ ጥዑም ስለ ዝኾነ ኢኻ ብሃንቀውታ ብባህጊ ንፊቸር ትሓስበሉ ማለት እዩ፣ ትዳለወሉ ማለት እዩ። እዚኣ ዘለናያ ደቃይቕ ግን ኣብ ኢደይ ጭብጥቲ ዘለያ ማለት እዩ። እዚኣ እያ እቲኣ ክነብረላ ክሕጎሰላ ዝኽእል። ነዚኣ ብዝኾነ ዓይነት መልክዕ ሕብሪ ብጫ ድዩ ሰማያዊ ድዩ ሮዛ ድዩ ቀይሕ ድዩ ፃዕዳ ድዩ ለኽየ ኣመሓይሸ ክዕወተላ ኣለኒ ንዓይን ኣብ ከባቢየን ዘለዉ ማለት እዩ። በዚኣ ክድምድማ ብጣዕሚ ኣመስግነኩም። ጽቡቅ ምሸት ነይሩ። Thank you, thank you። የቐንየልና ብሽመይን ብሽም ኣባላት ማህፀን ናይ ብሓቂ ከመስግነኩም ተዓዘብትና። ኣቶ ታደሰ ቅድሚ ምዕፃውና ዳርጋ ናይ 4 ደቂቕ ዝኸውን ኣለዋና ሎሚ ፍርቂ ሰዓት ወሲኽና እንዲና። የቐንየልና ጥራይ ኣነ እታ ሰብኣይ ርእሲ ሰበይቲ ብርሃን ኢለና ኣደይ ኣምለሰት። ኣብ ሆላንድ ከዓ ንብዙሓት ሰባት ኣዛሪበ ቅድሚ 50 ዓመት ዝነበሩ ልክዕ ከምዚ ናትና እዩ። ኣዴታቶም ገላ ከም ልክዕ ናትና እዩ። ኣብዚ ግን እንታይ ይብሉ? ሰብኣይ ርእሲ ሰበይቲ ክሳድ። ስለዚ ሰብኣይ ዋላ ርእሲ እንተኮይነ እታ ክሳድ እያ ከም ድላያ ክስታይ ትገብሮ ማለት እያ። ሰብኣይ ርእሲ ኮይኑ ስምዖ እምበር እታ ሰበይቲ እያ ናብ ኩሉ መኣዝን ብልቦና ገይራ ናብ ኩሉ ተኣልዮ። እዚኣ ፅብቕቲ ምስላ ርእየ ኣብዚ ሆላንድ እሞ ንሕና ኣብዚ ዓዲ ስለ ዘለና እታ ሰበይቲ ርእሲ ምዃን ዋላ ርእሲ እንተኾንና ንሕና እታ ክሳድ ብዘይ ርእሲ ትርጉም የብላን ሓቀይ። ስለዚ ከም ክሳድ ተዳ ኣብዚ መፂና ከም ክሳድ ተዳ ተረዲእናዮ ብጣዕሚ ፅቡቅ እዩ። ምስ ሕብረተሰብና ክንከይድ ንኽእል ኢና። ኣብዚ ከዓ ስለ ዘለና ሕጂ እቲ ኣብኡ ዝነበረ ገዲፍና ምስ ሕብረተሰብ ኣብዚና ክንነብር ዘለና። ስለዚ ልክዕ እታ ኣንተወይ ብዙሕ ግዜ እንታይ ዝሰምዓነ ሰብኣይ ዓዲ ከሎ ሰብኣይ ኮይኑ ዝስምዖ ነይሩ፣ ግን ኣብዚ ምስ መፀሲ ክብረቱ ይጎድል። በንፃሩ ኸ እታ ሰበይቲ ኣብ ዓዲ ሰበይቲ እያ ነይራ፣ ኣብዚ ምስ መፀት ከዓ ንሳ እውን ትልዕል ኣላ። ስለዚ ብክልቲኡ ንረኣዮ ማለት እቲ ከባቢ ንሳ እውን ንሱ ግድነት ኣብ ዓዲ ሰብኣይ ነይሩ፣ ኣብዚ እውን ሰብኣይ ክኸውን እንተ ደኣ ንሓልም ኮይንና ንሳ እውን ሰበይቲ ኮይና ኣብዚ ሰበይቲ ከዓ ብከምኡ እንተርኢናዮ ከምታ ዝበልና ኩሉ ግዜ እቲ ምዝራብን ምርዳእን እዩ። ስለዚ ናታ ምዕባለ እውን ከሐጉሰና ኣሎ። ከምቲ ባህርያት ናይ ጓል ኣንስተይቲ ብዙሕ ተማሂራ ኣላ፣ ሕጂ ዘይፈልጦ ማለት ልዕሊ ወዲ ሰብኣይ ምዃና ከም ትሓስብ ዋላ ብዘረባን ብቃላትን እውን ንሳ ሓያል ምዃና ኣላይት ምዃና ብዙሕ ካብ ተምሃርና። ስለዚ ኩሉ ግምት እንዳእተኻ ናታ ምዕባለ ሳብ ክትቅበሎ ኣለካ፣ ፅቡቅ ወይ ማዕቢላትልካ። ስለዚ ብከምኡ እንተ ደኣ ርኢናዮ ኣብዚ ሕብረተሰብ ብፍላይ ኣብ ምዕራብ ኤውሮጳ ዘለና ብፅቡቅ ክንነብር ንኽእል ኢና። በቲ ናይ ሕብረተሰብና ዓይነት ክንነብር እንተኮይንና ግን ፈፂምና ክንነብር ስለ ዘይንኽእል ኩሉ ግዜ ከመይ ጌርና ተመሳሲልና ምስቲ ሕብረተሰብ እዩ እቲ ቀንዲ ርእስቲ እሞ ብጣዕሚ ፅቡቅ መደብ። ብዙሕ ተማሂርና ኣለና። እቶም ሰማዕትና እውን ንሕቶታት ዕድል ኣይረኸቡን፣ ግን ኣብ ገገዝኦም ኮይኖም ይዛረቡ ስለ ዘለዉ ቀፃሊ ከዓ ስለ ዝኾነ ኣብ ቀፃሊ መደብ ሕቶታት መፅኡ ክቕፅል ይኽእል እሞ የቐንየልና። ነቶም ሰማዕትና ከዓ ክብረት ሃብኩም ንብሎም። ክብረት ሃብኩም። ቅድሚ ምኻድኩም ስኒ ካብዚ ኣብ ዓለም ዘሎ ኣልፋቤት ሲ ካብ ኣብ ዓለም ዘሎ ፊደላት ቅድሚ ምኻድኩም ንኩላኩም ማለት እዩ። ብሰበይቲ እዚ ናይ መን ዓዲ? ብጀካ ሰላም፣ ሰላም ነጊረክ ስለ ዝነበርኩ ሰላም ኣውፅኤክ። እንታይ ትሕቶ ሳሚ? ኣይትሽልመኒ ደልያ። ብናይ ሰበይቲ ዝጅምር ኣልፋቤት ካብ ናይ ዓለምሲ ኣብ ናይ ምንታይ ዓዲ ወይ ኣየናይ ኣልፋቤት? ፊደል ፊደል። ፊደላት፣ ካብ ፊደላት ማለት ኣልፋቤት ፊደላት ምሻሉ ኣሊፍ ባእታ ገለ ብናይ ሰበይቲ ዝጅምር። ሃ ሃ ሃ። እወ፣ ሃ ማለት ናይ ሰበይቲ ሃ ማለት ከምዚኣ ማህፀና፣ ብማህፀና ትጅምር ናትና ኣልፋቤት ሃ ምስ ተኸፍተት ማለት እዩ። ናይ ካልእ ኩሉ ብኣ ይጅምር። ኣሊፍ፣ ኤ፣ ኣልፋ፣ ከምኡ ኩሉ፣ ወላ ግሪክ ገለ ወላ ሂብሩ ብኤ ዝጅምር፣ ብኣሊፍ ብማስኪነን ይጅምር። ናትና ብፊሚነን ይጅምር። በዚኣ ዓፅናልኩም ኣለና። ሶ ኣንስቲ ቀዳሞት ኢና ንሰርዕ ነርና ማለት እዩ። ካብ ቀደም ማለት እዩ። ኣልፋቤት ክንምህዝ ከለናስ በዴታት ጌርና ኢና ምሂዝና። ሶ ኣዴታት ቀዳሞት ነይረን ሽዑ፣ ሕጂ እውን ቀዳሞት ክኾና ኣለወን። ይቐኒለይ። Thank you, thank you ሳሚ ሓውና። ደሓነይ ኣብቲ ቀፃሊ ዘሎ መደባትና ብፍላይ ከዓ እቲ ሰብኣይ ርእሲ ሰበይቲ ክሳድ ወይ እውን ኣብ ወፃኢ መፂኡ እቲ ሰብኣይ ሰበይቲ ኮይኑ ዝስምዖ ዝብል እቲ ጀንደር ሩልስ ኣብዚ ዓዲ ምዕብል ዓዲ ሲ እንድሕር ሰበይቲ ኣታዊት ምህርቲ ኮይና ካብቲ ሰብኣይ ንላዕሊ ኣታዊት ነሎ ንሱ ገዛ ኮፍ ኢሉ ደቂ እንዳኣለየ እውን ነብር እዩ፣ ወላ ሓንቲ ኣይስምዖን እዩ። እቲ ማዕርነት ኣብ ርእስኻ ደኣ እምበር ኣብቲ ስራሕ ናይ ገዛ ክምርኮስ የብሉን። ስድራና ከምኡ ዝነበሩ እቲ ኣነባብራ ስለ ዝነበረ፣ ሃዳንቲ ስለ ዝነበረ፣ እታ ሰብኣይ ሃዲኑ እታ ሰበይቲ ከዓ ትኽሽን ነይራ። ሕጂ ግን ዓለምና እንዳማዕበለት ደቂ ኣንስትዮ ቦተአንን በተሓሳስበአን ስርሐንን ገዛ ተመን ኮሲሰን ዝኣትዋ ዘለዋ፣ ቅጫ ሒዘን ዝመፃ ዘለዋ ንሰን ስለ ዝኾና፣ እቲ ህይወት ተቐይሩ ስለ ዘሎ እቲ ሰብኣይ ኣብ ኣእምሮኡ ጥራይ ኣይትተንክፎ ደኣ እምበር ኣብ ገዛ ኮፍ ስለ ዝበለ ስለ ዘይሰርሐ፣ እታ ጓል ኣንስተይቲ እውን ንሱ ኮፍ ስለ ዝበለ ሰብእነቱ ጎዲሉ ማለት ኣይኮነን። ሰብኣይ ሰብኣይ እዩ፣ ምክንያቱ ፅላል ገዛ እዩ፣ ንሳ ከዓ ፅላል ገዛ እዩ፣ ክልቲኦም ሓደ እዮም። ከምኡ ኢልና እንድሕር ሓሲብና ግን ደሓን ኣካታዒ ስለ ዝኾነ ኣብ ዝመፅእ ዘሎ መደባትና ከምዝን ካልእን ኣርእስቲ እንዳምፀና እውን ክንዘራረብን ይህን ክንብል ኢና። ክቡራት ተዓዘብትና ምሳና ስለ ዘምሰኹም ብልቢ ብልቢ ኢና ነመስግነኩም። ኣብ ዝመፅእ ዘሎ ሓሙስ ብካልእ ኣርእስቲ ስጋዕ ንራኸብ። የቐኒየልና። ብሩኽ ምሸት፣ ብሩኽ ቅንያት። ቻው።